Hi Ruth. Hi everybody. Okay. So ደንጉዮም ደቅና ደንጉዮም ዘለዉ፣ ምዕባለ ናይ ምርኣይ ደንጉዮም ዘለዉ ንዓቶም ከመይ ጌርና ክንሕግዞም ንኽእል ዝብል እዩ ማለት እዩ ሎማዓንቲ ሒዘ መፅአ ዘለኹ። ብዙሓት ኦረዲ ትፈልጡኒ ኢኹም። ኣብ ፌስቡክ ድዩ ኣብ ፌስቡክ ግሩፕ እንድሕር ኣለኹም ትፈልጡኒ ኢኹም ኦረዲ። ኣብቲ ዙምና እንድሕር ኣለኹም፣ ኣብ ዋትሳፕ ከዓ ኣብስሊ ዘለኹም ማለት እዩ። ስለዚ እንድሕር ዝኾነ ሕቶ ኣለኩም ክትሓትኑ ትኽእሉ ኢኹም። ክምልሰልኩም ክፍትን እየ ኣብዚ ማለት እዩ። We'll have ስጋዕ ሰዓት ክፀንሕ ክፍትን እየ ማለት እዩ። So ብዙሓት ቆልዑት ከምዚ ንሪኦ ዘለና ብዙሓት ቆልዑት እዮም ድድንጉዩ ዘለዉ፣ ስፔሻሊ ሓበሻ ማለት እዩ። ብዙሓት ብሚእትታት ተኣሽሙ ከምኡስ ኣይመሰለንን ነይሩ። ከም ዝበልኩም መጀመርያ ክብሎ ዘሎ ኦልሞስት 2 ዓመት እዩ ኮይኑ ዘሎ ብዛዕባ እዚ ፐርሰናሊ ማለት እዩ ክዛረብ ካብ ዝጅምር፣ ብዛዕባ ጓለይ ሼር ከም ዝገብር። ቅድሚ ሕጂ ብዛዕባ ዝኾነ ናይ ሜንታል ሄልት ዝዛረብ ስለ ዝነበርኩ፣ ዝተፈላለየ ቶፒክ ሒዘ ስለ ኣርእስቲ ሒዘ ስለ ዝመፅእ ነበርኩ፣ ኩሉ ሰብ ይፈልጠኒ ነይሩ ማለት እዩ። ፌስቡክ መጀመርያ ኣብ ፌስቡክ መፅአ ዝጀመርኩ እየ ማለት እዩ፣ ብዛዕባ ናይ ሜንታል ሄልት ወይ ናይ ኣእምራዊ ጥዕና ዝጀመርኩ። ግን ኣብዚ 2 ዓመት ብዛዕባ ናይ ጓለይ ናይ ኦቲዝም ከም ዘለዋ፣ ከመይ ገይረ ይሕግዛ ኣለኹ ኩሉ ነገር ምስ ጀመርኩ፣ ብዙሕ ሰብ ብዛዕባኡ ክዛረብ ወይ ተኣሽሙ ሓገዝ ክሓትት ጀሚሩ ማለት እዩ። ብዙሓት ሰባት ከዓኒ ምስ ብዙሓት ሰባት ተራኺበ፣ ሕጂ እውን ንራኸብ ኣለኹ፣ ከመይ ጌርና ነቶም ቆልዑት ካብቲ ደንጉዮሞ ዘለዉ፣ ካብቲ ዘለዎ ደረጃ ናብቲ ክኾንዎ ዝኽእሉ፣ ኣብቲ ክበፅሕዎ ዝኽእሉ በቲ ዕድሚኦም ማለት እዩ፣ ከመይ ገይሮም ኣብኡ ይበፅሑ። ብዙሓት ብጣዕሚ እግዚኣብሔር ተመስገን እየ ዝብሎ። ኣብ ተኣሽሙ እቲ ናተይ ናይ ጓለይ ተኣሽሙሲ ፀገም ወይ ተኣሽሙሲ ንኮንቶ ዘይኮነስ ንሰብ ክንሕግዝ፣ ንፋሚሊ ከማና ዝመሰሉ ስድራ ቤት ንክንሕግዝ ምዃኑ ብጣዕሚ ተመስገን ዝብሎ ንኣምላኽ። ስለዚ ሕቶ እንድሕር ኣለኩም ብዛዕባኡ፣ ነቶም ኣብ ተኣሽሙ ዘለኹም፣ ነቶም ኣብ ፌስቡክ ዘለኹም፣ let me see. You have a question ኣለኒ ትብሉ ኣለኹም። Okay, so go ahead. መልሱ፣ I mean ደውሉ ኣብዚ ፌስቡክ። I think ፌስቡክ ፍረንድሰይ እንድሕር ኮንኩም እዩ ዘብለኩም። እንድሕር I think ፋሎው ክትገብሩን ኣለኩም። እንድሕር ካብ 5,000 እንድሕር ንላዕሊ ኮይኑ ፍረንድ ኣይትገብረካን እያ። So ካብኡ እንድሕር ፋሎው ክትገብሩን ኣለኩም፣ I think በዚ ብመሰንጀር ክተብሉኒ፣ but you can try it. So ብዛዕባ ኦቲዝም ጥራሕ ዘይኮነ ከም ዝበልኩም ብዛዕባ ናይ ዲቨሎፕመንታል ዲለይ ዝኾነ ምዕባለ እንድሕር ድሒሮም ኣለዉ፣ ዘረባ ድዮም ዘይተዛረቡ ካልእን እንድሕር ድሒሮም ኣለዉ፣ ካብቲ ክኾንዎ ዝኽእሉ ማለት ካብ ዕድሚኦም ንታሕቲ እንድሕር ኮይኖም ኣለዉ፣ ደንጊዮም ኣለዉ፣ ብዛዕባኡ ክትሓትኑ ትኽእሉ ኢኹም። ካልእ ናይ ኒውሮሎጂካል ዲስኦርደር ወይ ኣብቲ ስፐክትረም ዘለዎ ማለት እዩ፣ ብADHD ድዩ ዋላ ብካልእ ተኣሽሙ ማለት እዩ፣ ኣብቲ ስፐክትረም እንድሕር ኣለዉ ሲ ብኸመይ ጌርና ክንሕግዞም ንኽእል? ብዙሓት ሰባት ብከምዚ ብፌስቡክ ድዩ ዋላ ብዩቱብ፣ thank you ቶም ሼር ትገብሩ ማለት እዩ። ኩሉ ግዜ እንታይ ይብል፣ እንድሕር ሪኢኹም ገለ በሉ፣ if you see something, say something። ዝኾነ ቆልዓ ደንጉዩ እንድሕር ኣሎ፣ ወዲ 2 ዓመት ኮይኑ ቆልዓ እንድሕር ደይዛረብ ኣሎ፣ እንድሕር ዋላ ሃይ ሰላም ክብለካ ዘይክእል ኣሎ፣ እንድሕር ስሕቅካዮ እንድሕር ደይስሕቀካ ኣሎ፣ እንድሕር ተኣሽሙ ጌርካ፣ እንድሕር ፖይንት ጌርካ። How's that? Hi ኣድያም፣ let me see. ኣድያም ክትድውሊ ትኽእሊ ኢኺ፣ I think. Go ahead፣ ክትድውሊ ትኽእሊ ኢኺ እንድሕር ደሊኺ ኣድያም። Do you have ኢብራሂም ኣብ ፌስቡክ? Oh, let me see. ኣብዚ ክገብረልኩም እየ ናይ ፌስቡክ፣ maybe ናይ ፌስቡክ ሜሰንጀር ኣብዚ ክገብረልኩም እየ። Okay. ኣብዚ እንድሕር ከድኩም መሰጅ ክትሰዱ ትኽእሉ ኢኹም ማለት እዩ። ከምኡ እውን actually ተኣሽሙ ከይብል ኢለ እምበር ዋላ ብቴሌፎን እውን ክትድውለይ ትኽእሉ ኢኹም ኣብቲ ምሳይ ስለ ዘሎ ቴሌፎን ነብኡ ክድውለይ ትኽእሉ ኢኹም። Here ኣብኡ ኣቲኻ ኣብቲ መሰንጀር ብኡ ወይ ደውለለይ ወይ። Hi ነቢያት፣ hi ኤልሳ። How can I help my son who has expressive and receptacle disorder? He's 5 and developmentally delayed. So developmentally delay እንድሕር ኮይኑ and language እንድሕር ተኣሽሙ ኤልሳ እንድሕር developmentally delay እንድሕር ኮይኑ፣ expressive and receptive disorder. So if he's non-verbal or pre-verbal at this time, especially ከምዚ ኩሉ ግዜ ድብሎ ኣወዳትን ኣዋልድን ከዓ ፍልልይ ኣለዎ እንድዩ። እንድሕር እቲ ላንጉጅ ላይ ኣለዎም ዝኾነ ከብልካ ኣይክእሉን እዮም ማለት እዩ። ዝኾነ ክብልካ ኣይክእሉን እዮም። ፕሮሰስ ክገብርዎ፣ ኢሞሽናል ፕሮሰስ ክገብርዎ፣ ንዓኻ ክነግሩካ እቲ ኣብ ውሽጦም ዘሎ ክተኣሽምሎ ማለት እዩ፣ ክፅግሞም እዩ ማለት እዩ። መብዛሕትኡ ግዜ ኣወዳት ከዓ እንታይ እዮም፣ ብኸመይ እዮም ዘርእይዎ? እቲ ፍራስትሬሽን ናቶም፣ እቲ ክሓርቁ ከለውን እቲ ተኣሽሙ ክሓዝኑ ከለውን ተኣሽሙ ብሓይሊ የርእይዎ ወይ ሞር ካብ ኣዋልድ ማለት እዩ። ይበኽዩ፣ ዝኾነ ነገር ክሰብሩ ይኽእሉ እዮም፣ ቢካዝ እቲ ውሽጦም ዘሎ ክገልፁ ስለ ዘይክእሉ ማለት እዩ። So ኣብዚ ኩሉ ግዜ ከምቲ ዝብሎ እቲ ወላዲ መጀመርያ ናብቲ ዓለም ናይቲ ቆልዓ ክኣቱ ዘለዎ ማለት እዩ። እቲ ቆልዓ እንድሕር ነዚ ናትና ዓለም ክርድኦ ዘይክእል ኮይኑ፣ ክፃወሮ እንድሕር ዘይክእል ኮይኑ፣ too much sensory እንድሕር ኮይኑ ማለት እዩ፣ ዋላ ብኖይዝ ድዩ፣ ዋላ ብታሽሙ ብድምፂ ድዩ፣ ዋላ ብላይት፣ ኩሉ ነገር ማለት እዩ፣ ዝተፈላለየ ታሽሙ፣ ዋላ ብምድህሳስ ዝኾነ ነገር ዝትንክፍዎ ድዩ፣ ዋላ ዝጥዕምዎ ድዩ፣ ኩሉ ነገር እንድሕር ካብ ዓቕሞም ንላዕሊ እንድሕር ኮይኑ ብጣዕሚ ሃርድ ንዓኣቶም ተኣሽሙ ክገብሩ። ስለዚ እዚ ንሕና መጀመርያ ኣብቲ ናቶም ዓለም ኣብኡ ክንኣቱ ኣለና፣ ክንርድኣሎም ኣለና መጀመርያ ማለት እዩ። መጀመርያ ናብኡ ኣቲና ኮኔክት ምስ ገበርና፣ it's all about connection። እቲ ኮኔክሽን ምስቶም ደቅና ክንብሎ ኣለና፣ ክንፈጥሮ ኣለና ማለት እዩ። እቲ ኮኔክሽን ምስኣቶም ምስ ገበርና፣ ሞር ኣብቲ ናቶም ዓለም ምስ ኣተና፣ ከመይ ጌርና ኢና ዘን ቀስ እንዳበልና ናብቲ ዓለም ናትና ተኣሽሙ ነብሎ ማለት እዩ፣ ነእትዎም ወይ ከመይ ጌርና ኣትሊስት ኣብ ሓደ ዓለም ኮይና ከም ንረዳዳእ ንገብር ማለት እዩ። ስለዚ ቀስ ብቀስ ወዲ 5 ዓመት ሲ፣ ሓደ ግሬስ ሕጂ 1 ዓመት እያ ተብሎ ዘላ ማለት እዩ። So it's hard። እቲ ናይ developmental delay depends ኣበይ ኣሎ እቲ ቆልዓ፣ ኣበይ ኣሎ፣ ኣብቲ ዘለዎ ነቲ ቆልዓ ኣብቲ ዘለዎ ኢኻ ትብሎ ማለት እዩ። በቲ ኣነ እንታይ እየ ዝገብር፣ ነቲ ዕድመ ከማን ኣይርእዮን እየ። ስለምንታይ? 5 እዩ፣ 6 እዩ፣ 7 እዩ፣ ዋላ 12 እዩ ዘይኮነ፣ እቲ ዕድመ ሲ እቲ ዲቨሎፕመንታሊ ሲ ኣበይ ኣሎ? መብዛሕትኡ ግዜ እዞም ደቅና ዋላ እዞም ADHD ዘለዎም ከም ዝበልኩ 3 ዓመት ታሕቲ እዮም ዘለዉ። ላይክ እዞም ቆልዑት ADHD ዘለዎም ማለት እዩ፣ ኣትሊስት 3 ዓመት እንዳበለ ከዓ ይኸይድ ማለት እዩ። እቶም ደቅና ከዓኒ ኣውቲዝም ዘለዎም ብጣዕሚ ትሒቶም እዮም። እንድሕር ገና ቆልዓ ወዲ 6 ዓመት፣ ወዲ 9 ዓመት እንታይ እዩ ኮልተፍተፍ ክብል ይጅምር ድዩ፣ ባባ ማማ ዋላ ተኣሽሙ ዋላ ከምኡ እንድሕር ዘይጀመሩ ለውሲ ኣብቲ እቲ ቆልዓ ዘለዎ ደረጃ ኣቢልካ ካብኡ ክትጅምር ኣለካ ማለት እዩ። ሞር ከዓ ከምዚ ኩሉ ግዜ ድብሎ፣ እዚ ከዓ ጀነራል ዝኾነ እየ ዝህብ ዘለኹ ማለት እዩ። ቢካዝ ከም ዝበልኮ እቲ ቆልዓ ክፈልጦ ኣለኒ፣ ነቲ ቆልዓ ፐርሶናሊቲ ፈሊጥካ ከመይ ጌርካ ኢኻ ትሕግዞ ክትብል ኣለካ ማለት እዩ። ምስቲ ቆልዓ ክትከይድ ኣለካ ኩሉ ግዜ። ብከመይ ክድውለልኪ ይኽእል ዳንኤል? ብተኣሽሙ ብፌስቡክ፣ ኣብ ፌስቡክ ኣለኹ፣ ከፊተልኩም ኣለኹ ኣብ ፌስቡክ። ቴሌፎን ዋላ ክበኩም እየ። ዋትሳፕ እንድሕር ኣለኩም ብቴሌፎን እውን ክበኩም እየ። Here ቴሌፎን ናይ ስራሕ ክበኩም እየ። You could ተኣሽሙ ብዋትሳፕ ወይ ብቫይበር ከዓ ክትድውሉ ትኽእሉ ኢኹም ማለት እዩ። ሒዘ ኣለኹ ሰብ። Alright, so ኣብ መሰንጀር ኣቲኹም በቲ መሰንጀር ተኣሽሙ ክትኣትዉ ትኽእሉ ኢኹም፣ ክትሓቱ ትኽእሉ ኢኹም ማለት እዩ። ብኡ ክትድውሉ ትኽእሉ ኢኹም። ካልእ እውን በቲ ቴሌፎን ኣብኡ ሂበኩም ዘለኹ ብዋትሳፕ ወይ ብተኣሽሙ ብቫይበር ትኽእሉ ኢኹም ማለት እዩ። So again ደቅና እንድሕር ስጋዕ somebody ድድውል ክብል እየ ማለት እዩ። መጀመርያ ኣነ ኣብዚ ሕጂ ግዜ እዚ ምስ ሓበሻ ከም ዝበልኩም ምስ ኣማኢት ሓበሻ እየ ማለት እየ ዘብል ዘለኹ፣ ዝራኸብ ዘለኹ። እቲ ቀንዲ ክብሎ ዝደሊ ንወለዲ እንታይ እዩ? ሃይ ኣዜባ፣ ቀንዲ ንወለዲ እንታይ እዩ ክብሎ ኣብዚ ሕጂ ግዜ እዚ ደቅኹም especially let's just say ደቂ 2 ዓመት እንድሕር ኮይኖም፣ ደቂ 2 ዓመት እንድሕር ኮይኖም፣ ወዲ 2 ዓመት ጓል 2 ዓመት ኮይናሲ ንሽሞም እንድሕር ሪስፖንድ፣ ሽሞም ፀዊዕካዮም እንድሕር ዘይርእዩኻ ኮይኖም፣ እንድሕር ባባ ማማ፣ I mean ካብኡ ንላዕሊ ክብሎ ክዛረቡ እዩ ዝግብኦም። ግን ዋላ ምድጋም ዘረባ ከማን ደይጀመሩ፣ ዋላ ኣሎ እንዶ ተኣሽሙ፣ ዋላ እንዳረኣዩ ቲቪ ክደግሙ ዝውዕሉ ገለ ኣለዉ። እሱ by the way ዘረባ ኣይኮነን፣ ግን ዋላ ከምኡ ገሊኦም ከዓ ከምኡ ክገብሩ ከማን ዘይክእሉ ኣለዉ። እንድሕር ከምኡ ደቅኹም እንድሕር ከምኡ ኣለውኹም፣ እንድሕር ኣብ መግቢ ወይ ኣብ መግቢ ከዓኒ ዘይበልዑልኩም እንድሕር ኮይኖም፣ ጥራሕ መግቢ ኮንኩም ዝብል ኣለኹ፣ እዚኢታት ኩሉ ማለት እዩ። መግቢ ዝሃብኩሞም እንድሕር ዘይበልዑሎም፣ ጥራሕ ሓንቲ፣ መብዛሕትኡ ግዜ ደቅና እንታይ እዮም ዝበልዑ ደንጎዮም ዘለዉ? ጥራሕ ናይ ብሕሩጭ ዝተሰርሐ ፓስታ፣ እንታይ ሩዝ ወይ ብባኒ፣ እዚታት ጥራሕ እዮም። እቲ ውሽጦም እሱ እዩ ዝመርፅ ማለት እዩ። ስለዚ እዚ ብዙሕ ሳይን እዩ እዚ ማለት እዩ። ኦ ዳንኤል ትድውለለይ ኣለኻ። ኦኬ። Hold on። እዚ ሕጂ ሳይን እዩ። እዚታት ምልክታት እዩ። ሓገዝ ቀልጢፍኩም ክትረኽቡ ኣለኩም። ብኣጋ ሓገዝ እንድሕር ዘይበልና ብጣዕሚ እዩ ነቶም ቆልዑት ተኣሽሙ እቲ ክትሕግዞም ትኽእል ሲ ተኣሽሙ ዘብል። ሃይ ዳንኤል። ሄሎ። ሃይ፣ ደሓን ዶ? ከመይ ኣለኺ? ሰላም ድዩ? ፅቡቅ፣ እግዚኣብሔር ይመስገን። ደሓን ዶ? ኣብ ላይቭ ኣለኺ መስለኒ። የስ፣ ኣብ ዳንኤል፣ ኣብ ታሽሙ፣ ኣብ ዩቱብ። ያ። ኦ፣ ክዛረብ ክእል ድየ? You can። እንድሕር ሕቶ ኣለካ ኣብዚ definitely፣ but ኩሉ ሰብ ሰምዓካ ኣሎ። ተረዲእካ ኣሎ ምሽ? ኩሉ ሰብ ከም ዝሰምዓካ ኣሎ? እዋ። ኦኬ። ናይ ብዛዕባ ምድንጓይ ገለ እንዲ። እወ፣ እወ። እዎ፣ ቅድሚ ሕጂ እኳ ተዘራሪብና ነርና። እቲ ዝሃብክና መምርሒ ገለ ብኡ እውን ጀሚርናሉ፣ ገለ ትስታይ ገለ ማለት እዩ። ዳርጋ 2 ወርሒ ኮይኑ ሕጂ ማለት እዩ። እወ። ግን ወላ ሓንቲ ለውጢ ገለስ ኣይረኣናን እሞ ክንውስኸሉ ዶ ዋላ ኦኬ፣ እቲ ከመይ ገለ ክብል ኢለ። ኦኬ፣ እቲ ሳፕልመንት ማለት ድዩ ትህብዎ ዘለኹም? 2 ወርሒ ገይሩ ኣሎ? እዎ። ኦኬ፣ and more ከዓ ሕጂ ከምዚ ከዓ ስፐሲፊክ ስለ ዝኾነ ደሓን ኣብዚ ክምልሰልካ እየ፣ ግን ሞር ኣብቲ ዋትሳፕ፣ ኣብ ዋትሳፕ ኣለካ ምሽ ኣብቲ ግሩፕ? እዎ። ሞር ሕጂ ኣብኡ እንድሕር ሓቲትካ ወይ ተኣሽሙ ዝበለፀ እዩ ማለት እዩ። እዚ ስፐሲፊክ ስለ ዝኾነ ማለት ተኣሽሙ። ግን 2 ወርሒ እንድሕር ጌርኩም፣ just ኣብዚ ክምልሶ እውን ይኽእል እየ። 2 ወርሒ እንድሕር ጌርኩም ዋላ ሓንቲ ተኣሽሙ ኣይረኣየን፣ ዋላ ሓንቲ፣ ዋላ ሓንቲ። ዋላ ሓንቲ በቃ ዳርጋ ማለት ከምዚ ኣብ መግቢ ደሓን እዩ እምበር ኣብ ካልእ እኳ ብዙሕ ክስታይ የብለን። ኦኬ፣ ከምዚ ኣብ ዓይንኻ ምርኣይ፣ ዝኾነ ካብቲ በይኑ ዝነበሮ ወይ ተኣሽሙ ምሳኻትኩም ብዙሕ ርክብ ኣለዎ ዶ? ማለት ኣይ፣ የብሉን። ካብቲ ዝነበሮ ዝኾነ ዋላ ሓንቲ ዋላ ሓንቲ። ኣብኡ እኳ ዋላ ሓንቲ ምቅያር ኣይረኣናን። ኦኬ። So, and then ካልኣይ ከምዚ ፍርህ ፍርህ ዝኾነ ነገር ከምኡ እውን ኣሎ። ሓድሽ ጠባይ ዘምፅኦ ማለት እዩ። ኦኬ። እንታይ ማለት ይፈርሕ ኣሎ? ከምዚ ምርባሽ ነገር ምሽ ኣሎ። ኦኬ። ክንደይ ዲኹም ኩነታት እዩ። ኦኬ። ለውጢ ቁሩብ። ኦኬ። ዕድሚኡ ንገረኒ ኣገን። ዕድሚኡ ንገረኒ። 2 ዓመትን 6 ወርሕን። ኦኬ። ኩሉ ክሓትት ኣለኒ። ብዙሓት ዳንኤል እዮም ዘለዎን ኩሉ ግዜ it's a good idea ክትሓትት። 2 ዓመትን 6 ወርሕን ገይሩ ኣሎ። And then so ዓሳ 1 ml ትብዎ ኣለኹም? እዎ፣ ከምቲ ኩሉ ኦኬ። ትስታይ። እቲ ናይ ፕሮቶኮል። ኦኬ። እቲ ዘይቲ ከዓ ትብዎ ኣለኩም? እቲ ዘይቲ፣ እዎ። ዘይቲ ኣውሊዕ? እዎ፣ ኩሉ ብሓንሳብ። ኦኬ፣ that's good. እቲ ፓውደር ሕጂ ኣበይ በፂሕኩም ኣለኹም ማለት እዩ? ስታይ ግን ከምዚ ፍልልይ ኣለዎ ድዩ ትወሃባ እቲ ኢኑሊን ሲ? ከምዚ ብርግኦ ዩጎት ዝበሃል ኣሎ ምሽ? ከምዚ ዮጊ። ያ ዮገርት እወ፣ ከምዚ ርግኦ ዝመስል። ምስታይ ኣብዩና ብከምዚ ፈሳሲ ገለ ጌርካስ ኣብዩ። ሕጂ በቲ ስታይ ጌርና ኩሉ ሓዊስና ሓደ ኣፊቱ ንብሎ ማለት እዩ። ኦኬ፣ ኖ ኖ፣ ኣይ ሚን ዝበለፀ ከም ዝበልኮ ኣብ ማይ ኣእቲኹም ድሕሪ ሂብኩሞ ዝበለፀ። ግን እቲ ዘብል እቲ እንታይ እቲ ዘድሊ ኣብ ውሽጡ ጥራሕ ክኣቱ ተዲካ ኣብ ውሽጦም ጥራሕ እዩ እቶም በረ ዝበለፀ እንድሕር ተኣሽሙ ገይሩ ቢልካ ክሓቅቕ ተኣሽሙ ማለት እዩ እምበር ብዮገርት ገይሩ እንድሕር ወሲድልካ ዝበለፀ ጥራሕ ኣብ ውሽጢ እዩ እቶ ግን። ኦኬ፣ that's good። እቲ ፓውደር ክንደይ ትብዎ ኣለኹም ሕጂ? ክንደይ በፂሕኩም ኣለኹም? ሓንቲ ጥራሕ። ሓንቲ እንታይ ማለት ከ? ሓንቲ ሓንቲ? ካብ ፍርቅስ ናብ ሓንቲ ማለት እዩ። ሓንቲ ቲስፑን ዋላ? 1.25 ሚሊ ሜተር ማለት። ኦኬ፣ 1.2። ኦኬ፣ ሶ ኣብታ ርብዒ ኢኹም ዘለኹም ማለት እዩ። ኣብታ ርብዒ ኣለኹም። 0.6 ነይሩ ምሽ? ድሓር ናብ 1.25። ኦኬ፣ ክንደይ ጌርኩም ኣብኡ? ዳርጋ ኣብ ወርሒ ቀይርናያ ምሽ፣ ካብ ፍርቂ ናብ ካብ 0.6 ናብ 1.25። That's good. ሕጂ ክልተ ወርሒ ኮይኑ ማለት እዩ። ኦኬ፣ ኣብዚኣ ክልተ ወርሒ ጌርኩም? እዎ። ኦኬ። ካብቲኣ ወርሒ እቲኣ ፍርቂ ከዓ ወርሒ ኣብ ሙሉእ ከዓ ክልተ ወርሒ ኮይኑ ማለት እዩ። እወ፣ ኦኬ፣ ሶ እንታይ ክትብሉ ትኽእሉ ዘን ኣብዚ ወላ ሓንቲ ኣይረኣኹን። ኩሉ ግዜ እንታይ ይብለኩም? እታ መፍትሕ ምሽ ይብለኩም፣ እታ መፍትሕ እንድሕር ወላ ሓንቲ ዘይረኣኹም ዘለኹም ናይ ዘረባ ኣይኮንና ንዛረብ ዘለና። ከም ክብለኩም ከለኹ ዝኾነ ምዕባለ ንክጅምር ኢና ንብል ዘለና እምበር ናይ ዘረባ ኣይኮንና ንብል ዘለና። ኩሉ ነናቱ ተኣሽምሎ ማለት እዩ። ሓፈሻዊ ማለት እዩ። እቲ ምዕባለ ኩሉ ኣብቲ ኣቓልቦ ድዩ ዋላ ኣብቲ ምስ ሰብ ምሕዋስ ዋላ ኣብቲ ገዛ ሰርች ምግባር ገለ ከምቲ ትብልዮ ማለት እዩ። ዋላ ሓንቲ ዝኾነ ነገር ሲ ዋላ ሓንቲ ስታይ ኣይገበሩን። ኦኬ። ኣብ ድቃስ፣ ኣብ መግቢ ኸ? ኣብ መግቢ ቁሩብ ርእየልካ? መግቢ ቁሩብ፣ ኣብ መግቢ ቁሩብ ለውጢ ገይሩ። ኦኬ፣ ዝኾነ ይበልዓልኩም ኣሎ ዋላ እንታይ ይፍትን ኣሎ ዋላ? ክበልዕ የብል ኣሎ እምበር ከይተንከፎ እኳ ስታይ ኣይገብርን እዩ። መጀመርያ ክጥዕሞ ኣለዎ፣ ድሓር ፈትይዎ ስታይ ይገብር። ስለዚ ኮይኑ ግን ከተጥዕሞ ኣለካ ቀዲምካ። Yeah, no, that's good. It's okay. እንድሕር ጥዒሙ ደይጥዕመልና ኣለዉ። So እንድሕር ጥዒሙ ይብል ኣሎ፣ that's fine. At least ይፍትኖ ኣሎ ምሽ? So that's good. So ሕጂ ኣብ ርብዒ እንድሕር ኣለኹም፣ እሱ ኸ እንድሕር ዘይ ወላ ሓንቲ ኣይረኣኹን እንድሕር ትብል ኣለኻ፣ እንታይ ክትገብሩ ትኽእሉ? ተኣሽሞ ክትውስኽሉ ትኽእሉ ኢኹም ማለት እዩ። ሕጂ ግን ወላ ሓንቲ ኣይረኣኹን ኢኻ ትብል ዘለኻ። ወላ ሓንቲ ኣብቲ ናይ መግቢ ገለ ምቅያር ተዘይኮይኑስ ድቃስ ድቅስ ነይሩ እዩ ካብ ቀደሙ። እወ። ኣብቲ ብድቅስ ከሎ ቁሩብ መጀመርያ ዕግርግር ብል ተዘይኮይኑ እምበር ብድሕሪኡ ይድቅስ እዩ። ተደቂሱስ ፀገም የብሉን ኣብቲ ናይ ለይቲ ዘሎ እዋናት ማለት እዩ። ከም ዝበልኩ ግን ኣብቲ ካልእ ሓፈሻዊ እቲ ናቱ ምንቅስቃሳት ናቱ ገለ እቲ ናቱ ሲትዌሽን ወላ ሓንቲ ቅያር ወላ ሓንቲ ክሳብ ሕጂ እታ ሕጂ ይበዝሖ ዶ ገለ ዝብል ስክፍታ ከዓ ምሻ ኣሎ። ገለ ኢልናስ ቁሩብ ዶ ክንፅበ ገለ ኢልና ሓሲብና እሞ ሕጂ ዕድል ረኺበ ከለኹ ዘይሓታ ኢለ እየ ደዊለልኪ። ዋዒ ኸ? ዋዒ ካብ ናይ ቀደም ንላዕሊ ኢኹም ትርእዩ ዘለኹም ዋዒ? ዋዒ እኳ ደሓን እዩ፣ ካብ ቀደሙ ብዙሕ ኣይኮነን። ከምዚ ኣይሓርቕን እዩ ዋላ ዝኾነ ነገር ገለ ወላ ሓንቲ ከምኡታት ስታይ የብሉ። ኦኬ፣ ሶ ወላ ሓንቲ እንድሕር ዘይትርእዩሉ ኣለኹም ኩሉ ነገር ከም ዝበልኮ እቲ ካልእ ከ ብልዕሊኡ ትገብርዎ ዘለኹም፣ ንኣብነት ላይክ ኣብ ገዛ ተብልዎ ኣለኹም፣ ትሕግዝዎ ኣለኹም፣ ከምቲ ኩሉ ግዜ ድብሎ ላይክ ደገ ተውፅዎ ኣለኹም፣ መግቢ፣ ኣብ ድቃስ ኩሉ እዚታት ትገብርዎ ኣለኹም፣ ካልእ ዝተዛረብናሉ? እሱ ደኣ ንገብሮ ኢና እሱ ደኣ። Okay, that's good. So you can ሕጂ እንታይ ክትገብሩ ትኽእሉ then እቲ ናይ ንግሆ ዲኹም ናይ ምሸት ትብዎ ዘለኹም ሕጂ እቲ ተኣሽሙ? ናይ ንግሆ እምበር። Okay, so እንታይ ክትገብሩ ትኽእሉ፣ ናይ ንግሆ እንድሕር ከምኡ ሂብኩሞ ተረዲእካ፣ you can do another one ናይ ምሸት ከዓ ክትብዎ ትኽእሉ ኢኹም ማለት እዩ። ክልተ ግዜ ንግሆን ምሸትን ማለት? ያ፣ ተረዲእካ? ናይ ንግሆ ሕጂ እንታይ ግበር መሲልካ፣ ናይ ንግሆ መኒ እታ ርብዒ ሃብዎ ከምታ ትገብርዋ ዘለኹም። ኦኬ፣ ናይ ምሸት ከዓኒ another one፣ እታ ናይ መጀመርያ ዝነበረት ምሽ 0.6 ምሽ ነይራ? እዎ። እሳ ከዓ ወስኽሉ ንእሽተይ ገርኩም ማለት እዩ። ንእሽተይ ስለ ዝኾነ ኢኑሊን ጥራሕ ድዩ ዋላ ኩሉ ብሓንሳብ? ኖ ኖ ኖ፣ እቲ ፓውደር ጥራሕ፣ እቲ ኢኑሊን ጥራሕ። ፓውደር ጥራሕ፣ ኦኬ። ያ፣ ስለምንታይ ሶ እንታይ ትገብር ኣለኻ? እታ ናይ ቀደሙ እታ ናይ ንግሆ ትበለኻ ማለት እዩ። እታ ናይ ምሸት ከዓኒ ወስኽሉ እታ ተኣሽሙ። ኦኬ። ፅቡቅ ኣለኻ። ኦራይት፣ ከምኡ ብለሉ። እንደን ተዓዘብዎ፣ ከምቲ ዝበልክዎ ኩሉ ግዜ ከዓ ኣብልዎ፣ ኩሉ ግዜ ከዓኒ ከምቲ ኩሉ ግዜ ዝብሎ ሕተትዎ ሽሙ። ኣብ ደገ ሜክ ሹር ደገ ይወፅእ ኣሎ፣ ፀሓይ ይብል ኣሎ። ኣይነው ቁሪ እዩ ገለ። ዳትስ ዋይ ኩሉ ግዜ የርእየኩም በዚ ኣብ መዓልቲ ደቅና ከይወፃ ኣይውዕላን እየን። ነንደ ደቅና ንሕና ዋላ ክንወፅእ ኣለና። ናይ እሱ ዳርጋ ምሸት ምሸት ነውፅኦ ኢና። That's good. ገለ መለ ኣብ ዝኾነ ብዝሃለና ግዜ ብጣዕሚ ነውፅኦ ኢና። That's good. ብጣዕሚ ሰናይት ክድውለልኪ ይርኢ ኣለኹ። ካልኦት ኣይነው ትፅሕፉ ኣለኹም ኣብዚ ብፌስቡክ ክድውሉ ትኽእሉ ኢኹም ከም ዝበልኩኹም። ያ፣ ከምኡ ግበር እሞኒ ኣብቲ ዋትሳፕ ከዓኒ ሜክ ሹር ኪፕ ሚ። ኣብቲ ናይ ቀዳም ትመፅእ ዲኻ ኣብቲ ናይ ዙም? እዎ፣ ኣብ ናይ ዙም እኳ ኣጋጣሚ ብቐዳይ ሓሊፍና ቅድሚኻ እቲ ኮድ ገለ ይነበረን ገለ፣ ሕጂ ግን እቲ ኮድ ስለ ዝሃብክና ኦኬ ኣብ ዝመፅእ ኣለና ማለት እዩ። ያ፣ ከምዚ ሕጂ ኩሉ ግዜ ዳትስ ዋይ ይብለኩም ነቶም ምስታይ ዝተረኸብኩም ስፔሻሊ ኩሉ ግዜ ምእንቲ እቲ ሓገዝ ከተብሎ እቲ ስፖርት ምእንቲ ክህልወኩም፣ because this is not ቀሊል ነገር ኣይኮነን። ኩሉ ግዜ እንዳበልካ ኢኻ ትኸይድ ማለት እዩ። ዳትስ ዋይ እቲ ናይ ዙም ገይረዮ ዘለኹ እቲ ዋትሳፕ ማለት እዩ። ሕጂ በቲ ዋትሳፕ ኣብቲ ግሩፕ ዋላ ትሓትት ትኽእል ኢኻ። እታ ናይ ዙም ከዓኒ፣ እታ ናይ ዙም ንኩሉ ሰብ ዝበሎ እሳስ ዝቐለለታ ዋላ ሓንቲ ብጥሩ ኢና ንብሎ ዘለና፣ ተረዲእካ? 30 ቅርሺ ንዓመት ነቲ መንበርሽፕ ኢና ንገብር እምበር ዋላ ሓደ ናባይ ዝኣቱ የለን ሰኣኡ። ናይ ፀገም የብሉ። You know፣ ኣጋጣሚ እቲ ኣይተረዳዳእናን ነርና ኣብቲ መጀመርያ ተዘይኮይኑ እምበር ናቱ ይኮነን ፀገም። ያ፣ so ኣብኡ መፃእ እሞኒ ኩሉ ግዜ and then ክንመፅእ ከለና ኣብኡ ኣፕዴት ትገብረኒ ማለት እዩ። ዝኾነ ካልእ እንድሕር ኣሎ ከዓ የብሎ ማለት እዩ። ኦኬ። ኦኬ ኦኬ፣ ደህና። ሕራይ በለ። ሒዘክ ንኻልእ ሰብ ዕድል። የስ፣ ካልኦት ተኣሽሙ ብዙሓት ኣለዉ፣ ብዙሓት ኣለዉ ዘይረኽቡኒ፣ ከምዚ ናታትኩም ዘይረኽቡኒ ብዙሓት ስለ ዘለዉ ንዓኣቶም ከዓ ክነብሎም። ኦኬ። ኦኬ፣ ደህና። ሕራይ ዳንኤል ሓወይ። ፅቡቅ ዲኻ? የቐኒየልና። Alright, bye. Alright, ሰናይት ይደውለልክ ኣለኹም። Alright, make sure እንታይ መስልኩም እንድሕር ተኣሽሙ ኮይኑ ኣሕዋት፣ ስፔሻሊ ኣብ ዙም ትረኽቡኒ፣ ኣብ ዋትሳፕ ትረኽቡኒ እንድሕር ኮንኩም፣ ነቶም ካልኦት ከዓ ተኣሽሙ ክነብለሎም፣ ራይት? እቲ ሓገዝ ንስኻትኩም ትረኽብዎ ብዙሓት ስለ ዘየብሉ እሳቶም ከዓኒ ተኣሽሙ ክንቦም ሞር ንጀነራል ዝኸውን እየ ብዚ ኣትየ ዘለኹ ማለት እዩ። እንድሕር ናይ ተኣሽሙ ስፐሲፊክ እንድሕር ኮይኑስ ግዜ ብዙሕ ክወስደልና እዩ ማለት እዩ ኣብ ዙም ክንረኸብ ንኽእልና። Let me see. Hi ሰናይት። ሄሎ ሰናይት። Oh, hello, ኣድሒነ። Hey, hey, ኣድሒን፣ ከመይ ቀኒኺ? ፅቡቅ፣ ደሓን ዶ? ደሓን እየ። ርሑስ ሓድሽ ዓመት፣ ኩሉ ርሑስ ኣውደ ዓመት። ኣሜን ኣሜን፣ ንኩልና። ደሓን ዶ? ደሓን እየ፣ ኣምላኽ ይመስገን። ኣድሒን፣ ሃንደበት እንዲ ሕጂ ርእየያ ብላይፍ ኣትየኽስኒ። ምሽ? ረኽባ ኣለኒ ገለ ኢለ፣ ብዛዕባ ናይ ዘረባ ድደጎ እዩ ገለ ምስ ረኣኹሲ፣ የስ እስከ ንእሽተይ ክዛረባ እየ ናይ ድሒን ገለ ኢለ። የስ የስ፣ ያ፣ ጠፊአ ክንደይ ከም ዝበልክኹም፣ ሆሊደይ ቫኬሽን ከዓ ነርና ምስቶም ቆልዑት ግዜ ምስ ፋሚሊ ገለ። ሕጂ ኣብዚ ታሽሞ ኣብ ዋትሳፕ ሲ ሬጉላርሊ መፀ ነቲ ሰብ ሓገዝ ዝደሊ ክሕግዞ እየ ድብል ዘለኹ። ናይ 2020 ከምኡ ክገብር እየ ተቢለ ዘለኹ። እግዚኣብሔር ይሓግዘኒ። ፅቡቅ ፅቡቅ ጌርኪ ድሒን ሓፍተይ፣ ናይ ብሓቂ ትሕግዝና ከማን ኣለኺ። ናይ ብሓቂ ትሕግዝና ዘለኺ፣ የቐኒየልና፣ ብኣምላኽ ተኸብዮ ጥራሕ። ኣሜን ኣሜን። ከመይ ኣለኹም? How's everything going? ኩሉ ፅቡቅ፣ ኩሉ ፅቡቅ ኣድሒን ሓፍተይ። ክስታይ ከይሕዘኪ ሕጂ ብዙሕ ክስታይ ክብለኪ ኢለ ናይ ዘረባ ገለ ኢልክሞኒ። እወ። ናይ ዝወደይሲ ዘረባ ብጣዕሚ ደንጉዩ ኣሎ ማለት ንእሽተይ እዩ ቆልዓ፣ ትፈልጥዮ ኢኺ፣ ወዲ 3 ክገብር እዩ ብሕጂ፣ 12 ዓመትን 10 ወርሕን ዘሎ። ግን እቲ ፕሮቶኮል ካብ ዝጅምር ዳርጋ ፌብሩዋሪ ሕጅስ ዓመት ክገብር እዩ። ኦኬ፣ ያ። ከማን ኣብ ግሉተን ፍሪ ገለ ከማን ኣብቲ መጀመርያ ብትምህርቲ ገለ ኣበናኒ ገለ ኢለኪ ነይረ። ሕጂ ግን ተሓባቢረናኒ ሙሉእ ብሙሉእ ገይረዮ ኣለኹ፣ ግሉተን ፍሪ፣ ዴሪ ፍሪ ገለ ማለት እዩ። That's good, yeah. እወ፣ ሕጂ ኣብ ከም ትፍልዮ ኣብ ገዛ ገለ ንሕግዞ ኢና በቲ ዓቕምና ማለት እዩ። That's good, yeah. ሰሚዐ ከማን ሕጂ እሺ ጥራሕ በቃ፣ ሕጂ ዘምፅአን ዘሎ እሺ በቃ እሽን እታ ካልአይቲ እዚ ገገ በቃ እዚን ክልቲአን ጥራሕ ኮይነን። Okay, okay. But that's good. At least ደገ ደገ እዩ ዝብል ኣሎ። ገገ ማለት ደገ ማለት እዩ። እወ፣ ገገ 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 ክብል ውዕል በቃ። ወይ ከዓ እሺ እሺ ከዓ በቃ ንሕናስ እሺ ናይ ንፈልጥና ግን በዓል ዘምፅኣ እሺ እያ። ሕጂ ተረዲኣ ተሪያታ እሺ። እሺ ወላ እንታይ ይርድአና ግን እሺ ክብል እዩ ዝውዕል። እዚን ክልቲአን ኣለዋ። ኣብ ካልእ ምዕባለታት ኣምላኽ ይመስገን ደሓን እዩ ማለት የብሉን ክብለኪ ይክእል እየ። ኣብዚ ንጅምረሉ ምዕባለ ርኢና ኢና። ግን ኣብቲ ዘረባታት ገለ ሓደ መዓልቲ ኢልክኒ ነርኪ፣ እዚ ናይ ዙም ናይ ኣፍ እንታይ ዝበሃል ኣሎ፣ ማሳጅ ኣሎ፣ ከመይ ገይሮም ክዛረቡ ሓገዝ ገለ ኢልክና ነርክሞ፣ ኣብኡታት ክትሕግዝና ማለት ከመይ ክንገብር ገለ ሓደ ሓደ ሓበሬታ ተለኪ ክትህብና። ኦኬ፣ ሶ ኣብ ዙም ኣለኺ ምሽ? ኣብ ዙም ኣለኹ። ኦኬ፣ that's good. ከምዚ ብስራሕ ገለ ምክንያት ተደይ ኮይነ ከምዚ ዝሓልፈኒ ሓደ ሓደ መዓልቲ እምበር ኣብ ዙም ኣትየ። That's good. So ኣብ ዙም ብዛዕባ ናይ ተኣሽሙ፣ ብዛዕባ ናይ መትንታት፣ ናይ ጨዋዳታት ናይ ተኣሽሙ ይዛረብ ነይረ ቅድሚ ሕጂ። ኩሉ ግዜ ኣብ ዙም ዝተፈላለየ፣ ከም ዝብሎ፣ ዝተፈላለየ ኣርእስትታት ሒዘ ይመፅእ፣ ብዛዕባኡ ይምህር። እቶም ሕቶ ከዓኒ፣ ሕቶ ዘለዎም ከዓኒ ተኣሽሙ ላይቭ ኩሎም ይሓቱኒ ማለት እዩ። So that's good. ብዛዕባ ምንታይ ድብል ነይረ? ዝተፈላለየ ዓይነት ንምዝራብ ክሕግዞም ወይ ስፒች ንክሕግዞም ዝተፈላለየ ነገር ክንገብሮ ንኽእል ኣለና ኢለ ይዛረብ ነይረ። ብዙሓት ደርኣኹም። ሕጂ ንኣብነት ኣብዚ ጭዋዳ፣ ኣብዚ ናይ ኣፎም ዘለዉ እንታይ ክንገብር ንኽእል ማለት እዩ? ኩሉ እንታይ ኢለኩም ነይረ? I don't know ክትርእይኒ ትኽእሉ ዲኹም ኣብዚ ኦና፣ ግን ናይ ከምዚ ንኣብነት እዚ ናቶም መልሓሶም ናብዚ ምዕጉርቶም፣ like እስኻትኩም ከዓ ትብልሎም ኣብዚ ክርእየክ እየ፣ like this. Like ትብልዎ ማለት እዩ፣ ትደፍእዎ። And ካልእ ከዓ እንታይ ይብለኩም ነይረ? እዚ ናብዚ ግበር ኢልኩም ከም ፀወታ ጌርኩም ኢኹም ተብልዎ ማለት እዩ። ገሊኦም ደቅና ዋላ ክትትንክፎም ከማን ኣይፈትውን እዮም፣ ዋላ ክትትንክፎም። ይገብረኒ ሓደ ሓደ ኢልክኒ ከምዚ ለለለ በሊ በሊ መልሓስካ ምውፃእ ገለ ሽዑ ቁሩብ ሂብክኒስኒ ቦታ ይፍትን እየ። ሕጂ ግን በቃ ክሕዞ ይደልን እዩ፣ ክጅምራ ከለኹ ይብል። የፕ፣ ቢካዝ ተኣሽሞ እንታይ ድኻ ትገብር መሲልኪ? ከምዚ ኩሉ ግዜ ዋላ ግሬሲ ኣይተተንክፈና ነራ ቀደም። ተመስገን ኣምላኽ። ሕጂ like "Don't touch me" ገለ ትብለካ ብጣዕሚ ተኣሽሙ። ግን ብጣዕሚ ቢካዝ ሰንሲቲቪቲ ስለ ዘለዎም እዮም። ብጣዕሚ ዋላ ንክትትንክፎም ጃምፕ ይገብሩ። ብዘይካ ምዝላልን ገለን ካልእ ኣየብሎም እዮም። ስለምንታይ ከምኡ? That's why ንብል ዲስኮኔክትድ ስለ ዝኾነ እቲ ናቶም ባዲ፣ ናቶም ኣካላት ሲ ኣብ ሓደ ኣይሓመረን ደሎ፣ ተሪእኪ? Like ዲስኮኔክሽን ኣሎ ኣብ ኩሉ ማለት እዩ። ሕጂ ብጣዕሚ ዋላ ንክትሕዞም፣ ዋላ ከምዚ ምሽ የርእየኩም ነይረ፣ ነቶም ቆልዑት ዝበልዑ ኣርዮም ነቶም ተኣሽሙ ከምዚ ግበርሎም ምሽ ብለኩም ነይረ። ዋላ ንከምኣ ንክንገብረላ ንግሬስስ ክንደይ ወሲድና። ስለዚ ብጣዕሚ ከምዚ ጌርና ዝተፈላለየ እነን መልሓሶም ንላዕሊ ክብልዎ፣ ንላዕሊ ኣፎም like this ከምዚ ክገብሮ። መልሓሱ ዕፅፍፅፍ እዩ ዘብላ። በቃ ከመይ ገይሩ ክእላ ከማና ነግሪ እዩ ዝብለኒ። እታ መልሓሲ ከም ስርዓት እያ ትተዓፃፀፍ። ኣነ ከምዛት ይክእላ። ሕጂ ኣብኡ ክዛረብ ደሊ ሕጂ ኢሉ ኣፉ ይውጥጦ ገለ ምሽ፣ ግን እቲ ዘረባ ምውፃእ ይኣቢ እምበር ይፍትን። ከምዚ ገለ ኢሉሲ ነቲ ቃላት ክስታይ ይገብሮ፣ ግን እቲ ቃል ይኣቢ ኣብ መንጎ ከምዚ ዝደኸመ ብለኪ ሽዑ። ኖ፣ ይደክም እኮ ኣሎ። ከም ዝበልክዎ እቲ ሃርድ ንዓኣቶም ብጣዕሚ ሃርድ እዩ፣ ቢካዝ ክብልዎ ደልዮም ኣለዉ፣ ክዛረቡ ይደልዩ ኣለዉ፣ ግን ብጣዕሚ ይኣብዮም እዩ፣ ይብሉ እዮም። ፍራስትሬትድ፣ ስፔሻሊ ኣወዳት ተኮይኖም ከም ዝብሎ ብጣዕሚ ፍራስትሬትድ እዮም ዝኾኑ፣ ይሓርቁ፣ ይተሃራረሙ ገለ። ስለዚ ብጣዕሚ ተኣሽሙ እንታይ ኢኻ ትገብር? ኣብቲ ከብሉ ከለዉ ከመይ ጌርካ ተቐርቦም? ብሓይሊ ተኣሽሙ ዘይኮነ ብፀወታ። ንግሬሲ ብፀወታ ኢና ስዒርናያ። ብፀወታ እንዳገበርና ኣብቲ ዓለም ናታ እንዳኣተና ገለ ብከምኡ ኢና ክነብሎም ዘለና ማለት እዩ። ሕጂ ዝተፈላለዩ ነገራት ከምዚ ዝበልክዎ፣ እዚ ምዕጉርቶም መሳጅ እንዳገበርና፣ ከምዚ ከምኡ ግበሩ እንዳበልና ዝተፈላለየ ዓይነት ማለት እዩ። ከምኡ ከዓ ክንዛረብ ከለና ከዓ ከምቲ ኩሉ ግዜ ድብሎ ኣብቲ ተኣሽሙ፣ ኣብቲ ናቶም ተኣሽሙ ኣቲና፣ ኣብቲ ናቶም ታሕቲ ማለት እዩ፣ ኣብቲ ማዕሪኦም ኮይንና ንዛረበሎም። ኣፍና ከመይ ጌርካ ተውፅኦ ኣለካ፣ እቲ ወርድስ ወይ ከዓ እቲ ቃላት ከመይ ጌርካ ተውፅኦ ኣለካ ምእንቲ ክመሃሩ ማለት እዩ። ስለዚ ብጣዕሚ ኣድላይ ኢኹ። እነን ኣብዚ ዘረባ ዘይኮነ ክንምህሮም ዘለና ማለት ቃላት ከምዚ ተኣሽሙ ከምዚ ሓረግ ወይ ሰንተንስ፣ ሙሉእ ሰንተንስ ዘይኮነ፣ ሓሳቦም ክገልፁ ዘይኮነ ንምህሮም ዘለና። ከምዚ ኩሉ ግዜ ዝብል ኣበይ ኣለዉ እሱ ሕጂ ገና ሕጂ ሓደ ቃል ከም ደውፅእ መጀመርያ ክንሕግዞ ኣለና ምሽ? So just simple ነገር፣ simple ነገር like ማይ፣ ሽሙ እንድሕር ብጣዕሚ ብርቱዕ ኮይኑ በቲ ቀሊል ነገር ኢና ነብል ማለት እዩ፣ right? በቲ ቀሊል ነገር ንካልኦት ይመፅእ ድጠፍእ እንደኾነ ከምዚ ባባ ማማ ሕጂ መጀመርያ ከም ስርዓት እዩ ባባ ማማ ክብል ዝውዕል ነይሩ። ኣብ መንጎ ከዓ ህልም ይብል፣ መሊሹ ከዓ ይምለስ፣ ማማ ባባ ማማ ባባ ከዓ ክብል ይቕኒ፣ መሊሹ ከዓ ጥፍእ ከዓ ብል። ያ፣ ከምኡ ይኸውን እዩ። You will see that። ከምኡ ይኸውን እዩ። ስጋዕ ኣብቲ መስመር ዝኣቱ፣ ክሳዕ ኣብቲ ተኣሽሙታ ክሊክ ገይራ፣ ከምቲ ኩሉ ግዜ ዝብሎ፣ ክሳዕ ኣብቲ መስመር ዝኣቱ ከምኡ ይኸውን ማለት እዩ። ተረዲእኪ? ሕጂ ንሕና እንታይ ኢና ንገብር? እንታይ ኢና ንገብር? ስጋዕ ተኣሽሙ፣ ዋላ ግሬስ እኮ ከምኡ እያ ትገብር ነይራ። ዘረባ ምስ ተጀመረት ግን ደን ሕጂ ደው ከብላ ሰብ ዝኽእል ከማን የለን። ርር ምስ መፀ መፅዩ ማለት እዩ። ስለዚ ሕጂ እንታይ ኢና ንገብር? መጀመርያ ሓደ ቃል፣ ንኣብነት just ዝኾነ ማይ ክብል፣ whatever፣ ናይ ኣሕዋቱ ሽም ቀሊል እንድሕር ኣሎ፣ ደን እንታይ ኢና ንብል? "Yay, good job።" ነቲ ሒዝዎ ደሎ፣ ነቲ ዝደግሞ ደሎ ንዕኡ እንዳበርትዓና እንዳበልና ማለት እዩ። ንዕኡ እንዳበልና እንታይ ክሓተክ ደልየ ድሕነይ፣ ናይ ፕሮቶኮል ከዓኒ ስጋብ ሕጂ ሲ ዳርጋ ዓመት ኮይኑ ኣሎ። እወ። ሕጂ እኮ መንጎ ወስኽሉ ኢልክን ነርክ ናይ ኢነለን። ያ። በታ ሓንቲ እንዲ ድህቦ 1 ሚሊ ሊትር ሽዑኡ ቁርብ ወስኽላ ኢልክኒ። ንዓኣ ፍርቃ ማለት እዩ፣ ሓንትን ፈረቓን ገብረሉ ኣለኹ። እንታይ ዝበሃል ከዓኒ፣ እዚ ፊሽ ኦይል ከዓኒ ብኣ ሓንቲ ማለት እዩ። እታ 1 ሚሊ ሊትር ዘላ ብኣ ሓንቲ ይህቦ ኣለኹ ክሳብ ሕጂ። ኣብ ዘይቲ ግን ለንቅነ ዶንጊ ክስታይ ኣጋጣሚ ክስታይ ኣዚዘ ነይረ፣ ኮኮናት ኦይል። እቲ ፀብሒ ብኡ ሰርሐሉ ኣለኹ። ምክንያቱ እቲ ዘይትታት ከምቲ ድበልክዮ በርቲዕና ክመፅእ ድንጌኒ ገለንሽ። ሕጂ በቲ ኮኮናት ኦይል ግን ምስኡ ኣዚዘ ነይረ ቅድሚ ሕጂ ብዙሕ ሲ ብኡ ገይረ ሰርሐሉ ኣለኹ። Yeah, so that's fine። ከምዚ ኩሉ ግዜ ዝብሎ፣ ኣብቲ ዘለኹም ዓዲ ኣብ ሽወደን ሕጂ ካልእ ኦሊቭ ኦይል ምሻ ኣሎ፣ extra virgin olive oil። So just use that. You don't have to ናብቲ እቲ ክደይ መፀኒ ኢልኪ ኣይተብሊ ማለት እዩ። ኣነ ሕጂ ኩሉ ግዜ ከም ዝበልክዎ extra virgin olive oil ካልእ ኣለኒ ዝጥቀመሉ ማለት እዩ። እዚታት ሲ ብላዕሊ ተደይ ኮይኑ ብኡ ኣይሰርሕን እየ። ንምንታይ? ብጣዕሚ ኤክስፐንሲቭ እዩ ምሽ? ስለዚ ካልእ ኤክስትራ ብዝበለፀ ዝበልክዎ እየ ድገዝእ፣ ግን ነዚ ብላዕሊ እየ ዝገብረሉ ማለት እዩ። So ካልእ ዝበለፀ as long as extra virgin olive oil እንድሕር ኮይኑ፣ ኮልድ ፕረስ እንድሕር ኮይኑ፣ ኦርጋኒክ እንድሕር ኮይኑ ዝበለፀ ማለት እዩ። ከምዚ ኩሉ ግዜ ዝብሎ ዝበለፀ ሲ ካብ ሊድል እየ ዝገዝኣሉ። እቲ ኣብ ሊድል ዘላ ያ። እሳ ልክዕ ኣይረኸብክዋን፣ ግን ካልእ ኣብ ሊድል ምስ ረኸብኩ ዘረኣኽና ስእሊ ክረኽባ ኣይከኣልኩም፣ ግን ካልእ ምስ ረኣኹ እንታይ ዝበሃል ዝብል ኦርጋኒክ ዝኾነ ገለ ምስ ረኣኹ ኦኬ በቃ እዚ ክገዝእ ኢለ ንሱ ገዝኦ ጀሚረ። ኦኬ ያ፣ ከም ዝበልኩኹም ብዙሕ ኣሎ። ኣነ ዋላ ዝጥቀመሉ ሲ እቲ ናይ ዶክተር ነምቸክ እቲ COOC ዘለዎ ስለ ተኣሽሙ ነብል እምበር፣ ከም ዝበልኮ ብጣዕሚ እቲ ኣነ ዝጥቀመሉ ዘርኣኹም ሕጂ ሲ ዶክተር ነምቸክ ከማን ተኣሽሙ ኣይበሎን ማለት እዩ። ኣይነው ዝበለፀ ብዙሕ ኣንቢበ እየ ብዛዕባኡ፣ ብዙሓት ካልኦት ወለዲ ዝጥቀማሉ ብዙሕ ደበላ ኣለዋ ማለት እዩ። እዚኣ ሕጂ ከምሳ ዘርኣኹም እዚኣ ይጥቀመላ ኣለኹ። እሳ ጥራሕ ከ ኣይኮንኩን ዝጥቀም ዘለኹ፣ እንዳሓዋወስኩ ፅቡቅ ዝበልክዎ እየ ዝጥቀም ዘለኹ ማለት እየ። ካልእ you can use ኣብ ኣሜሪካ ዘለኹም፣ ካናዳ ዘለኹም you can use this one, especially ብላዕሊ እንድሕር like ክትሰርሕሉ ገለ ማለት እዩ። ትኽእሉ ኢኹም ማለት እዩ። Extra virgin olive oil ኣብ ዓዲ እንግሊዝ ዘለኹም እቲ ሓንቲ ናይ ጥልያን ሼር ዝገበርኩልኩም you can use that, especially ንክትሰርሕሉ ገለ ማለት እዩ። ስለዚ let me see, somebody else is calling, but ስለዚ ስጋዕ ዝመፀክሲ ክትጥቀሚ ትኽእል ኢኺ። ክብሎ ማለት ሕጂ ክውስኸሉ ዶ ወላ ከመይ ትኾነ ይሓይሽ? ግን ምዕባለ ኣቢሉ እንዲ ምሻር እዩ። You want to make sure. ያ ክስታይ ከማን ሕጂ ወላ እንድሕር ኣቢሉ ሓሪኡ ገለ የርእየኪ፣ ቀይርለ ይብለኒ ኣለዎ። ከምዚ ዝኾነ ነገር ኣብ መግቢ ምብላዕ ገለ ሕጂ ፈትዎ እንደይፈትዎን ፈልጥ እዩ ገይሩ፣ ፈትዎ ይፈልጥ። መፅዩ ምስ ጠመየ ወሲዱ ብጥዕሚ ብለኪ፣ ወፂ ተደልዩ ጫሙ ቅርብ ገለ ኣለዎ። ክስታያት ብዙሕ ለውጢ ሪኤ ኣምላኽ መስገን። ግን ዝቆረፎ ከዓ ከምዚ ንብለ ከዓ መሊኡ ኣሎ። ሕጅስ ከብድኒ ስለ ዘሎ ኣቲኹም ስረኣኹ ክትብሉኝ መጨረሻ ክሓታ እየ ገለ ኢለ እየ ኣትየ። ያ፣ ኩሉ ከምቲ ዝበልክዎ ቀስ ኢሉ እዩ ዝመፅእ፣ right? እቲ ምዕባለ ሲ ከምዚ እንታይ እዩ፣ ከምዚ ፀጉሪ ክብል ከሎ፣ ፀጉሪ ክነውሕ ከሎ or ክዓቢ ከሎ፣ ክበቁል ከሎ ቀስ ኢሉ እዩ ዝኸይድ ምሽ? እቲ ምዕባለ ከዓ ከምኡ እዩ። ኣብ ካልእ እንድሕር ምዕባለ ትርኢ ኣለኻ ተኣሽሞ ግን ካልእ ከም ዝብሎ ኣብ ገዛ እንድሕር ትሕግዝዎ ኣለኹም ክመፅእ እዩ ማለተይ ሲ ምስቶም ካልኦት ቆልዑት ከየወዳደርና ገለ እቲ ውሽጦም ስለ ዝተፈላለየ ስለ ዝኾነ፣ ንኣብነት ካልእ ተኣሽሞ ኣብ ደገ ተውፅዎ ኣለኹም፣ ከም ዝበልክዎ ድቃስ ፅቡቅ ይድቅስ ኣለዎ። ድቃስ ሕጂ ለንቅነ ቁሩብ ክስታይ ይገብር ኣለዎ፣ መንጎ ትስአን እምበር ሓቂ ዘረባ ድቃስ ፅቡቅ እዩ ድቅስ። ሕጂ ግን ኣብዛ ለይቲ ቁሩብ ለንቅነ ሰዓት 2 ናይ ለይቲ ገለ ትስእ፣ ኣብ መንጎ ሰዓት 2 ሰዓት ገለ። ሕጂ ሓንሳብ ይፈርሕ፣ በቃ ከይተውርድኒ ሕቆፍኒ ገለ ብለኒ። ሓንሳብ ግን ፒክ ኮይኑ ክፃወት ጥራሕ ደሊ። ኦኬ፣ ያ፣ ኣብዚኢታት ላይክ ጥራሕ ኣብልዮ፣ መዓስ ድፈርሕ መዓስ ተኣሽሙ ኣብኡ ብልዮ ማለት እዩ። ኣብኡ ኣስተብህልሉ ማለት እዩ። ኣሜን፣ ፅቡቅ እዩ። መጀመርያ በይኖም ነይሮም ናባና ክቀርቡ ደልዮም። ኩሉ ግዜ ከምቲ ዝብሎ እቲ ናታቶም እንታይ እዩ ኤክስትሪም እዩ ዝኸውን፣ ወይ በይኖም ኮይኖም በዚ ይፅግዑ ናብ በይኖም ዓለም፣ እንደን መልሾም ከዓ እንድሕር ጠቢቆምኻ ከዓ ብጣዕሚ እዮም ዝጠቕሙኻ ድብሉኻ ማለት። እዚ ሕጂ ከምኡ ኮይኑ ኣሎ። ትፍለዩ ውፅእ ተልና ደድሕረና ጎይ፣ በቃ ከይትወፁ ኣብዛ ጥቃይ ምሳይ ኮኑ እዩ ድብለኪ። በቃ ክትወፂ ደይደልየኪ። ከይድ ከይለ ደልየኒ ወረት። ሕጂ ከዓ እንታይ ኣምፅኡ ኣሎ? ስራሕ ገለ ተኸይደ ኣንጊሄ ቀዲሙ ድቀስ ደቂሱ ከሎ ተሲኡ ኣብቲ ዓራት ደልየኒ ኡ ይብል ብድሕረይ። Yeah, so it's okay። ኣብዚታት ሕጂ እንታይ ኢኻ፣ እዚ ኸ ናይ ኣታችመንት ተኣሽሙ ኣሎ እንዶ፣ ቅድም በይኖም ስለ ነበሩ ሕጂ ከዓ ክመፁ ከለዉ ሕጂ እዮም ላይክ ይትስኡ ዘለዉ፣ ተረዲእኪ? ላይክ ሕጂ እዮም ዝትስኡ ዘለዉ። እቲ ቆልዓ ቅድም ዝገብሮ ነበረ ሳቶም የብሉ ማለት እዩ። ሕጂ ብዚ እንታይ ኢኻ ትገብር? Just make sure ንዕኡ ሲ በቲ ዝርድኦ ተኣሽሙ፣ ኦኬ ማማ ስራሕ ክትከይዳ እንደን ምስ መፀት ከምዚ ክንገብር ኢና። ዋላ ነዘን ደቂ ሕጂ ከምኡ እየ ዝብለን፣ ኦኬ ሕጂ ስራሕ ክኣቱ እየ፣ ዳሕራይ ምስ መፃና ደገ ክንወፅእ ኢና፣ ከምዚ ክንገብር ኢና ገለ ይብለን ማለት እዩ፣ ራይት? ሕጂ ከምኡ እንዳበልና ማለት እዩ። ኦኬ ሰናይቲ ሓፍተይ ክብለኪ እየ። ኦኬ፣ ኣብ ዙም የራኽበና ዶ? ኣብ ዙም። ኦኬ። ብጣዕሚ የቐኒየለይ ኣድሒነይ፣ የቐኒየለይ ሒዘኪ ከማን እዚ። No problem, no problem። Bye bye። Can I please see the olive oil from UK? ኣዜብ፣ ኣብ UK ብዙሕ ኣሎ ኦሊቭ ኦይል ንሕና ደብሎ ማለት እዩ። This one, I mean, you can order it ካብ ተኣሽሙ ካብ ኦንላይን ኦርደር ክትገብሪ ትኽእል ኢኺ እዚ። And ካልእ እውን ካብ ጥልያን ዝመፅእ ኣሎ። እቲ ሓንቲ ኣብ I don't think ኣብዚ ተኣሽሙ ፖስት ክገብሮ ይኽእል እየ። ኣብ ፌስቡክ እንድሕር ኣለኺ፣ ኣብቲ ግሩፕ ፌስቡክ እንድሕር ኣለኺ ብዙሕ ኣብኡ ኣሎ። ዋላ ኣብኡ ሼር ክገብሮ ይኽእል እየ መልሸ እምበር ብዙሕ ኣሎ። ኣብቲ ፌስቡክ ግሩፕ ኣብ Our Family Life with Autism and Developmental Delays እንድሕር ኣትይኹም ኣብኡ ኣብቲ መጀመርያ እንታይ ኢኹም ትገብሩ? ኣብቲ ፋይል ኢኹም ትኸዱ። ኣብቲ ፋይል እንድሕር ከድኩም ኩሉ ነገር ዘእተናዮ ኣብኡ ኣሎ። ኣብቲ ፒክቸር እንድሕር ከድኩም ከዓ፣ ኣብቲ ፎቶ እንድሕር ከድኩም ኩሉ ፖስት ዝገበርናዮ ስእልታት ዘለዎ ክትርእይዎ ኢኹም ማለት እዩ። ኣብ ቪድዮ እንድሕር ከድኩም ከዓ ኩሉ ቪድዮታት ኣብኡ ፖስት ዝገበርክዎ ናይ ግሬሲ ድዩ ተኣሽሙ ኩሉ ነገራት ኣብኡ ክትርእይዎ ኢኹም። ካልኦት ኣብቲ ግሩፕ ዘለዋ ፖስት ዝገበርኦ ከዓ ክትርእዩ ኢኹም ማለት እዩ። Let's see። ስለዚ የስ ኣብ UK ኣሎ። ወደይ ቫይታሚን D ኣዚዝሉ ዶክተር፣ እንታይ ችግር ኣለዎ? ብስራት፣ ቫይታሚን D ንኩልና ይሓፅረና እዩ። ከምዚ ኩሉ ግዜ ዝብሎ፣ ስፔሻሊ ካብ ኣፍሪቃ ዝመፃና ፀለምቲ ኩሉ ግዜ ይሓፅረና እዩ። ኣነን በዓል ቤተይን ኩሉ ግዜ ንወስድ ኢና፣ ቢካዝ ስፔሻሊ ኣብዚ ሕጂ ግዜ እዚ፣ ስፔሻሊ ኣብ ዊንተር ታይም ምሽ ኩልና ኣብ ዓመት ሓደ ግዜ ሲ ንዓቆና እየ ዝብለኩም ምሽ ኣብ ዶክተር ኩሉ ግዜ። ደቅና ከዓኒ ብጣዕሚ ቫይታሚን D ከዓኒ ብጣዕሚ ኣድላይ ንሓንጎልና ዲቨሎፕ ንምዕባለ ማለት እዩ። ዶክተር እንድሕር መብዛሕትኡ ግዜ ትሕቲ 3 እንድሕር ኮይኖም ስጋዕ 5 እቲ ዝነጥብ ምሽ ሂቡካ እዮም። ዶክተር ዝሃቦ እንድሕር ኮይኑ ነቲ ቆልዓ ክንህቦ it's okay። እቲ ዶክተር ዝሃቦ እንድሕር ኮይኑ ባዕልና ጥራሕ እዚ ካብዚ ሰሚዐ ካብዚ ቢለ ጥራሕ ኣይንበል እምበር እቲ ዶክተር ዝሃቦ፣ እቲ ዝስዕቦ ዘሎ ዶክተር እንድሕር ኮይኑ it's okay። ጥራሕ ኩሉ ግዜ ከም ዝብለኩም ነቲ ዶክተር ሜክ ሹር እስኻትኩም ኦፕን ኮንኩም ንገርዎ። እቲ ዶክተር ዋላ ሓንቲ ኣይፈልጥን እዩ እንታይ ትወስዱ ኣለኹም፣ እንታይ ተብሉ ኣለኹም፣ ዋላ ሓንቲ። ዶክተር ናይዘን ቆልዑ እንታይ ይወስዳ ኣለዋ ዝኾነ ነገር ይፈልጡ እዮም ማለት እዩ ኩሉ። So እቲ ፓውደር ይወስድ ኣሎ፣ እዚ ኦሊቭ ኦይል፣ ፊሽ ኦይል ይወስድ ከም ዘሎ እቲ ቆልዓ ክትነግርዎ ኣለኩም ማለት እዩ። እምበር ዶክተር ዝኣዘዞ እንድሕር ኮይኑ ከም ዝበልኩም ስፔሻሊ ኣብ ዊንተር ታይም ኣብዚ ሕጂ ግዜ እንድሕር ኮይኑ ፀሓይ፣ ቫይታሚን D ሲ ካብ ፀሓይ ኢና ንረኽባ። እንድሕር ካብ ፀሓይ ንረኽባ እንድሕር ኮይና፣ እንድሕር የለ ፀሓይ ብጣዕሚ ክውሕደና ማለት እዩ። Okay, somebody is calling. Okay, let me see who's calling. So make sure, yeah, እንድሕር ዶክተር ኮይኑ። ሃሎ፣ ሃይ፣ ኣብ ላይቭ ኣለኹ። ኣብኡ ርኢኺ ዲኺ ትድውል ዘለኺ? እወ፣ ኣብኡ ርእየኪ። ንእሽተይ ሓንቲ ነገር ክነግረኩም ትሕግዝኒ ደልየ። That's fine. I just want to make sure በቲ ካልእ ስለ ዘይደወልክሲ I want to make sure and that's fine. Yeah. እንታይ? ከመይ፣ ደሓን ዲኹም? ጽቡቅ፣ እግዚኣብሔር ይመስገን። ከመይ? እግዚኣብሔር ይመስገን፣ ጽቡቅ። ቆልዓ ኣለኒ፣ ኦልሞስት 3 ዓመት ገይረ ክገብር ሕጂ ለካቲት። እወ። ሕጂ ቀዲመ ኣነ ፈሊጠዮ ነይረ በቲ ስኺ ትህብና ነበርኪ ሓበሬታ ኦቲዝም ከም ዘለዎ። ሕጂ ኣብዛ ሰሙን እዚኣ ኢቫሉዌሽን ገይሮምሉ ኦቲዝም ለቨል 3 ኢሎሞ። ኦኬ፣ ያ፣ ከም ናይ ግሬስ ማለት እዩ። ለቨል 3 እያ ነይራ እሳ እውን፣ ያ። ያ። ሕጂ ብዙሕ እቲ ቆልዓ ሃይፐር ኣይኮነን። ግን እዚ ኣምፅእ እዚ ገለ መጀመርታ ቀደም ንእሽተይ ከሎ 2 ዓመት ገለ ከሎ ማዕፆ ዕፀዎ ገለ ይዓፅዎ ገለ ገለ ገብር ነይሩ። ሕጂ ጠቕላላ ኩሉ ገዲፍዎ፣ መግቢ ኣይበልዓለይን እዩ። ኦኬ፣ ያ። እቲ ነንቸክ ከዓ ቅድሚ 4 ወርሒ ገለ ካብ መስከረም ጀሚረሉ፣ ግን ወላ ሓንቲ ለውጢ ኣይረኣኹሉን። ኦኬ፣ 4 ወርሒ ጀሚርክሉ ነርኪ? ጀሚርክሉ? ያ፣ 4 ወርሒ ገለ ገይረ ካብ ጅምረሉ። ኦኬ። ግን ለውጢ ኣይረኣኹሉን። እንደገና እንታይ ይገብር መሲልካ ኣድሓነ? ኮፍ ኢሉ ሙሉእ መዓልቲ ወላ እንድሕር ዘይኣሊኽዮ በቲ ርእሱ ነጥሱ ክሃርሞ ይውዕል። ኦኬ፣ ያ፣ ከም ዝበልክዎ ኩሎም ዝተፈላለዩ እዮም። ዳትስ ዋይ ኣነ እንታይ ይብል ኣብዚ ንጀነራል እየ ዝዛረብ ዘለኹ። ፕሊዝ እዚ ክትርድእዎ ኣለኩም። ኣብዚ ንኩሉ ማለት ከም ጀነራል እየ ዝዛረብ ዘለኹ እምበረይ መቲ ሰብ ክራኸብ ከለኹ ሓደ ብሓደ ነቲ ቆልዓ ፈሊጠ ናይቲ ቆልዓ ተኣሽሙ ገይረ እየ ዝህብ። ስለዚ እዚ ናይ ጀነራል እዩ፣ ከምዚ ፕሪስክሪፕሽን ኣይኮነን ንኩሉ ቆልዓ። ስለምንታይ ኩሉ ቆልዓ ብጣዕሚ ዩኒክ እዩ። ነንዶ ኩሉ ቆልዓስ ዋላ እቲ ቆልዓ ዘለና ከማነይ ካብ ወርሒ ናብ ወርሒ ዋላ ካብ መዓልቲ መዓልቲ እንዳተቀየሩ እዮም ዝኸይድ። ዳትስ ዋይ ይብል ክንዕዘቦም ኣለና ዝብል ማለት እዩ። ዋላ ማናቱ ኣለውና፣ ብዙሓት ኣብዚ ማናቱ ኣለውና ኣውቲዝም ዘለዎም ብጣዕሚ እዮም ፍልልይ ዘለዎም ማለት እዩ። ስለዚ ሕጂ ወዲ 3 ዓመት ገይሩ ሕጂ ኢኻ ፈሊጥኪ ማለት እዩ። ብጣዕሚ እንታይ ክብለኪ ይደሊ፣ ብጣዕሚ እንታይ እዩ ዝበሃል ብትግርኛ ይሓፅረኒ እንድዩ። I appreciate እዩ ቀልጢፍኪ ተኣሽሙ ዋላ ከይፈለጥኪ ከለኺ እቲ ኦቲዝም ዳይግኖሲስ ከይተዋሃበ ከሎሲ እቲ ሓገዝ ጀሚርክዮ። ንዓይ ዳት ሳላኺ እስኹም ብዙሕ ስለ ትገብርና ሳላኺ። ግን ኣነ ካብ ቀደም ኣትሒዘ እከታተለኪ ነይረ። እወ፣ ግን ብጣዕሚ እሱ ንዓይ ከም ዝበልክዎ እሱ ቢለ ኣብዚ ድመፅእ ዘለኹ። ስለምንታይ ብዙሕ ሰብ ዘይፈለጠ ኣሎ ማለት እዩ። ሓደ ሓደ ግዜ ከዓ እቲ ሰብ ከዓ ዋላ እንዳፈለጠ ከሎ ግዜ ይወስደሉ እዩ ዲናይል ክገብር ገለ ማለት እዩ። ስለዚ ከምዚ ክሰምዕ ከለኹ ብጣዕሚ እየ ዝሕጎስ። ስለምንታይ የስ ይሐዝነና እዩ፣ ደቅኻ ከምዚ ኮይኖም፣ ደቅና ከምዚ ኮይኖም ብካልኦት ካብ ካልኦት ፈሊና ከነብሎምን ገለን ብጣዕሚ ኢና ንሓዝን። ግን ገና ዶክተር ከይሃበኪ ከሎ ሓገዝ ብምጅማርኪ ንወድኺ ብጣዕሚ እዩ ንዓይ ተኣሽሙ ዝብለኒ፣ ደስ ዝብለኒ፣ ብጣዕሚ እየ ታንክ ዩ ክብለኪ ዝደሊ ማለት እዩ። ስለዚ እቲ ናይ ነምቸክ ፕሮቶኮል ከዓኒ ጀሚርክዮ ኣለኺ። I don't know እንድሕር ምሳይ ተራኺብኪ ነርኪ በቲ ዝበልኩ ዓቐን እቲ ቆልዓ ዕድሚኡን ገለን ደብል ጀሚርኪ ማለት እዩ። ምሳይ ተራኺብኪ ነርኪ? ኖ፣ ንነቢያት ረኺበያ ነይረ። ነቢያት ሰይዳህለይ ነይራ እቲ ሊስት ዕድመ ዘለዎ ከመይ ከመይ ገይራ ከም ዝህቦ። ኦኬ፣ ሶ ምስቲ ቆልዓ ከምቲ ኩሉ ግዜ ዝብሎ ኣነ እቲ ሊስት ተኣሽሙ ነቲ ቆልዓ ሰሚዐ ኩሉ ኣበይ ኣሎ እቲ ቆልዓ ብኸምኡ እየ ዝኸይድ ማለት እዩ። ጥራሕ በቲ ሊስት ጥራሕ ዘይኮነሲ እቲ ቆልዓ ኣበይ ኣሎ፣ ኣብ ምንታይ እዩ ደንጊ ዘሎ እንዳበልኩ ማለት እዩ፣ ራይት? ስለምንታይ ዋላ እቲ ነምቸክ ፕሮቶኮል እንድሕር ኣሎ ካልኦት ብዙሕ ዓይነት ፕሮቶኮል እዩ ዘሎ፣ ግን እትና ኩሉ ዋን እንታይ እዩ ዝበሃል one protocol fits all ኣይኮነን። ወይ ከዓኒ ሓንቲ ፕሮቶኮል ንኩሉ ቆልዓ ተብሎ እያ ማለት ኣይኮነን፣ ራይት? ወይ ከዓኒ ዳትስ ዋይ ከምኡ ንብል ዋላ እዚ እቲ ክታበትን ገለ ንብሎ ዘለና ሲ ክታበት ንኩሉ ቆልዓ ብሓደ ስለ ዝህብዎም እሱ እቲ ፀገማት ዝኸውን ዘሎ። እቲ ቆልዓ ኣበይ ኣሎ፣ እንታይ ፋክተር ኣለዎ እዝን ስለ ዘየብሉ እዩ ማለት ዝብል ዘለኹ። ስለዚ ኤኒወይ እቲ ዓቐናት ወዲ 3 ዓመት እንድሕር ኮይኑ ሆፕፉሊ 1 ml ዝኸውን 1.2 ml፣ 1.25 ml ዝኸውን ጀሚርክሉ ኣለኺ ናይቲ ተኣሽሙ ማለት እዩ ናይ ፊሽ ኦይል። And then ናይቲ ተኣሽሙ ኸ ሕጂ ንኣብነት ኣርባዕተ ተኣሽሙ እንድሕር ገይሩ እቲ ፓውደር ሕጂ ኣብ ምንታይ በፂሑ ኣሎ ሕጂ? እሳ ከዓ ሓደ ብሽርባዕተ እዩ ዝህቦ። ኦኬ፣ ክንደይ ጌርኪ ኣብኡ ካብ ትብዮ ማለት እዩ? ካብ ዝጅምር ካብ መስከረም። ኦኬ፣ ሶ ኣብኡ ሕጂ እንድሕር ዝኾነ ተኣሽሙ ዘይረኣኺ እንዳልዓልክዮ ዶ ከይድኪ? ላይክ ኣይለዓልኩዎን፣ ኣይለዓልኩዎን። እንድሕር ዋላ ሓንቲ ዘይረኣኺ፣ እንድሕር ዋላ ሓንቲ ተኣሽሙ ዘይረኣኺ ካብቲ ዝገበርክሉ 4 ወርሒ ገለ ጌርኪ ቁሩብ ክትብሉ ኣለኪ ማለት እዩ። መሊሽኪ እታ መጀመርያ ጀመርክላ ማለት ኣላ ምሽ፣ እታ ፖይንት ዲፐንድስ ኣበይ ኣለኹም፣ 0.6 ድያ ክትከውን ዋላ 0.5 ማለት እዩ። እታ ዘላትኪ ክትውስኽሉ ትኽእሊ ኢኺ ማለት እዩ። ተረዲእኪ? ስፔሻሊ ኣብ ኣወዳት ክትጥንቀቕ ኣለካ እንዶ ገለ። ግን that's why ከም ዋዒ ገለ እንድሕር ዘይብሉ ኮይኑ፣ እንድሕር በዚሑ ብጣዕሚ ዋዒ ክገብረሎም ይኽእል እዩ፣ ሸገርገርገርገርገር ከብሎም ይኽእል እዩ ማለት እዩ። ረዲእኪ? እቲ ናቱ that's why ይብል ኣነ ዋላ ክነግረኩም እየ፣ እቲ ክትብልዎ ኣለኩም፣ እቲ ጠባይ ናቶም ሲ ወይ ኦብዘርቭ ክትገብሩ ኣለኩም፣ ኩሉ ግዜ ክትብልዎ ኣለኩም ማለት እዩ። So እንድሕር ደየበለሎ ወስኽሉ፣ ወስኽሉ እቲ another 1 point, no, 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 0.5 ወይ 0.6 እንድሕር ኣላ እታ ካብ ርብዒ ዝተሓተት ማለት እያ። እሺ፣ ወስኸለ። ግን እቲ ርእሱ ምህራም ከምኡ ክገብር ይኽእል እዩ? እንድሕር, well, it depends. That's why ኣብኡ ተጠንቀቕ ማለት እዩ። ባዕሉ ብኢዱ ድዩ ዝሃርሞ ዘሎ ዋላ እንታይ፣ ዋላ ኣብ ታሽሙ ኣብ መንደቕ ድዩ ዝሃርሞ ዘሎ፣ እንታይ ይገብር ኣሎ ማለት? ኣብ ሶፋ እንድዩ ደቂሱ፣ ኮፍ ኢሉ ስቕ ኢሉ ይሃርሞ። ላይክ ከምዚ ድዩ ዝገብር ዘሎ? ላይክ ከምዚ እቲ ምልክታት ናቱ ክኸውን ይኽእል እዩ። ላይክ ከም ኣብ ሳሎን ሕጂ እቲኣ ዝረኣየቶ ብቐዳማይ ሲ ርእሱ ናይቲ ወደይ ርእሱ ገጅፍ እዩ ርእሱ። ኦኬ፣ ርኢኸ ኣለኺ? ገጅፍ ርእሲ ምልክት ናይ ኣውቲዝም እንዲ ኢላትኒ። ገጅፍ ርእሲ is ምልክት ናይ ኣውቲዝም? ያ፣ ገጅፍ ርእሲ ሲ ሓደ ካብቲ ምልክት ናይ ኦቲዝም እዩ። ግን ርእሱ ዝሃርሞ ዘሎ ሲ ወድኺ ኤክስሬይ ክተርእዮ ኣሎ ክገ ይሃርሚ ፅቡቅ መስለኪ? No, no። ርእሱ ዝሃርሞ ንገርኒ፣ ከመይ ገይሩ እዩ ላይክ ከምዚ ዝገብር ዘሎ? እቲኣ ቪድዮ እንዳ ቴሌፎን ጥቀመላ ስለ ዘለኹ። ኮፍ ምስ በለ ሲ በቲ ርእሱ ከምዚ ገይሩ ነቲ ሶፋ ስርም ህርም። Yes, like especially ክርኢ ከሎ ገለ ነገራት ገለ ከምኡ ይገብር። ክሓርቅ ከሎ ወይ ምሳሌ ፍዝዝ ዝበለ ቆልዓ ኮይኑ ከምኡ ኢሉ ይሃርሞ። Yes, no፣ ግሬስ ከምዚ ትገብር ነይራ እያ። ብዙሓት ቆልዑት ከምዚ ይገብሩ ነይሮም እዮም፣ ተረዲእኪ? እዚ ነቲ ናቶም ላይክ ቦርድ ክኾኑ ከለዉ ከምኡ ይገብሩ እዮም። ክሓርቁ ከለዉ ድዮም፣ እዚ እንታይ እዩ፣ especially ክዛረቡ እንድሕር ደይከኣሉ እቲ ባዲ ናቶም ክዛረብ እዩ፣ ተረዲእኪ? እቲ ኣካላቶም ክዛረብ እዩ፣ ተረዲእኪ? እቲ ኣፎም ተኣላ ተበለካ እምበር እቲ ኢዶም ክዛረብ እዩ፣ ገለ ክድርብዩ እዮም፣ ርእሶም ተኣሽሙ። ኣብዚ ናይ ሰንስሪ ብዙሕ ነገራት ስለ ዘይብሎም ማለት እዩ። ክሓርቁ ከለዉ እዚታት ሕጂ ቀስ እንዳበለ እቲ ዘረባ እንዳመፀ ክኸይድ ከሎ ከዓ እዚ እንዳጠፈ እዩ ዝኸይድ። ግሬስ ሕጂ ከምኡታት ዝበሃል የብላን፣ ነይርዋ እዩ ቅድሚ ሕጂ። ኩሉ ኣብ እቲ ናቶም ከም ዝበልክዎ እቲ ባዲ ናቶም ዲስኮኔክትድ ስለ ኮይኑ ዘሎ፣ እንዳሓገዝካዮም እንዳኸድካ ከለካ እቲ ባዲ ናቶም ኮኔክትድ እንዳኾነ ክኸውን ከሎ እዚታት ኩሉ እዚ ምልክታት እዚ እንዳጠፈ እዩ ዝኸይድ። ስለዚ ብጣዕሚ ተኣሽሙ ኣብዚ ሕጂ ጥራሕ ነብሱ ተኣሽሙ ኣብ ሶፋ ጥራሕ ዲ ከዓ ዝገብሮ ዘሎ ኮፍ ክብል ከሎ ወይ ተኣሽሙ? ካርሲት ወላ ኮፍ ተልና ማኪና እንዳሃለኹ ነሱ እንዳሃረመ ወይ ደቂሱ ከሎ ከዓ እንተ ደቂሱ ደቂሱ ከዓ ንግሆ ምስ ቅድመኻ ትስእ ርእሱ ንየማን ፀጋም ንየማን ፀጋም ይብሎ ኣብቲ ዓራት ደቂሱ። Yeah, so this is one of እቲ ናይ ሰንስሪ ተኣሽሙ እዩ ማለት እዚ። ግሬስ ከምኡ ትገብር ነይራ ኣብዚታት ድለይ ክኾኑ ከለዉ ገለ። So ኤክስሬይ ሲ I'm trying to think ኤክስሬይ ንምንታይ ኢላ እዞም ኩሎም ቆልዑት ሲ እዚታት ምልክታት ትርእዮ ኢኻ ማለት እዩ። ብዙሓት ኣብዚ ክትብሉ ትኽእሉ ኢኹም ከማ ናይ ደቅኹም ከምኡ እንድሕር ዝገብሩ ኣለዉ ማለት እዩ። This is something እቲ ናቶም ዓቕሎም ክፀቦም ከሎ፣ ቦርድ ክኾኑ ከለዉ፣ ብጣዕሚ ሰንስሪ ኦቨርሎድ ክኾኑ ከለዉ ከምኡ ዝገብሩ ኣለዉ ማለት እዮም። ግሬስ ሲ ከምኡ ትገብር ነይራ፣ ብዙሓት ኣለዉ። ሕርቃን ኣለዎ፣ ዝኾነ እንድሕር ኣቢኽዮ እንዳ ጉዮ ከይዱ ታርእሱ ህርም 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 ኣብሎ። And one thing ክትገብርዮ ትኽእሊ ብዚ ከምዚ ኩሉ ግዜ ንኩሉ ሓበሻ ዝብሎ ማለት ንኩሉና ማለት እዩ፣ ንኩሉና only ሓበሻ but don't react። ከምኡ ክገብሩ ከለዉ ኣይትበልዮ፣ because እንድሕር ከምኡ ኢልክዮ ነታ ቢሄቪየር ነታ ጠባይ ኢኺ ትምግብያ ዘለኻ፣ ተረዲእኪ? ከምዛ ፋየር እያ ይብላ። I know ንባዕልና ከምኡ ክንመሃሮ ነይርና። ኦኬ፣ ከመይ ጌርና ክነብል ኣለና? ስለምንታይ? I know that you know by now እንድሕር ከምኡ ኢልኪ መልሹ እዩ ዝገድድ። እዚኦም ናይ ደቅና እንድሕር ከምኡ ኢልካ መልሾም እዮም ዝገዱ ማለት እዩ። ነቲ ጥራሕ ተኣሽሙ ሴፍ ጥራሕ ጠባይ ይኹን እምበር፣ ተረዲእኪ? እንድሕር ኣብ ሓደጋ ዘየእትዎም ኮይኑ፣ እንድሕር እቲ ጠባይ ተኣሽሙ ኮይኑ ክንገድፎ ኣለና። እንድሕር ሪኣክት ዘይገበርካሉ፣ እንድሕር እቲ ግብረ መልስኻ ናትካ ከምዚ ትግበር ገለ እንድሕር ዘይኮነ ክትጠፊኣ፣ ከምታ ዝመፀታ ክትጠፊኣ። እንድሕር ሪኣክት ኦቨር ሪኣክት እንድሕር ጌርካ ግን ከምዛ ሓዊ በንዚን ዝግበርካላ ከምኣ እያ ትኸውን ማለት እዩ። ስለዚ ሶኬ ሶኬ እናበልኩ። No, you don't need to say it's okay, it's okay, because ከምዚ ኩሉ ግዜ ድብሎ እንታይ ተብሊ ጥራሕ ከይህሰ፣ ተረዲእኪ? ርእሱ ከይህሰን ተኣሽሙን ኣበይ ከም ዘሎን እዚ ክትብል ኣለና ማለት እዩ፣ ተረዲእኪ? ግን እንድሕር ተኣሽሙ ኣሉታዊ ጠባይ እንድሕር ኮይኑ ወይ ተኣሽሙ እንድሕር ኮይኑ you just you let him be ማለት ግደፍዮ፣ ተረዲእኪ? ነቲ ፅቡቅ ነገር፣ ነቲ ፅቡቅ ክገብር ከሎ ንዕኡ ኢና ተኣሽሙ ነብል፣ "Wow, good job" ንብል። Because whatever you feed, it will grow. ነቲ ዝመገብካዮ ጠባይ ኣብ ኩሎም ደቅና ማለት እዩ፣ እና ጥራሕ ናይ እዚኣቶም ኣብ ኩሎም ደቅና ማለት እዩ። ነቲ ኔጋቲቭ እንድሕር፣ ነቲ ኣወንታዊ ዝኾነ ጠባይ እንድሕር መጊብካዮ እንዳበልካ እሱ እዩ ዝዓቢ። ነቲ ፅቡቅ ክኾንዎ ደሎ እንድሕር ጌርካ ከዓኒ እሱ ከዓኒ ይዓቢ ማለት እዩ። ኣብዚ ክንብል ኣለና ማለት እዩ። ከም ዝበልኩ ግሬስ ብከምኡ ተብል ነይራ ማለት እዩ። ሕጂ እንታይ እየ ዝብሎም ነይረ? ሆሆ ከይትብልዋ ጥራሕ ኣብልዋ። እንታይ ከዓ ትገብሪ? ናብ ካልእ ዲሬክት ትገብርዮ፣ ሪዲሬክት ትገብርዮ። ተረዲእኪ? ካብቲ ሪዲሬክት ትገብርዮ ካብቲ ዘለዎ ሲ፣ ኦ መን ሽሙ ወደይ ንዓ እዚኣ ረእያ ተኣሽም ብላ። ተረዲእኪ? እቲ መንገዲ ኢኺ ትቕይርዮ ዘለኺ እምበር ሆ ገለ ኣይኮንክ ትብልዮ ዘለኺ። ተረዲእኪ? ብኸምኡ ብተኣሽም ማለት እዩ። Anyway, we can talk more ኣብቲ ፌስቡክ እንድሕር ኣለኺ ሞር ከተብል ትኽእል ኢኹ። ኦኬ። ኣብ ኣለኹ እንዲ ኣብዚ ዙምን ኣብ ዋትሳፕ ብኸመይ ክኣቱ? ኣብ ፌስቡክ ኣትየ ሓደ ግዜ ኣትያ ነይራ ነቢያት ዝትብል እንድሕር ኮንኪ ዌልካም ገለ ኣትያ ነይራ፣ ዌልካም ትሮይን ኢሉ። ያ፣ ብዙሕ ሰብ ስለ ዘሎ ኣብኡ ከብል ኣይክእልኒ። ነቲ ብሓደ ብሓደ ዝረኽቦ ይፈልጦ እየ። ኣብቲ ዙም ከዓ ብዙሓት ከም ዝመፁ፣ ዓመት ኢና ጌርና ኣብ ዙም፣ ዓመት ጌርና ከም ንኸፍቶ ብዙሕ ሰብ ካብኡ ይጥቀም ማለት እዩ። ስለዚ ኣብኡ ክትኣትዊ ትኽእል ኢኺ። ከም ዝበልክዎ ንሰዓት ኢለ ኣትየ 2 ሰዓት ገለ እየ ዝገብር። ሰብ ሕቶ ከይተመለሰት ክወፅእ ኣይደልን እየ። እቲ ሰብ ከማይ ወላዲት ስለ ዝኾነ ተኣሽሙ ሕግዝ ንደቁ ኢሉ ስለ ዝመፅእ ኣብኡ ብጣዕሚ እዩ ደስ ዝብለኒ። ስለዚ ብኸመይ ክኣቱ ክእል ኣድሕን ኣብኡ? I can send you፣ ኣብዚ ክገብረልኩም እኽእል እየ እቲ ተኣሽሙ፣ እቲ ናቱ ተኣሽሙ፣ ናቱ ዌብሳይት ወይ ከዓ እቲ ናቱ መእተዊ ኣብዚ ክገብረልኩም እኽእል እየ። 30 ቅርሺ ኢና ነብል ሜምበርሽፕ ማለት እዩ። ንዓመት ኢና 30 ቅርሺ ነብል። መኽፈሊ ነቲ ዙም እምበር ዋላ ሓንቲ ንዓይ ዝመፅእ የለን። ዓመት ከምዚ ጌርና ኣቢልና ማለት እዩ። ብጣዕሚ ኩሉ ብዙሕ ሰብ ከዓ ተጠቂሙ ንኩሉ ሰብ ተኣሽሙ ዝብለ እየ። So anyway፣ ኣብ ፌስቡክ ከዓኒ ኣፕዴት ግበርና። ኦኬ። እሺ፣ ኣብኡ ኣትየ ኣለኹ። ናይ ኣብዚኣ ዙምን ዋትሳፕን ካብ ትሰደበ ኣብቲ ግደፍልና ታሊ ኣብኡ ክሪኣ እየ። ኦኬ፣ ክሰደልኪ ኣብዚ ክገብሮ እየ ምስ ወዳእኹ። ኦኬ። እሺ ኣሪፋ ሓብተይ፣ thank you so much. All right, no problem. All right. How can I pay $30? ኣብቲ ተኣሽሙ ኣሎ። Hold on, let me see እንድሕር ክረኽቦ ክእል ኮይነ ኣብዚ። ኣብቲ ናይ ዙም just ኣድያም ትድውልላይ ኣለኻ፣ ክድውለልኪ እየ። Hold on፣ ኣብዚ ክብለልኩም መኒ ናይቲ ዙም ኣብዚ ይገብረልኩም ኣለኹ። ኣብቲ ቻት ረእይዎ። ኦኬ፣ ቴሌፎነይ ኣብቲ ቻት ገይረልኩም ኣለኹ። ገሌኹም ብኸመይ ክድውል ትብልኒ ዘለኹም፣ እዚኣ ከዓ ናይ ዙም እያ። ናይ let me see፣ ናይ ዙም። Alright, there you go. ናይ ዙም ኢለ ገይረ ኣለኹ። እቲ ተኣሽሙ ከም ዝበልክኹም ይክትሲ መኒ ቢሉ ገለ 30 ቅርሺ ብኡ ጌርኩም ተብልዎ and then ተኺሉ ናብቲ ፕሮግራም እየ ዝኸይድ ማለት እዩ። መኽፈሊ ነቲ ዙም ይኾነና። ንምንታይ ዙም ክኸፍለሉ ኣለኒ? እቲ ግዜ ሲ ስጋዕ 2 ሰዓት ሓደ ሓደ ግዜ ካብኡ ንላዕሊ ኢና ነብል ማለት እዩ። ስለዚ at least ኣብቲ መኽፈሊ ዋላ ሰብ እንድሕር ኣቢልኒ፣ ኦ ሃይ ሄለን፣ ክድውለልኪ እየ። ፅንሒ። Walk is more important. Yes, Helen. Yes, walk is very important. ደገ ከነውፅኦም ኣለና። I'm telling you. ደገ ከነውፅኦም ኣለና። እታ ኤነርጂ እንድሕር ዘይወፀት ጠፊእኹም ኢኹም፣ ከምዚ ኩሉ ግዜ ድብሎ። እታ ኤነርጂ እንድሕር ዘይወፃኹማ ኣብ ደገ ብጣዕሚ it's very important። ከምዚ ኩሉ ግዜ ድብለኩም፣ the only reason ነዚ ገዛ ገዚእናዮ ብድሕሪት ዓብዪ ተኣሽሙ ጌርና፣ ዓብዪ ባክግራውንድ ስለ ዘለዎ፣ ብዙሕ ካልእ ጋርደንን ገለን ክንገብረሉ ከዓ ተኣሽሙ ኣለና። ግን ከይወፃሲ ኣይብላን እየን። ከይወፃ there's no way። ንሕና ኸ ኩሉና ምስ ሓፍተይ ኣለወን ወክ ኣለወን፣ ወክ ይወፃ እየን። በዚያ ደገ ግን ርኢኹሞ ኢኹም ሰሪሕናዮ ዘለና ንዓተን ኣስካላ ኣስካላ ዝተበለ ናቹራሊ ዝኾነ ማለት እዩ። ዋላ ሓንቲ እዚ ቲቪ ዶ እዚ ተኣሽም ዶ እዚ ኩሉ ንግደፎ። ንምዕባለ እዮም ድሕግዞም ኣይኮነን እዚ። ከምቲ ንሕና ዝዓበናዮ፣ ከምቲ ኩሉ ግዜ ድብሎ፣ ከምቲ ንሕና ዝዓበናዮ ናይ ዓድና እሱ እዩ ድሕግዞም። ኣብ ደገ ውፅኢና ተደልዮም ይዝለሉ፣ ተደልዮም ኣብሉ፣ እቲ ኤነርጂ ምእንቲ ክወፅእ። እቲ ኤነርጂ ካብ ውሽጦም እንድሕር ዘይመፀ ኣብ ገዛ ፍራስትሬትድ ክኾኑ እዮም። እቲ ዘረባ ከዓ ስለ ዘየለ then እቲ ባዲ፣ እቲ ነብሶም፣ እቲ ኣካላቶም እዩ ክዛረብ። ተደልዮም ከምዚ ክገብሩ እዮም፣ ገለ ክድርቡ እዮም ወይ ክብሉ ክውዕል እዮም። እቲ ኤነርጂ ሲ ክወፅእ ኣለዎ። ስለዚ I love that መንሽሙ ደገ ክብል ኣውፅኒ ደገ ክብል ጀሚሩ because they love that፣ ይፈትውዎ ስለ ዝኾኑ ማለት እዩ። ስለዚ the best thing ክንገብሮ ንኽእል ንደቅና እንድሕር ኣውፂናዮም ዝበለፀ ይተንክፉ ዝኾነ ኣብዚ ይፃወታ ይትንክፋ ገለ ይገብራ ገለ ይገብራ። That's the best thing you could do is ከምቲ ንሕና ኣብ ዓድና ሓመድ እንዳሓዝና ምስ ቆልዑት እንዳተባኣስና ገለ እንዳበልና ዝዓበናዮ እሳ እንድሕር ክንህቦም ንኽእል ኮይና ኣብ ደገ that's ዝበለፀ fresh air እንዳረኸቡ ብጣዕሚ። ካልእ ካ ከምቲ ኩሉ ግዜ ዝብሎ መግቢ ንበልዖ again ኣተዓባብያ ናይ ሓበሻ እዩ ዘይፈትዎ እቲ ምህራምን ገለ ነገር ምፅራፍ ገለ ዘይፈትዎ እምበር መግብና ብጣዕሚ ፅቡቅ እዩ። መግብና ፅፉፍ እዩ፣ ባዕልና ኢና ንሰርሖ። ጣፍ ዝበለፀ ነገር እዩ፣ gluten free እዩ ከዓኒ። So that's ናብኡ እየ ደብል ኣነ ጣፍ ናብ roots ናትና ምምላስ ዝበለፀ መግብታት ዳጉሻ፣ መሸላ፣ ጣፍ እዚታት ብከምኡ ጌርና ክንብሎም ማለት እዩ። ኣጉይዎም ኣብልዎም ይውፅኡ outside። ደኺሞም እንድሕር መፅኦም በጢኦም ክብሉ ኣብ ገዛ መፅኦም ማለት እዩ። ስለምንታይ እታ energy ስለ ዝወፀት ማለት እዩ። ስለዚ energy እንድሕር ደይወፀት ነቶም ቆልዑት እንታይ እዮም ኮይኖም ከምዚ ኮይኖም ክትብልዎ ይትኽእሉ ኢኹም። Yeah, that's why የርእየኩም ኩሉ ግዜ ብዚ live ከርእየኩም more ከዓኒ that's what we do። ሙሉ መዓልቲ ምስኣተን we don't have ናብ ካልእ ንብሎን ገለ የብልና። ምስ ደቅና በዚ ነውፀን ድላየን ኩዕሶ ንፃወት ምስኣተን። ኣቦታት ኣለኹም ኣብዚ ምስኣተን ኣነ ሪኢኹምኒ ምስኣተን እየ ኩዕሶ ዝፃወት ኣቦአን ምስኣተን ከምኡ ኢና ንፃወት። You see ብቀዳማይ ቪድዮ share I don't think share ገይረ እየ። You see ምስ መፃ ሎማዓንቲ ክትርኢ ኢኹም ኣብ ኩዕሶ ከመይ ጌርና ንፃወት ምስኣተን የብል። ክትፃወታ ከለዋ ኣብቲ soccer ከዓ ሕጂ ንክልቲአን እንታይ እየ ዝገብረን፣ ንስኻትክን ክልቲአን ክልቴኽን ኢኽን ንማማ ብሓንሳብ ኮንክን ኣብልኣ ገለ ብሓንሳብ ሓቢረን ከም ዝፃወታ ከዓኒ ይብላን ማለት እዩ። እዚ opportunity ክንወስዶ ኣለና ማለት እዩ። ንደቅና ኦ መምሃራን ክብሉልና እዮም ኢልና ክንገድፎ የብልናን። እቲ ሓላፍነት ንመምሃራን ንዶክተር ክንገድፎ የብልናን። ስለምንታይ again ከም ዝበልክዎ ኣተዓባብያ ቆልዑት ንሕና yes ናይ ዓድና naturally ስለ ዝርከብ ዝነበረ እቶም ቆልዑ naturally ስለ ዝረኽብዎ ነበሩ ኣየድልየናን እዩ። ወለድና ከምዚ ከምዚ ክገብሩ ኣየድልዮምን እዩ። ከምዛ ኩሉ ግዜ እዚኣ ድብላ ቆልዓ ዝሓመመ እዩ ኣብ ገዛ ኮፍ ድብል እምበር ኣብ ዓድና ሲ ሓመመ ቆልዓ ዋላ ዝሓመመ ሰብ ከማን ኣብ ገዛ ኮፍ ድብል እምበር ኣብ ደገ natural ኢና ዓቢና ንሕና። ስለዚ እዚኣ ኩሉ ግዜ ዝምሕፀነኩም እዮም፣ ኣውፅዎም ደገ፣ ኣውፅዎም ደገ። ተደልዮም ይንጠሩ፣ ተደልዮም የብሉ፣ ተደልዮም ይብሉ ማለት እዩ። That's what you do። ኣፃውትዎም ኣብ ደገ። ዋላ ሓንቲ ፅሬት ገለመለ it's part of it። ኩሉ ተኣሽሙ ሓመድ እንዳበላዕና ኢና ንሕና ዓቢና። እሱ ኣይሃስዮምን እዩ። እንታይ ኢዳ ሃስዮም ሓንጎሎም ኣብ ውሽጢ ተቢሎም ከምዚ zoo እዚ እኳ ዝንነብሮ ከምዚ zoo እኳ እዩ። ነተን ኣብ zoo ከይድካ ምሽ ነቶም animals cage ትገብሮም ገለ፣ እዞም ደቅና ከዓ ንነብስናን ደቅናን ከምኡ ኢና ኮይንና ዘለና። It's like zoo እዩ ኮይኑ ዘሎ። ስለዚ ካብኡ ኣውፂና naturally ከነብሎም ኣለና። Post olive oil that I can get ኣዜብ፣ I will do that ምስ ኣበልክ ማለት እዩ። ግዜ ተኣሽሙ ብዙሓት ሰባት ኢኹም ትድውሉለይ ዘለኹም ሕጂ። Let's see, I don't even know መን ኣቢሉ ፅንሐ ክኸይድ እየ ናብ ተኣሽሙ። I think መጀመርያ ኣብ ፌስቡክ ክኸይድ እየ። ብዙሓት ሰባት ትድውሉ ኣለኹም። Who was it? Okay, here's that. Okay, ኣብ ፌስቡክ ደውሉ። Again ኣብ ዩቱብ ዘለኹም I want to make sure ኣብ ዩቱብ ዘለኹም ኣብቲ ግሩፕ እንድሕር ኣለኹም make sure ዝተጠቀሙሉ። እዚ more ከም ዝበልኮ ንጀነራል ኣብዚ ክውዕል እየ እንድሕር ተኣሽሙ ናይ ብሕቲ ተኣሽሙ እንድሕር ኣቢልና ማለት እዩ። ግን I want to make sure ኣብቲ ዙም መፂኹም ሕተትኒ and then ኣብቲ ናይ ዋትሳፕ ከዓኒ ማለት እዩ። Okay፣ ስለምንታይ እዚ more ተኣሽሙ ግዜ ስለ ዘይብለይ ካብ already ግዜ ከይድና ኢና ነቶም ኣብ ተኣሽሙ ዘለዉ ክንብል ማለት እዩ። Let me see. Okay፣ ነቶም ትሓቲ ደለኹም ምሳይ እንድሕር ክትራኸቡ ደሊኹም ብውልቂ እንድሕር ክትራኸቡ ደሊኹም you can go ናብ ኣድሓነት.com ክትከዱ ትኽእሉ ኢኹም። Let me see, let me go ናብ ኣድሓነት.com። ኣብ ኣድሓነት.com ከይድኩም ቆፀራ ክትሕዙ ትኽእሉ ኢኹም። That's the best way is ኣብ ኣድሓነት.com ከይድኩም ቆፀራ ምሓዝ is the best. Let me see how here እዚ ክሰደልኩም እየ፣ እዚ link ክሰደልኩም እየ። ኣብዚ there's another way፣ ኣድሓነት.com ከይድኩም ክትኣትዉ ትኽእሉ ኢኹም ኣብዚ። That's the best way እንድሕር ክትረኽቡኒ ደሊኹም ማለት እዩ። ኣብቲ ወይ ከዓኒ ኣብቲ ናይ calendar ናተይ ኣብዚ ኣብ ዘለዎ በቲ ናይ ዓድኹም ተኣሽም በቲ ናይ ዓድኹም ዘለኹም እሞ እዩ ዘርእየኩም እቲ ሰዓታት። ዝኾነ ኮንሰልቴሽን ዝህብ ተኣሽሙ ኩሉ ነገር ኣብዚ ግዜ እዚ ሲ ካልእ ናይ ኩሉ ተኣሽሙ ማለት እቲ ትምህርተይ ናይ ማሕበራዊ ናይ ኩሉ እዩ፣ ንዓበይቲ ንፋሚሊ ንኩሉ እየ ዝርኢ ማለት እዩ። ብከምኡ እየ ተማሂረ። ኣብዚ ሕጂ ግዜ እዚ ግን ብዛዕባ ናይ ኦቲዝም ኢለ ካብ ዝጅምር ኩሉ ናብ ተኣሽሙ ናብ ኦቲዝም እየ ገይረ ዘለኹ ማለት ናይ ኦቲዝም ዲቨሎፕመንታል ዲለይ ነቲ ፋሚሊ ከምቲ ኣነ ስለምንታይ ደስ ስለ ዝብለኒ that's what I love to do. Doesn't matter ገንዘብ ዋላ ኣይሃልዎ፣ like I said ናይ ዙም ሰዓት 2 ሰዓት እየ ዝኣቱ ደስ ስለ ዝብለኒ ነቶም ከማይ ዝኣመሰሉ ኣብቲ ናተይ ሂወት ዘለው ወለዲ ንደቆም ከምቲ ኣነ ንጓለይ ዝሕግዛ ዘለኹ ንደቆም ክሕግዙ ኢሎም ዝትስኡ ዘለዉ that's the best thing ንዓይ ካብ ገንዘብን ካብ ገለን እሱ ስለ ደስ ዝብለኒ እየ ተኣሽሙ ማለት እዩ። ስለዚ ኩሉ ናተይ ተኣሽሙ ከማነይ እቲ ናተይ ፕሮፌሽን ናተይ ተኣሽሙ ናብ ወለዲ ምሕጋዝ ደበልኮ ማለት እዩ። ኣብዚ ዝሓለፈ ዓመት ሲ ኩሉ ብዙሕ ሰብ ዝመፀኒ ናይ ካልእ ዝመፀኒ ማለት እዩ ናብ ካልእ ሰብ እየ ዝሰዶ ዘለኹ፣ ስፔሻሊ ሓበሻ እንድሕር ኮይኖም ናብቶም ካልኦት ሓበሻ ዘለው ገለ ይሰዶም። ስለምንታይ this is what I love to do, this is ንካልኦት ወለዲ ከምቲ ናተይ ተኣሽሙ ክብል ማለት እዩ። ኣብ ብዙሕ ተኣሽሙ ከዓ ክኸውን ስለ ዘይደለኹ ማለት እዩ። ስለዚ እቲ ካላንደር ኣብዚ ገይረልኩም ኣለኹ። You could do that more ነቲ ቆልዓ ኣበይ በፂሕሎ ኣበይ ኣሎ ብኸመይ ካልእ ሓገዛት ክትረኽቡ ትኽእሉ ተራኺበ ምሳኹም ኮንሰልቴሽን ክገብር ይኽእል እየ ማለት እዩ። ኮችንግ ሓደ ብሓደ ኮችንግ ይገብረ ወለዲ ማለት እዩ ምስቶም ቆልዑት። ካልእ እውን እቲ ግሩፕ ኣለና፣ it's free ከምቲ ዝበልክዎ ኣብ ናይ ዋትሳፕ ኣለና፣ ኣብ ፌስቡክ ኣለኩም። There's a lot of ሓገዝ ኣሎ እዩ እዚ። ህይወት ንሓደ ሓቂ ትሕግዝና ኣለኺ፣ so I'm proud of you. Thank you, thank you, thank you so much. Oh, by the way እንድሕር እቶም ኣብ ግሩፕ ዘለኹም ስፔሻሊ ዓመት ዝገበርኩም ገለ ወይ ሓገዝ ዝረኸብኩም ካብዚ ናተይ ሰርቪስ ኣገልግሎት ዝገብሮ you can come ክትድውሉ ትኽእሉ ኢኹም ነቶም ካልኦት ዝሰምዑ ዘለዉ ክትነግርዎም። ስለምንታይ ብዙሓት ሰባት ኣለዉ ኣብቲ ናትኩም ፀገም ዝነበርኩሞ ምሳይ ከይተዛረብኩም ዝነበርኩሞን ገለን ብዙሓት ሰባት ንዓቶም ተስፋ ክትኮንዎም ትኽእሉ ኢኹም that yes ሓገዝ ኣሎ፣ ኩሉ ግዜ መንገዲ ኣሎ። ስለዚ ክድውሉ እንድሕር ደሊኹም ተኣሽሙ ክድውሉ ትኽእሉ ኢኹም ክትብሉ ማለት እዩ። እንታይ ዓይነት ሓገዛት ረኺብኩም ብኸመይ ትብሉ you can call ክትድውሉ ትኽእሉ ኢኹም እንድሕር ነቲ ሰብ ክትሕብርዎ ደሊኹም ማለት እዩ። Okay ደውልለይ፣ ብዙሓት ደውልለይ ከኒ። Okay, I already gave you ነቢያት፣ ነቢያት ኣይነይቲ ብዙሓት ነቢያት ኢኽን ዘለኽን so I thought join ጌርክ ኣለኸ። I don't know which ነቢያት ኣብዛእታ ነቢያት። Thank you, Ruth. I love you too. Helen Tesfaye, walk is more. Yes, it is. ኣነ ዝፈልጠን ሓበሻ ኣለዋ ኩሉ ግዜ ይዛረበን እየ ዛዕባኺ ግን ኣይሰምዓንን እየን። 4 ዓመት ዘይዛረቡ ኣለዉ። ይረክበሉ ይብላ ገለ ስድራ ፀገሞም ይሓብኡ እዮም። ሰላም ሃብተ that's true ብጣዕሚ thank you እስኺ ሰላም ሃብተይ እስኺ ሓላፍነትኪ ኣውሪድኪ ኢኺ right። ኣነ ኣብዚ መፅአ ክሕብር ከለኹ ንሰብ ኣነ 2 years ago ብዛዕባ ጓለይን ኦፕን ኮይነ ኩሉ ነገር ከብል ከለኹ ኣነ ሓላፍነተይ ኣውሪደ እየ ማለት እዩ right። እቲ ሓላፍነት ተሰኪመ እታ ብውሽጢ ተብለኒ ጓለይ ሲ ኣብ ጓለይ ዝነበረቶ ከመይ ገይረ ንካልኦት ከዓኒ ንካልኦት ቆልዑት ክሕግዞም ኣብቲ ክበፅሕዎ ዝኽእሉ ትውህብቲ ኩልና ትውህብቲ ኣለና ንክበፅሑ ሲ እታ ሓላፍነት ሰላም ሓፍተይ thank you ክብለኪ ይደሊ። ስለምንታይ ኣነ እንድሕር ማለት ኣነ ንባዕለይ እንድሕር ከምታ ሰበይቲ ወይ ከምቲ ሰብኣይ ከምቲ ተኣሽሙ ንዓይ ከምኡ እንድሕር ኢልክኒ thank you ክብለኪ ይደሊ። እቲ ሓላፍነትኪ ስለ ዝነገርኪ ማለት ስለ ዘውረድኪ ማለት እዩ። ካብኡ ምስ ነገርናዮ ነቲ ሰብ ናቱ ሓላፍነት ክስከም ኣለዎ ከም ወላዲ ማለት እዩ። Yes ብዙሓት ሰብ እንዳነገሮም ከሎ እቲ ባህልና ከም ዝብሎ ባህልና ብጣዕሚ ኣብዚ ሕጂ ከማን ይሓይሽ መፅአ ካብ ዝዛረበሉ ኣብዚ ኦፕን ኮይነ ካብ ዝዛረበሉ ሕጂ ይሓይሽ። This is not ሓደ ነገር መጀመርያ ናይ ኣእምሮ ሕማም ኣይኮነን። ብዙሕ ተኣሽሙ ዘለና ናይ ናትና እግዚኣብሔር ተመስገን እየ ዝብሎ። ኣነ ብጣዕሚ ኣብዚ ዝዓበኹ ወይ ኣብዚ ተማሂረ ተኣሽሙን ርእሰይሲ ብጣዕሚ ዘበልኩ ማለት እየ። ስለምንታይ? መጀመርያ እዚ ናይ ኣእምሮ ሕማም ኣይኮነን። This is not ናይ ኣእምሮ ሕማም ኣይኮነን። ኦቲዝም እዚ ናይ developmental delay ገለ ናይ ኣእምሮ ሕማም ኣይኮነን። እቲ ርድኢቶም ስለ ዘበለ እዩ። ነቲ ቆልዓ ከዓ ሕሙም ኢሎም ስለ ዘበልዎ፣ ሕሙም እዩ እዚ ቆልዓ ሂብና ብፍርሒ እዮም ዝኸዱ ዘለዉ ማለት እዩ። ብፍርሒ ክንከይድ ኣለና። የስ ንፈርሕ ኢና ተኣሽሙ፣ ግን ነቲ ፍርሒ ስዒርናዮ እንታይ ክንገብር ኣለና? ኦኬ ፍራሕ፣ ግን ገለ ነገር ግበር። ፈሪሕካ ኮፍ ኢልካ ከ ደኣ እሞ እንታይ እያ? ኮፍ እንድሕር ኢልካ ሲ ኮፍ እያ። ካብ ኮፍ ትመፅእ ነገር የላን። ካብ ኮፍ ትመፅእ ምቕያር ወይ ካብ ኮፍ ዝመፅእ ነገር፣ ኮፍ ኢልካ ተኣሽሙ ሽግርካ ክትፈትሕ ኣይትኽእልን ኢኻ። እዞም ቆልዑት ደንጉዮም ኣለዉ ኢና ንብል ኣለና። ደንጉዮም ኣለዉ። እንድሕር ደንጉዮም ኣለውስ ከመይ ጌርና ኢና ካብቲ ደንጉዮሞ ዘለዉ ደረጃ ናብቲ ክኾንዎ ዝኽእሉ ክንሕግዞም ማለት እዩ፣ ናብቲ ክበፅሕዎ ዝኽእሉ? ኩሎም ነናቶም ተኣሽሙ ኣለዎም። ኩሎም ምስ ጓለይ ኣይተወዳድርዎም፣ ምስ ካልኦት ቆልዑት ኣይተወዳድርዎም። ነናቶም ደረጃታት ኣለዎም። ኣብቲ ደንጉዮሞ ዘለዉ ከዓ ነናቶም ተኣሽሙ ኣለዎም። ከም ዝበልናዮ ስፔክትረም እዩ፣ ገመድ እዩ። ገሊኦም ኣለዎም ድዩ የብሎምን ክትብል ትኽእል ኢኻ። ብዙሓት ሕጂ ሓደ ሓደ ግዜ ሓበሻ ኖ ኖ ናተይ ቆልዓ እኳ ኖ ኖ ደሓን እዩ ገለ ይብላኒ። እንታይ እዩ ናይ ካልኦት ቆልዑት ከም ዘለዉ ገለ ይብላኒ። ኣሰድ ኦቲዝም ብጣዕሚ ዓብዪ ተኣሽሙ እዩ። ናይ ጓለይ እውን ከምታ ብጣዕሚ ብርቱዕ እዩ ነይሩ። ሌቨል 3 is ተኣሽሙ። ሌቨል 3 ኦቲዝም፣ ሌቨል 3 ክቡካ ከለዉ እቲ ተኣሽሙ ብዙሕ ሓገዝ ዘድልዮ ማለት እዩ። ኣብቲ ናይ ቋንቋን ገለን ብዙሕ ሓገዝ ዘድልዮ፣ ኣብቲ ሓገዝ ክወሃብ ከሎ ብናይ ኢንሹራንስ ድዩ ብናይ ገለ ብዙሕ ሓገዝ ዘድልዮ ቆልዓ እዩ ማለት እዩ። ሃይ ፋንክሽናል ኦቲዝም ዘለዎም ኣለውና ምሽ? ናይ ግሬሲ ሕጂ ብጣዕሚ ሎው እዩ ነይሩ ማለት እዩ። ኣብዚ ሕጂ ግዜ እዚ ከም ዝበልክዎ መጀመርያ ስፐሻል እንድሕር ትብላ ከለካ ኦቲዝም ኣለዋ ድዩ የብላን ኢልካ ኢኻ ተብል ማለት እዩ። ቁሩብ ምስኣ ግዜ ከተብላ ኣለካ። ብዙሕ እንታይ ደኣ እዛ ቆልዓ ወይ ከዓ ከምዚ ሩድ ኢኻ ትፈልጣ እምበር ሞር ናይ ግሬሲ ሕጂ ኣብ ምንታይ እዩ መፅዩ? ኣብ ከምዚ ናይ ኣስበርገር ዝበሃል ኣሎ ኣብ ኦቲዝም ዘሎ፣ ኣጥፊኦም እዮም ሕጂ፣ ኩሉ ኦቲዝም እዮም ኢሎሞ ዘለዉ። ግን ኣብኡ ኢኻ ብጣዕሚ በላሕ፣ ብጣዕሚ ብትምህርትን ገለን ላዕሊ እያ፣ ፈቲኖሞ እዮም ላዕሊ እያ። ግን ኣብቲ ዘረባ ክትዛረብ ከላ ድላይ ኣብ ኣፋ ኣብ ዝኾነ ዝመፃ ስለ ትዛረብ ማለት ዝተረኣያ ትዛረብ፣ which is ፅቡቅ ነገር እዩ። ግን ኣብ ትምህርቲ ዲኻ ዋላ ኣብ ሶሳይቲ ወፂኻ ክተብል ከለኻ ሰብ እንታይ ክብለኒ እዩ ክትብል ኣለካ፣ ስፐሻል ንእሽተይ ከለካ ማለት እዩ፣ መሓዙት ክትገብር ገለ። ሕጂ ኣብኡ ኢና ሓገዝና ደትኩር ዘሎ ማለት እዩ። ሕጂ ኣብኡ እምበረ ኣብ ናይ ምንባብ ድዩ፣ ኣብ ናይ ቁፅሪ ድዩ፣ ኣብ ናይ ገለ ድዩ፣ ንዓ ኣቢላስ ንካልኦት ከማን ትሕግዝ ኣላ፣ ተመስግን ኣምላክ። ስለዚ እንታይ ክብል ደልየ፣ ነቶም ቆልዑት እንታይ ጌርኩም ኢኹም ትብልዎም? ሕሙማት ኢልኩም ኢኹም ተብልዎም ዘለኹም ማለት እዩ። This is not ናይ ሓንጎል ሕማም ኣይኮነን። ክንደይ ግዜ ኢለኩም፣ እዚ ኣብ ጋት ወይ ከዓ ኣብቲ ማዓናጡ ዝጅመር ነገር እዩ። ኣብ ማዓናጡ ዝጅመር ነገር እዩ። ማዓናጡና እንድሕር ዘይጠዓየ ከዓኒ፣ ማዓናጡና እንድሕር ብጥዑይ ዘይሰርሕ ኣሎ፣ እቲ ካልእ ኣካላት እውን ከብል ኣይክእልን ማለት እዩ። እቲ ባዲ ዲስኮኔክትድ ኮይኑ ኣሎ ማለት እዩ። ዲስኮኔክትድ ኮይኑ ኣሎ፣ ራይት? ኣብ ሓደ ሓቢሩ ክንዲ ብሓንሳብ ደብል ኩሉ ዲስኮኔክትድ ኮይኑ ኣሎ። ስለዚ ከመይ ጌርና ኢና ብሓንሳብ ኮኔክት ክንገብሮ? መጀመርያ ንሕና ከም ወለዲ ኮኔክት ክንከውን ኣለና ምስ ደቅና ማለት እዩ። ነቲ ቴሌፎነ፣ ነቲ ቲቪ፣ ነቲ ገለየ፣ ነቲ ኣቢልና ላይፍ ስታይል፣ እቲ ላይፍ ስታይል ናትና ቸንጅ ክንገብሮ ኣለና፣ ክንብል ኣለና። This is ንሕና ከምኡ ኢና ጌርና። ናይ ግሬሲ ምስ ኣበልኩ እቲ ላይፍ ስታይል ናትና ቸንጅ ጌርናዮ ማለት እዩ። ኩልና እቲ ናትና ሂወትና፣ ኣካይዳ ሂወትና ቀይርናዮ ማለት እዩ። That's what ክንገብር ኣለና። ጥራሕ እዚ ቆልዓ እዚ ዘይኮነስ እቲ ኩሉ እቲ ናትና ሂወት ቀይርናዮ ማለት እዚ ካብ ቴሌፎናት፣ ካብ ገለ ነገራት፣ ካብ ኩሉ ነገር ኣቢልና ማለት እዩ። ንዓኣ ከመይ ጌርና ምስኣ ኮኔክት ከመይ ጌርና ክንገብር ኣለና? ኣብ ደገ ሞር፣ ኣብ ደገ ፓርክ፣ ኩሉ ግዜ ኣብ ፓርክ፣ ገዛውትና ኩሉ ግዜ ብፓርክ ዘለዎ እዩ ነይሩ ማለት እዩ። ከይድና ደገ ነውፀን ነድሊ ነብለን፣ ብገዛና ነብለን ማለት እዩ ኩሉ ግዜ። ስለዚ እዚ ደቅና ኮኔክትድ ንክኾኑ ምስ ነብሶም ምሳና ንሕና መጀመርያ ንሕና ኮኔክትድ ክንከውን ኣለና። እቲ ፋሚሊ ኮኔክትድ ክኸውን ኣሎ ማለት እዩ። ስለዚ ብጣዕሚ ተኣሽሙ ዘብለኩም ማለት እዩ። ካልእ መኒ? Okay, I think, who's that? Helen, I think ትድውልለይ ኣለኺ ሄለን። Okay, ሄለን ይድውለልኪ ኣለኹ። ክኸይደ። Thank you መን ሽሙ ከም ዝብለኪ። Thank you ሰላም። Hello, hi ሄለን። Hi, እግዚኣብሔር ይመስገን። ደሓን ዶ? ከመይ፣ ርሑስ ኣውደ ዓመት፣ ርሑስ ሓድሽ ዓመት ንኹልና። ኣሜን ኣሜን። ኣሕቢሩ ንኹልና። ድሕን ሓፍተይ፣ ኣጋጣሚ ምስ ረኣኹኺ ኣብዚ ኦንላይን እወ። ክድውለልክ እንዳሓሰብኩስ ዘይድውለላ ገለ ኢለ። ኦኬ፣ እዚ ሞር ተኣሽሙ ጀነራል ዝኾነ ኣለኪ ዲ ዋላ ብተኣሽሙ ፎሎው ኣፕ ዲ ዋላ ጀነራል ዝኾነ ሕቶ ኣለኪ? ከም ጀነራል ሕቶ እዩ። ኦኬ። ብዛዕባ ደዊለልክ ነይረ ኦክቶበር። Oh yeah, I know, I know. ካብ ዓዲ እንግሊዝ እያ። Oh yeah. ወላ ኣብቲ ናይ ዋትሳፕ ግሩፕ ከማን ኣለኹ እንዴ። ያ፣ ፈሊጠክ ኣለኹ። ሕጂ እወ፣ thank you። ያ። እንታይ እየ ክሓተኪ ደልየ፣ ሕፅር ኣቢለ እየ። ከምዚ ነዚኣ ጓለይ ማለት እዩ፣ እቲ ከምዚ ዝበልኩ ፕሮቶኮል መጀመርያ ምስ ጀመርናላ ዓቢ ለውጢ ኢና ርኢና፣ ወላ ስጋብ ሕጂ። ያ። ወላ ኣብቲ ነርስሪ ናታ ከማነይ ከምዚ እዚ ሞር ግሉተን ፍሪ፣ ዳይሪ ፍሪ ምስ ጀመርኩላ ብዙሕ ለውጢ ርኢና ገለ ኢሎም ማለት እዩ። የስ። ሕጂ እንታይ ይብሉ፣ ከምዚ ክልተ ቋንቋ ስለ ዝኾነት ናይ ዘረባ ምድንጓይ እዩ ዘለዋ። ከምዚ ንሕና ሄልዝ ቪዚተር ገለ ኣለዋና መፅአን ዝሪኣ። ሕጂ ንሰን ምስ መፃ ኣብዚ ገዛ በቃ እዛ ቆልዓ ሓንጎላ ወላ ሓንቲ ፀገም የብሉን። ከምዚ ፓዝል ትሰርሕ፣ ብጣዕሚ ከዓ ጥንቅቕቲ እያ። ከምዚ ንዓኣ ዝሃሲ ነገር ኣይትገብርን እያ። ሕጂ መጀመርታ እቲ ፕሮቶኮል ዝጀመርናሉ ኣብ ድሕሪ 2 ሰሙን ገለስ ከምዚ ርእሳስ ኣብ መሬት ሃሪማ ነይራ ሓንቲ ግዜ። ኦኬ። ሕጂ ንዓይ እንዳረኣየት ካልኣይ ግዜ ከዓ ኣነ ሱቕ ኢለ ኣይተዛረብክዋን ማለት እዩ። ካልኣይ ግዜ ከዓ ቀስ ኢላ ሃሪማት ማለት እዩ። ብድሕሪኡ ኣይደገመቶን። ኦኬ። ሕጂ ጠባያ ከዓ ኣብ ነርስሪ ብጣዕሚ ጥዑም እዩ ዝብልኦ፣ ጥራሕ እቲ ናታ ናይ ዘረባ ምድንጓይ። ሕጂ ዘረባ እውን ትዛረብ እያ ትብለኪ፣ ግን ኣይትደግሞን እያ። ከምዚ ሕጂ ብዙሕ ቃላት ርኢና፣ ከምዚ ሸይ ትብል ቁም ነገር ዘለዎ ዘረባ ምሽ ኣሎ። ያ። ነቦኣ ንግሆ ተሲኣ ባባ ኢላ ትስዕሞ፣ ከምዚ ዝኾነ ነገር ትፈልጥ እያ። ንደገ ክንወፅእ ተኮይና፣ ከምዚ ክትሕፀብ ተኮይና ባሽኖ ንሕና ኣለና ከይዳ ውይእትውን ማለት ኩሉ ነገር ትፈልጥ እያ። እቲ ዘረባ ግን ከምዚ ዌብሳይት ኣላ ናይ ስፒች፣ ቀንዲ ከዓ ንዓ ክነግር ኢለ እየ፣ ከምዚ ጀመናይ ትበሃል ኣብ ናይ ኣሜሪካ እያ ሞ። ያ። ሕጂ ኣብኡ ኣቲና ሲንስ ኖቨምበር ማለት እዩ። ኣነ ንውልቀይ መጀመርታ መዓልቲ ምስ ከፈትኩላ ንሳ ባቡስ ኢላ። ኦኬ፣ ያ። እሳ ንዓ መጀመርታ ባቡስ ኢላ። ሕጂ ካብኡ ብዙሕ ነገር ኮፒ ትገብር እያ ካብታ ዌብሳይት። ያ። ሞር ከዓ ናይ ከምዚ ከንፈር ካብ ሊፕ ዘንብቡ እዮም፣ ካብኡ እያ ተነብብ። ያ። ሕጂ እታ ዌብሳይት ከምዚ ስኮላርሽፕ ኣሎ፣ ብዙሕ ክቡር ኣይኮን። ሕጂ ኣነ 29 ፓውንድ ኤቭሪ ማንት ትኸፍለላ። ያ። ግን ከምዚ ኣብ ላዕሊ ምስቃል፣ ቀደም ሕጂ ስቴርስ ክትስቀል፣ ኣነ ታወር ብሎክ ስለ ዝቕመጥ ስቴርስ የብለይን፣ ብሊፍት እየ ዝኣቱ። ግን ከምዚ ስቴርስ ንክትስቀል ትፈርሕ እያ ነይራ። ሕጂ ግን ካብኡ ስቴርስ ምስ ረኣየት ከምዚ ብዙሕ ትብል ማለት እዩ፣ ትስቀል ባዕላ። ከምዚ ኣብ ቴብል ባዕላ ኩርሲ ምፅኣ ቴብል ገይራ ትስቀል ማለት እዩ። ድላያ ዝደለየቶ መፃወቲ ኣብ ላዕሊ ከሎስ ኣምፂኣ ገለስ ትስቀል። ሕጂ እታ ዌብሳይት እዚኣ ብጣዕሚ ጠቒማታ፣ ግን እቲ ዘረባ እንታይ ኮይኑ ኣይትደግሞን እያ። ያ፣ ሶ ትብሎ ተውፅኦ ግን ኣይትደግሞን ቀፃሊ ማለት እዩ። ኦኬ፣ ሶ እንታይ መስልኪ? Thank you, by the way. ያ፣ ፈሊጠ ከለኹ መን ምዃንኪ። ይመፀኒ ስለ ዝኾነ በዚ ይፈልጠኩም እየ። ሽም እንድሕር ብዙሓት ኮይኑ ገለ እዩ ዝብለኒ ማለት እዩ። So እንታይ መሲልኪ? So by the way, thank you. እቲ ምዕባለን ገለን ዝረኣኽዮ፣ የስ፣ ትርኢ ኢኻ ብዙሕ ምዕባለ and I'm glad እቲ ምዕባለ ርኢኹሞ ማለት እዩ። እዚ ናይ ጀመናይ ከዓኒ የስ ይፈልጦ እየ፣ ኣለዋ ብዙሓት ኣብኡ ዘለዋ ከዓኒ፣ ብዙሓት ኣለዋ እሱ ዝጥቀማ ማለት እዩ። ግን I want to tell you something ብዛዕባ እዚ ጥራሕ ዘይኮነ፣ ሓንቲ ካልእ ዌብሳይት ከዓ ዝሰደልኩም ምሻሎ ናይ ስፒች ዝሰደልኩም፣ እሳ ኣርኢኽያ ነርኪ እታ ላይክ ኣርባዕተ ገለ ደላ ንግሬስ ነብላን ናይ ስፒች ማለት እዩ። ያ። ያ፣ so ካብዚ እንታይ እዩ ዝምህረካ? እንታይ ይምህረካ መሲልኪ ካብዚ? This is what I want you to get. እንታይ ክትብሉ ደልየኩም? ሓንጎል ምድግጋም እዩ ዘድልዮ፣ period። ሓንጎል ምድግጋም እዩ ዘድልዮ until they get ኣብቲ ግሬስ በፂሓቶ ደላ ሕጂ፣ ወይ እቲ ዘረባ እቲ ኮነክት ምግባር እቲ ኮግኒቲቭሊ ኣብቲ ኣብኡ እቲ ዘረባ ስጋዕ ፍሎው ድጅምር ሓንጎል ምድግጋም እዩ ዘድልዮ። ኦኬ፣ so ስለምንታይ እዚ ይሕግዞም ኣሎ? ኣብቲ ናይ ጀመናይ እንታይ ኣሽሙን ይደጋገም እዩ ደሎ። And ከምዚ ኩሉ ግዜ ድብለኩም፣ ባዕልኻትኩም ከዓ ዝበለፀ ንዓይ ባዕልኻትኩም ተጌርኩሞ እዩ ዝበለፀ። And I know 110% ባዕልኹም ዝገበርኩሞ፣ ተኣሽሙ ክገብረኪ፣ ኦኬ፣ ካብ ስፒከር ክውፀኪ፣ ባዕልኹም እንድሕር ጌርኩሞ ሞር ኮነክሽን ምስ ደቅኹም፣ ኣነ ንደቅኹም ካባኹም ንላዕሊ ኮነክሽን ምስ ደቅኹም ክፈጥር ኣይክእልን። ዝኾነ ሓኪም ከብል ኣይኮን። ከምቲ ኩሉ ግዜ ዝብለኩም 80% ካባኹም እያ ክትከውን። እንታይ እየ ኣነ ክትገብሩ ደልየኩም ዘለኹ? ክትቀድሕዎ እቲ እሳቶም እቶም ሄልት ሲስተር ድዮም እቶም መፂኦም ዝገብርዎ ዘለዉ፣ እስኻትኩም ቀዲሕኩም ምስዞም ደቅኹም ክትገብርዎ ማለት እዩ። So ሕጂ እንታይ የርእየና ኣሎ? እቲ ባበል ክብሉ ከለዉ እቲ ተኣሽሙ ይደጋገም ስለ ዘሎ እሳቶም ከዓ ክደግምዎ እዮም። But ኣነ እንታይ ከብል ደልየ ኣለኹ መሲልክ? ኦኬ፣ ካብኡ ከስኻትኩም እንታይ ትገብሩ ኣለኹም ተቐቢልኩም? ካብኡ ከስኻትኩም እንታይ ትገብሩ ኣለኹም? ንዓቶም ዲኹም ትፅበይዎም ዘለኹም ከብሉ መሊሾም ተኣሽሙ? ኦር ንኣብነት ባበል ክትገብር ከላ የይ good job, good job። Then ግሬሲ ሕጂ ባበል ኣዘኪርክኒ ከማን ባበል ግሬሲ፣ oh my goodness፣ ብኸምኡ ኢና ክነክ ንገብር ነርና ማለት እዩ። ኣብዚ ሕጂ እኳ ረሲዓቶ ከማን መዓስ ብቀዳማይ ኣብ ደገ ውፅእ የለን ገለ እምበረ፣ እቲ ኣይትዛረብና ነራ ማለት እዩ። ንዓና ንኽትብለና፣ ንዓና ንኽትርእየና እንተኣሽሙ ብባበል ኢና ክነክ ንገብር ነርና ምስኣ ማለት እዩ። ሓንሳብ ፅንሒ ብኩረ ክድውለልኪ እየ፣ ሓንሳብ ፅንሒ መንሽሙ ነዚኣ ክውድእ። ሕጂ እንታይ እዩ በቲ ናቶም ደስ ዝብሎም ክነብል ኣለና፣ ባበል ዝኾነ ነገራት ማለት እዩ። ሕጂ እንድሕር ተኣሽሙ እንድሕር ካፒ ትገብር ኣላ፣ ሜክ ሹር ንዕኡ ተኣሽሙ ንስኻትኩም ከዓ ንዕኡ ኣብልዎ ማለት እዩ። Good job እናበልክ መሊሽኪ ተብልዮ። ሓደ ሓደ ክትብል ምስ ጀመረት ከዓኒ፣ ስፔሻሊ እንድሕር ፅቡቅ ገይራ ብትኽክል እንድሕር ትጥቀመሉላ። ኦኬ፣ ሆልድ ኦን። ብሩኽ፣ ብሩኽ ድዩ? ኦኬ፣ ክድውለልካ እየ፣ ሓንሳብ ፅናሕ ክውዳእ እዚኣ። ኦኬ፣ ሕጂ እንድሕር ትብላላ፣ እንድሕር ሓደ ቃላት ስፔሻሊ እንድሕር ትጥቀመሉላ ማለት እዩ። ንኣብነት ማይ ክትብል እንድሕር ማይ ትብል ኣላ፣ ተረዲእኪ? እንድሕር ባባ ክትብል እንድሕር ባባ እንድሕር በቲ ዝግብኦ እንድሕር ትጥቀመሉላ፣ then we gonna go ናብ ክልተ ክንከይድ ኢና ማለት እዩ። ናብ ክልተ ቃላት ክንሰግር ኢና። ሓደ ቃላት ምስ ኣበሉ ስቴጅ ኣለዎ ምሽ? Then ናብ ካልኣይ ቃል ከም ድብሉ ክንገብር ኢና ማለት እዩ። ተረዲእኪ? በቲ ዕድሚኦም ማለት እዩ። ስለዚ ኣብዚ ናይ ጀመናይ it's good ይብል እየ፣ ግን ንሕና ከዓ ክንውሰኸሉ ኣለና ማለት እዩ። ንሕና ከዓ ከመይ ጌርና ኢና ክንብሎ ኣለና? Again ከዓኒ ሞር ኣብ ተኣሽሞ ካልእ ናይ ምንታይ ኢና? ናይ ግሉተን ፍሪ፣ ዴሪ ፍሪ። I'm glad እሱ ጌርክዮ፣ because ከም ዝበልኮ ግሉተን ፍሪ፣ ዴሪ ፍሪ ብዙሕ ተኣሽሙ ኣለዎ፣ ብዙሕ ጥቕሚ ኣለዎ። ከምዚ ኩሉ ግዜ ድብሎ። ኣነ ንባዕለይ ኦ ያ፣ ንምንታይ መሲልኪ? ምሳኺ ምስ ተራኸብኩ ያ። ሰበይ ከምኡ ይፈቲ ዘላ ማለት እዩ። ያ። ሕጂ ንሳ ብዙሕ ከምዚ ለውጢ ኣነ ጥራይ ኣይኮንኩን፣ ወላ ፐርሰናል እተን ነርስሪ ከማነይ ከምኡ እየን ዘለና። ብጣዕሚ ፅቡቅ። ወላ ኣብ ነርስሪ መሉእ መዓልቲ ጠምያ እያ ትውዕል ነይራ። ኣብ ገዛ ጥራይ እያ ትበልዕ፣ ኣብ ደገ ትበልዕ እያ። ከምዚ ፒኪ ፉድ እኮ ኣይኮነትን። ኣልሞስት ንሕና ንበልዖ ኣብ ገዛ ትበልዕ፣ ኣብ ገዛ ምሳና። ግን ኣብ ነርስሪ ኣብ ደገ ወፅያ ከምዚ ኣነ ዝሰራሕክዎ ጥራይ እያ ትበልዕ፣ ካልእ ናይ ደገ ኣይትበልዕ። That's good. That's good to me. Yeah. ሕጂ ከምዚ ምሻሎ ወላ ቺፕስ ኣነ ኣብ ገዛ ባዕለይ እየ ዝገብረላ፣ ካብ ቀደም ከምኡ ስለ ዝለመደ። Yep, that's good. ኣይትበልዕ። ኣብ ነርስሪ ሕጂ ከምዚ ፊሽ ፊንገር በሊዓ፣ እሰን ከማን ሳርፕራይዝ ኮይነን እታ መዓልቲ እሳ ዝበልዐት ካብ ኣፍ ደገ ጀሚረን በሊዓ ክብላ ንስጋብ መወዳእታ ዝበፅሕ ማለት እዩ። ንሰን ባዕለን ተገሪመን ከምዚ ሳሰጅ በሊዓ ከምዚ ምሻሎ ቁርብሲ ጀሚራ ኢለና፣ which is good። ሕጂ ሱ ትፀባ ገመል ከዓ ካብ ጅምረላ ኣልሞስት ወርሕን ገለን ኮይኑ ምስ That's good. ብጣዕሚ ለውጢ ሪኤላ ማለት እዩ። ባዕለይ ሕጂ ትግልተኩ ሕጂ ንሳ እንታይ ኣሎ ከምዚ መስተውዓሊት እያ፣ ወላ ከምዚ ስራሓ ትሰርሖ ፓዝል ይኹን ገለ ፅፉፍ እዩ። ኣይትበኣስን እያ። ካብ ኩሉ ፅቡቅ ነገራ ወላ ዳንጀር ከዓ ትፈልጥ እያ። That's good. ግን እቲ ዘረባ ግን ኣይትደግሙን ኣብ ገዛ። ወላ ኣነ ሕጂ እሳ ሞር ትፈትዎም ኣብ ቴሌቭዥን ዝነበሩ ቀደም ክትርኢ እንከላ ንሶም ብመፅሓፍ ገይረ እንዳምፃኹ ኣበይ ኣሎ እዚ መን እዩ ተይለያ ኢደያ ኣምፂኣ ከምዚ ፖይንት ትገብረለይ። ንሳ ንባዕላ ግን ፖይንት ትገብርን እያ። ሕጂ ብጣዕሚ ፑር ኣለዋ ፖይንት እምበር ኣይ ኮንታክት እኮ ብጣዕሚ ፅቡቅ እዩ ካብ ቀደም ወላ። That's good. So እንታይ ከብል ኣብዚ ሞር ከምዚ ዝገብሮ ቻለንጅ ግበሯ። ንኣብነት ኣብታ ሽም በፂሕኩም ዶ፣ ላይክ መን ሽምኪ እዚ ክትምልሶ ጀሚራ ዶ? ከምኡታት ኣይጀመረት። ቪታሚና ገለ ንብላ ሞር ንቅፅለላ ኢና፣ ግን ንሳ ኣይ ብዙሕ ዘረባ ከምኡ ኣይጀመረት። ንሳ ጀሚራቶ ዘላ ጥራይ ባዕላ እምበር ንሕና ገዲድና እዚ እንታይ እዩ እንተኢልና እያ ተምፅኦ። ሕጂ ምሳሕ ክቕርብ ከለኹ ኩርሲ ክምፅዮ ተኢለያ ኩርሲታ ኩርሳ ስሒባ ተምፅኦ፣ ወላ ብእንግሊሽ ይኹን ወላ ብትግርኛ ማለት እዩ። Yeah. So this is, so you see, like ይመፅእ ኣሎ ማለት እዩ። ይመፅእ ኣሎ እንዶ። So ሕጂ ስኸና እንታይ ክትብል ኢኺ? ከምቲ ኩሉ ግዜ ዝብሎ መግቢ ክትበልዑ ከለኹም፣ ስፔሻሊ እታ ናይ ምሸት ብሓንሳብ ንብላዕ። ደን ኣብኡ እቲ ምዕባለ ኣበይ በፂሓላ ኣብኡ ኢና ንብል ማለት እዩ። መን ሽምኪ ተኣሽም እንዳበልና ኣብዚ ሕጂ ግዜ እዚ ሞር ኣብ ምድጋም እያ፣ ተረዲእኪ? እዚ ከማነይ ምዕባለ እንድዩ። ከምቲ ዝብሎ እቲ ዝሰማዓቶ ትደግም ኣሎ ማለት እዩ፣ right? እቲ ዝሰማዓቶ ትደግም ኣላ። ካብኡ ከዓኒ ኦኬ ኣብቲ ተኣሽሙ ኣብቲ ክትጥቀመሉን ተኣሽሙ ዘለዋ ከዓኒ so መን ሽምኪ ባዕልኺ እንዳበልክ ማለት እዩ። ቢታንያ፣ ዝተፈላለየ ነገራት፣ ክንደይ ዕድመኺ ገለ። ንግሬስ ዋላ ክትጅምር ከላ ከም ዝበልክኹም ሰለስተ ክትገብር ከላስ ኣይትብልና ነይራ። ብሰለስተ እንዳበልና was it good day, bad day እንዳበልና ኢና ጀሚርና ማለት እዩ። ኣብቲ ግብረ መልሲ ምሃብ ማለት እዩ ኣብኡ። እዚ ከዓ ዝበለፀ ከዓ ኣበይ ትገብሮ? ክበልዑ ከለዉ፣ ኮፍ ኢሎም ከለዉ ተኣሽሙ። So እንታይ ድብል ኣለኹ? Challenge her, challenge her, not እቲ ደስ ዝበለቶ ተኣሽሙ ኣብ ምድጋም ጥራሕ ደይኮነ፣ because I want to make sure ኣብኡ stuck ኣይትገብርና። ተዲኪ like ጃኒ ጃኒ ክትብል ኣይትውዕልና ደላ፣ ወይ ከዓኒ ኣብቲ ጀመናይ ዝሰማዐቶ ጥራሕ ምባል ተኣሽሙ። ከነመሓላለፎ ኣለና ናብቲ ተኣሽሙ፣ ናብ ሽማ ናብ ገለ። ተዲኪ ብተኣሽሙ ዝኾነ ማለት እዩ፣ ብቤሲክ ዝኾነ ክንብል ኣለና። So keep doing፣ ብጣዕሚ ፅቡቅ ከም ትገብሩ ዘለኹም። I'm glad እቲ ምዕባለ ትርእይዎ ዘለኹም። And again, just ቀስ እንዳበልኩም ማለት እዩ። ይመፅእ ኣሎ። እንድሕር ኣፍ ከፊቶም ንዓይ that's good። እንድሕር ክደግም ፀኒሓ that's good፣ ብጣዕሚ ፅቡቅ እዩ። ጥራሕ ካበይ ካብቲ ዘለዎ ኸ ኣብኡ ደው ከይብሉ ከመይ ጌርና ክነብል ኣለና ማለት እዩ። ያ ክነብል ኣለና ማለት እዩ። And more ከዓ ክንዛረበሉ ኢና ኣብቲ ኣሽሙ። ከምዚ again ብዙሓት ሰባት ስለ ዘለዉ እዚ ተኣሽሙ ክቦም ደልየ ኣለኹ። But እንታይ ክንውስኽ ንኽእል? I love that እታ ፀባ ገመል ዝገበርክላ፣ that's good። ከምዚ ኩሉ ግዜ ድብሎ ፀባ ግመል ብዙሕ ይሕግዘና እዩ። ብዛዕባ ፀባ ግመል እንድሕር ደሊኹም ከዓ ኣብቲ ዩቱብ ገይረዮ ኣለኹ፣ እንታይ ክሕግዘና ይኽእልን ገለ ናብኡ ገይረዮ ኣለኹ። So that's good. All right, thank you ሄለን ሓፍተይ። All right, thank you very much. Bye. Okay, who is it? ኣብ ፌስቡክ ትደወለለይ ሰብ ኣለኻ። Okay. Can you call me when you get it? Okay. I'm gonna try to call you, mention. Okay, can you call me? ጠዓመ, I think, I don't know why ኣብለን ደሎ። ጠዓመ, you can call me again. Try to call me. Call me. Okay, I'm gonna take two more questions there. ተኣሽሙ ግዜ ስለ ዝነበረኒ እየ ሎማዓንቲ ክጥቀመላ እየ ማለት እዩ። ግን እቲ ተኣሽመይ ዘሎ at least ሓደ ግዜ ኣብ ሰሙን ክኣቱ ብዚ ከምዚ ገይረ ክሕግዝ እየ ተኣሽሙ ዘለኒ። I like እዚ ዩቱብ ይፈቱ፣ ሕጂ ፈትዮ ብጣዕሚ። ስለምንታይ ጥቕሙ ተረዲእኒ፣ ካብኡ ሼር ክገብር is easy. I don't have to go ካብ ፌስቡክ ናብቲ ከብል ገለመለ ብዙሕ ግዜ እዩ ዝወስደለይ። ግዜ ከዓ ንዓይ ብጣዕሚ important። እቲ ግዜ ኣብዚ ምሕጋዝ ከምዚ ገይረ እንዳተዛረብኩ ይሕሸኒ ካብ ፌስቡክ ናብ ዩቱብ ክገብር፣ ካብ ገለ ክገብር፣ that's too much. There you go, ጠዓመ, I think. There you go. Hi, ጠዓመ፣ ደሓን ዶ? Sorry, after 5 minutes ክድውለልኪ? That's fine. እንድሕር ኣብ ዘለኹ, but you can go. Okay? Okay, sorry. Okay, that's okay. No problem. Okay. Okay, let me see. ወዲ 15 እዩ ኣይተ 15 month. ሰላም ሃብተ፣ ጸባ ግመል ኣብ ዩኬ፣ ኣብታ ናይ ጸባ ግመል እንድሕር ርኢኺ ኣብ ኩሉ ይብለኩም እያ። Especially ኣብ ዩኬ ኣለኩም፣ ኣብ ኣዝዳ ኣለኩም፣ ኣብ ካልእ ኣሎ፣ ብዙሕ ኣሎ። Oh ኣዜብ፣ I don't know፣ ኣዜብ ትርእይኒ ኣለኺ ዲኺ ኣብዚ? ክድውለልኪ እየ። Hold on, I don't think ናብዚ ኢኺ። Hi ኣዜብ፣ ኣብ ላይቭ ኣለኹ። ንዑ ኢልኪ ከምክን ደዊልኪ ደለኺ ምሽ? I just wanted to make sure that. Okay. Yeah, ኣብ ኣዝዳ ኣለኪ and then ኣብ Desert Farm ኦርደር ክትገብሪ ትኽእሊ ኢኺ። And ካልእ what? There's a lot. ኣብ ዩኬ ብዙሕ እዩ ዘለኩም። ዝበለፀስ ኣብ ኣዝዳ ከይድኪ ባዕልኺ ክትምፅዮ ትኽእሊ ኢኺ። ንሕና ሕጂ ካብ ኦንላይን ኢና ንብሎ። Desert Farm ኣብ ዘለኹም camel.com ኣሎ። And then ሓንቲ ከዓ ካልእ ዌብሳይት ከዓኒ ኣብ ተኣሽሙ ዘለኹም you can share። እንድሕር ኣብ ዋትሳፕ ዘለኹም ሼር ዝገበርክዎ ብዙሕ ክትገብርዎ ትኽእሉ ኢኹም። ብዙሕ ተኣሽሙ ስለ ዘለኒ ማለት እዩ። ፊዮሪ ኣብዚ ምስ ኣበልኩ ኣቲኺ ረእዮ፣ ገይረዮ መዓስ እየ ክልተ ሰሙን ገለ ብዛዕባ ፀባ ግመል ጥቕሙ ኣብ ቪድዮ ገይረ ኣለኹ። ብዚ ሞኒ ንዓ ረእያ ሞር ክብለኪ እዩ። ብጣዕሚ ፅቡቅ እዩ ንኩሉ፣ ነቶም ደቅና ደንጉዮም ዘለዉ ጥራሕ ዘይኮነሲ፣ ብጣዕሚ ፅቡቅ እዩ ንኣለርጂ ዘለዎም፣ ኣዝማ ዘለዎም፣ ADHD ዘለዎም፣ ብዙሕ ነገራት ንዝኾነ ሰብ ከዓ ናይ ተኣሽሙ ፀገም ዘለዎ ማለት እዩ፣ ናይ ጋት ፀገም ዘለዎ፣ ብጣዕሚ ተኣሽሙ ክሕግዞም ይኽእል እዩ። ብዙሕ ነገር እዩ ዝጠቅም። ስለዚ እንድሕር ኣለኩም ክትብሉ ትኽእሉ ኢኹም ማለት እዩ። ኦኬ፣ ብዙሕ ሰብ ሓቲቱ ኣሎ ኣብዚ። Thank you, thank you, ኣዜብ። Oh, the website for speech here ኣብዚ ክገብረልኩም እየ። ኣብ ዩቱብ እዩ actually ዘሎ። ጀመናይ እያ፣ መን ሽሙ እታ ናይ ጀመናይ ባብልያ ሸር ግበርያ እንድሕር ግዜ ኣለኪ። But እታ ኣነ ዝህበኩም ንግሬሲ፣ ጀመናይ ኣይገበርኩን፣ ናይ ግሬሲ ከም ዝበልኩም ናይ ጀመናይ ኣይገበርኩን፣ ናይ ገለ ኣይገበርኩን። ንግሬሲ ባዕለይ ደብሎ ከምዚ ድብለኩም፣ this is what I use ናይ ግሬሲ ኣበለት ኣሽምናት። ንግሬሲ ኣየናት ትጥቀመላ ነይረ፣ ባዕለይ ኣብ ገዛ እንዳተጠቀምኩ እየ ገይረ ማለት እዩ። የርእየኩም ምሽ እተን ተኣሽሙ፣ እተን ኣለዋ፣ እተን ተኣሽሙ ገይረ። Oops. The cards፣ ስእሊ ዘለዎ ካርድ እንዳተጠቀምኩ ባዕለይ ኣብቲ ናታ ለቨል እንዳመፃኹ። That's why ይብለኩም ካባኹም ንላዕሊ ኮኔክሽን ዘለዎ ንደቅኹም የለን። That ንግሬሲ ዝሓገዛ ሞር እሱ እዩ። 80% ካባኹም፣ I don't care እንታይ ዓይነት ሓኪም ኢኹም ረኺብኩም፣ ሓጋዚ ገለ፣ ካባኹም ንላዕሊ፣ ኣነ ካባኹም ንላዕሊ ክገብሮ ይክእል። That's why ንዓኹም እንድሕር ኣርእየኩም እስኻትኩም ክትሕግዝዎም ትኽእሉ ኢኹም ንደቅኹም ማለት እዩ። ስለዚ let me see, let me see. ኦኬ፣ ኣብዚ ተኣሽሙ ኣሎ። ኣብዚ ይሰደልኩም እየ እኳ እንድሕር ደለኩም ተኣሽሙ። Okay, here it is. እዚ ሕጂ ነቶም ደቅና፣ ነቶም እንግሊሽ ደብሉ እዩ ማለት እዩ። እዚ ሕጂ ይሕግዞም ተኣሽሙ። ኣብ ዓዲ እንግሊዝ ዘለኹም ገለ እንግሊሽ ይሕግዞም ማለት እዩ። ኣብቲ ኣደማምፃ ABC ከመይ ገይሮም፣ ብጣዕሚ ይሕግዞም። ኣብ ኣፍ ምኽፋት ስፒች ማለት እዩ። ብጣዕሚ ብዙሕ እዩ ዝሕግዞም እዚ። ኮኾብ። Thank you, thank you, ኮኾባ። Thank you. Thank you, thank you, thank you. Thank you for helping Hannah. Yes, ኣብ ኣዝዳ ኣሎ። Thank you. ኦኬ፣ ሰዲደልኩም ኣለኹ። ኣብ ኣላ ኣብቲ ቻት ምሽ ኣሎ ኣብኡ። ሃይ ነጃት፣ thank you. Yes፣ ኣብኡ ለኪ ኣጠቃቅማ ኣብኡ ለኪ ማለት እዩ። But more ከም ዝበልኩኹም ዲስኮኔክት ግበርዎም ካብቲ ተኣሽሙ፣ ዲስኮኔክት ካብቲ ቴሌፎናት ገለ ዲስኮኔክት ግበርዎም። ዋይፋይ ምሸት ኣጥፍዎ። ነንዶ ንዓኣቶም ሲ ንኩልና ፅቡቅ ኣይኮነን ዋይፋይ ማለት እዩ። Especially ክንድቅስ ከለና ዋይፋይ ክነጥፍኦ ኣለና። ኦኬ፣ ንሕና ሕጂ ዋይፋይ ናትና ኣበይ? ኣብ ኦፊስ ናተይ anyway ኣብዚ እዩ። So ንሕና ላዕሊ ስለ ነብል ዋይፋይ ዝበሃል የብልና ናብ ተኣሽሙ ማለት እዩ። ግን ክንድቅሱ ከለኹም ንደቅኹምን ጥራሕ ከም ዝበልክዎ this is a lifestyle፣ እዚ ናይ ህይወትና ናትና ተኣሽሙ ማለት እዩ። ክንድቅስ ከለና ነቲ ተኣሽሙ ነቲ ቴሌፎንናን ገለን ዋይፋይ ነጥፍኦ፣ ዝኾነ ነገራት ካብ ተኣሽሙ ነጥፍኦ ማለት እዩ። ዝኾነ ነገራት ንምንታይ ኩሉ ኢንተርፊር እዩ ዝገብር ምስቲ ነብስና ምስ ተኣሽሙና ማለት እዩ። ስለዚ ኩሉ እዚኢታት ኣጥፊእና ኣብ ቴሌፎን ምህላውን ኣብ ገለገለ ኣቢልና ኣብ ደገ ነውፅኦም፣ ናቹራል ዝኾነ ኣብ ደገ ነውፅኦም። እቲ ኤነርጂ ይጥፋእ ኣብኡ ይብሉ፣ ይውደቁ ይብሉ፣ ብጣዕሚ ተኣሽሙ ይውደቁ፣ ይፃወቱ ብሓመድ ብገለ። ኣነ ብጣዕሚ ኣብዛ ደገ እየ ዘብለን። እንድሕር ኣብ ገዛ ከምዛ ኩሉ ግዜ እዚኣ ዘክርዋ፣ ፕሊስ እዚኣ ዘክርዋ። ኣብ ዓድና ሲ ኣነ ኩሉ ግዜ እንታይ ይብል ነይረ? ኣብዚ ዓድስ ልክዕ ከም ዙ ናይ ኣኒማልስ ናይ እንስሳታት መንበሪ እዩ። ከምዚ ከምኡ ኣብ ውሽጢ ኢና ንብል። ከዘን ኣህባይ፣ እንታይ እየን እዘን ኣናብስ ገለ ኣብቲ ተኣሽሙ ኣብ ዙ ምሽ ኣለዉ ናይ እንስሳ ተኣሽሙ ተቢሎም፣ ንሕና ከዓ ከምኡ ኢና ኣብዚ ምስ ደቅና ማለት እዩ። ሕጂ እታ መጀመርያ ክትገብርዋ ትኽእሉ ውፁ፣ ኣትሊስት ኣብ መዓልቲ ሲ ፍርቂ ሰዓት ሰዓት እንድሕር ፅቡቅ ኮይኑ ማለት እዩ። እንድሕር ሳመር ኮይኑ ደገ ኢና ንውዕል ሙሉ መዓልቲ፣ ምሳሕና ሒዝና ገለ ደገ ኢና ንውዕል። ኩሉ ግዜ ዋላ ኣብ ሴንት ሉዊስ ከለና እቲ ናይ ቀደም ተኣሽሙ እንድሕር ሪኢኹም ፌስቡክ ላይቭ ክገብር ከለኹ ከማን ስፔሻሊ ፅቡቅ መዓልቲ እንድሕር ኮይኑ ኦ ኖ ደገ ኣለና፣ ደገ ንውዕል ኣለና። ስለምንታይ? ብጣዕሚ የድልየካ እቲ ፍሬሽ ኤር የድልየካ እዩ ንሓንጎልካ ንኩሉ ነብስኻ ማለት እዩ። ስለዚ ደገ ውፅዎም፣ ይፋሕትሩ፣ ይውደቑ የብሉ። እዚ እሞ ግሬስ ከዓኒ እንታይ ዘይትበልዕ ነበረት ኣብቲ ሽዑ ግዜ ደድሕሪኣ እንዳኸድና ዝበልዐቶ ክነብል ገለ ነገር እንታይ ዘይትበልዕ ነበረት። ተመስገን ኣምላኽ ካብኡ ተሳጊርና ሕጂ። ስለዚ ኣውፅዎም፣ ይተንክፉ ነገራት፣ ይዳህስሱ ነገራት፣ ይጭነዉ ነገራት፣ ናቹራል ዝኾነ ማለት እዩ። እቲ ምዕባለ ንሕና ዘበናዮ ኣብ ዓዲ እሱ ይርከብዎ ማለት እዩ። Think about it፣ እንድሕር ሓሲብኩሞ ሲ ንሕና ኣብ ዓድና ከመይ ዓቢና? ኣብ ደገ ኢና ዓቢና። ክንበልዕ ጥራሕ ኢና ገዛ ንወፅእ ነርና እምበረ ንመፅእ ነርና ወይ እንድሕር ሓሚምና ኢና ኣብ ገዛ ነርና እምበረ ከም ናይ ቤት እንስሳ ኣብዚ ኮና ንነብር ኢና ኣብ ገዛ። ስለዚ እዚኣ ብጣዕሚ ሓደራኹም ዝብለኩም እየ፣ ኣብ ደገ ኣፃውትዎም እቲ ኤነርጂ ክብል ምእንቲ እቲ ኤነርጂ ኣብኡ የብልዎ መፅኦም ሽዑ በጥ ክብሉ እዮም። እዚ ኤክሰርሳይዝ ንብሎ ኩሉ ግዜ እንድሕር ይፃወቱ ኣለዉ ኤክሰርሳይዝ ገለ ብጣዕሚ ምንቅስቃስ ብጣዕሚ እዩ ዝሕግዞም ማለት እዩ። ቦል ጌርኩም ዘን ቦል ዘለዋ ንርእየኩም እየ። ንሕና ኣርባዕተ ሓሙሽተ ዝኾና ቦል ኣለዋና ንፃወት ምስኣተን ንሕና ተኣሽሙ ምስኣተን ኤክሰርሳይዝ ገለ ንገብር። ኣብዚ ዓዲ ካብ ንመፅእ ከማነይ ብጣዕሚ እዚ ሙቭ ምግባርን ናይ ኩሉ ነዚ ስጋዕ ንደላደልን ገለን ብዙሕ ተኣሽሙ ቢልና ሕጂ ግን we're back ናብቲ ተኣሽሙ ነብል ማለት እዩ። ኮኸብ ኮኸብ ኣይርእየኒ ዘለኹም። I know ተኣሽሙ ፅሒ ኣቢልክለይ ኣለኺ ግን ናይ ምንታይ እዚ? I think ናይ ክታበት ትካት። I think ናይ ክታበት ኢኺ ትዛረቢ ዘለኺ ኮኸብ። ናይ ክታበት ኮኸብ ብዙሕ ናይ ክታበት ክዛረብ ኣይደልን እየ ናብዚ። ስለምንታይ? እቲ ሓላፍነት ንዓኻትኩም ክብለኩም እየ ዝደሊ። ስለምንታይ? ኩሉ ወላዲ ነናቱ ሓላፍነት ናይ ደቁ ክስከም ኣለዎ ማለት እዩ። ግን ኣብዚ ኩሉ ግዜ ከም ዝብለኩም ኦፕን ኮይነ ይብለኩም ደቀይ ደቅና ማለት እዩ ኣይብላንን ክታበት ገዲፍናዮ ኢና። ከምዚ ኩሉ ግዜ ዝብሎ ኣብቲ መጀመርያ ኢለኩም እየ ናይ ግሬስ እንድሕር ሰሚዕኹም ኣለኹም ናይ ክታበት ምስ ኣበሎም ሞር ተኣሽሙ ቢልዎ ማለት እዩ። ሽዑ ኢና ርኢናዮ። ብድሕሪ እቲ ክታበት ኢና እዚ ኩሉ ንድሕሪት ምኻድን ገለን ኣቢልናዮ ማለት እዩ። ስለዚ እንታይ ክብል ዝደሊ እዚ ንደቅኹም ተዓዚብኩም እንታይ እዩ ስፔሻሊ ካልእ ቆልዓ እንድሕር ኣውቲዝም ዘለዎ ኣለኩም ፕሊስ ሕሰብሉ ይብለኩም ማለት እዩ። ኣትሊስት ክትፀንሑ ትኽእሉ ኢኹም ይብለኩም ማለት እዩ። ግን እንታይ ከብል ደሊ ኣብዚ ኣሜሪካ ናይ ኣሜሪካ እንድሕር ክዛረብ ክብል ኮይነ ማለት እዩ ናይ ኣሜሪካ ሕጊ ወይ ኣገባብ ኣብዚ እዘን ቆልዑ ክታበት ኣይወሃባን እየን ግን ትምህርተን ይኸዳእን ማለት እዩ። ኣብዚ ክትፈልጦ ኣለካ ናይቲ ዓዲ ትነብረሉ ናይቲ ስቴት ትነብረሉ ክትፈልጥ ኣለካ ማለት እዩ። ንምንታይ? We know ንሕና ናብ ትምህርቲ ከብል ከለዉ ትምህርቲ ክሳዕ ድጅምሩ እዩ ክትፀንሕ ትኽእል ኢኻ። ክጅምሩ ከለዉ ግን ክታበት ኣምፅእ ክብሉካ ኣለዉ ማለት እዩ። ኣብዚ ሕጂ ክታበት ክውግኡ ኣለዎም እዮም ድብሉካ። ግን ብዙሕ ነገራት ኣሎ ክትብሎ ትኽእል። ንሕና ሕጂ ንኣብነት እንታይ ኢና ንብሎም? ኖ ሃይማኖትና ኣውቲዝም ኣይንብልን ኢና ገለ ኣይንብልን ኢና ብውሽጥና ፈሊጥና ኣለና። ግን ብሃይማኖትና ለምሳሌ ብሃይማኖትና ከዓኒ ክታበት ኣይነብሎን ኢና። ስለምንታይ? ንሕና ከም ክርስትያን ማለት እግዚኣብሄር ዝኾነ ፖይዝን ዝኾነ የስ ፖይዝን ኣለዎ ብዙሕ ታክሲክ ስለ ዘለዎ ታክሲክ ዝኾነ ኣብ ውሽጥኻ ኣይተእቱ ስለ ዝብለካ ዝተፈላለየ ጠቕስታት ክንብሎም ንኽእል ኢና ማለት እዩ። ከምኡ ስለ ዝብል እዚ ንደቅና ታክሲክ ዝኾነ ኣይንብን ኢና ኢልና ኣብኡ ከማን ኣይበፃሕናን። ፎርም ኣሎ፣ ፎርም ኣሎ ትመልኦ ከምዚ ጌርና ናትና ራይት ናትካ ተኣሽሙ መሰል ስለ ዘለካ ደቀይ ብከምዚ ከብሎም እየ ከምኡ ኢልና። እሳቶም ከዓ እንታይ ይብሉካ? እንድሕር ዝኾነ ሕማም መፅዩ እንድሕር ኤፒደሚክ ምሽ ይመፅእ እንድሕር ዝኾነ ሕማም መፅዩ ሲ እቶም ቆልዑት ኣብ ገዛ ኮፍ ክብላ ኣለወን ማለት እዩ ኢሎም ማለት እዩ። I don't mind ኣነ እንድሕር ዝኾነ ሕማም ኣብቲ ትምህርቲ ሙሉእ ወይ ኣብቲ ዲስትሪክት ሙሉእ እንድሕር ሕማም ተቃሊዑ ሲ I rather ኣብ ገዛ ኮፍ ክብላ ከማን ይሕሸኒ ንዓይ ስጋዕ ደብል ማለት እዩ። ስለዚ ከምኡ ይብልካ እሞ ሓላፍነት ትስከም ኢኻ ማለት ይብልካ። ኦኬ ኖ ፕሮብለም ማለት እዩ። ብከምኡ እየ ድኸዳ ኣብ ሴንት ሉዊስ ከለና ብከምኡ ከዳ ነይረን ሕጂ እውን ብከምኡ እየ ማለት እዩ። እቲ ሕግታት ክንፈልጦ ኣለና ማለት እዩ። Oh, thank you, thank you ሰላሚና። ስለዚ እንታይ ክብል ደልየ እዚ ሕግታት ናይቲ ተኣሽሙ ክንፈልጦ ኣለና። እንታይ ኢና ንህብልን ኣይንብልን እዚታት ከዓ እቲ ኩሉ ግዜ ከም ዝብሎ ክንፈልጦ ኣለና ማለት እዩ። እዚታት እቲ ዊዝደም ክህልወና ኣለዎ። ስለዚ ኣብዚ ሕጂ ግዜ ብሕጊ ወይ ብተኣሽሙ ክታበት ኦቲዝም ኣይምፅእን እዩ ገለ ስለ ዘብል ዘሎ፣ ስለዚ በቲ ሃገር ዘለካዮ ክትከይድ ኣለካ ወይ በቲ ስቴት ማለት እዩ። So I would say ስጋዕ ትምህርቲ ዘብሉ ወዲ 2 ዓመት እንድሕር ኮይኑ ስጋዕ ትምህርቲ ዘብሉ ወይ ዴይኬር እዮም ከምኡ ዝብሉካ። እቲ ዴይኬር ከዓኒ ዲፐንድስ ተኣሽሙ ማለት እዩ። ጣዕመ ትድውል ኣለካ? ኦኬ፣ ሃሎ ጣዕመ፣ ሃሎ፣ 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 ትሰምዓ ኣለካ? ፅቡቅ፣ እግዚኣብሔር ይመስገን። ደሓን ዶ? ፅቡቅ፣ እወ እግዚኣብሔር ይመስገን። ሕቶ ኣለካ ብዛዕባ ደቅና? ያ፣ ሕጂ ቁሩብ ተኣሽሙ ክወፅአ ግን ደዊልካለይ ስለ ዘለካ go ahead. ያ፣ ሕፅር ዝበለ ዛረበት ከም ዘበለቱ እቲ ቪድዮታት ይከታተሎ እንዴ? እወ። ሕጂ ወዲ ኣለኒ፣ ወዲ 6 ዓመት። ኦኬ። ሕጂ እቲ ናቲ ዝያዳ ኣብ ሕክምና ከምኡ ምክትታል ገብሩሉ ነይሮም እዮም፣ ግን ዝያዳ እቲ ሳምፕተም ነቲ ናትኪ ቪድዮታት ምስ ተኸታተልክዎ ዝያዳ ናይ ንድሕሪት ተመልሰ ገይረ ምስ ተኸታተልክዎ ግን እወ። እቲ ዘይገበሩ ብዙሕ ካብ ካባኻ ረኺበ ማለት እዩ። ሳምፕተም ማለት እዩ። እቲ ጎኒ ዘይገበረ ካብቶም ዶክተራት ዘይረኸብክዎ ማለት እዩ። Okay, yeah, that's good. ስለዚ ሕጂ እንታይ ክብለክ፣ እንታይ ከመይ እንተገበርና ሓሽ ኣመጋግብኡ ድዩ ኣተሓሕዝኡ ድዩ ገለ ቁሩብ ምሻለት ይሄ ክትብኒ ደልየ። Okay. Yes, thank you ተኣሽሙ። By the way ከም ዝበልክዎ thank you ምድዋልካ፣ ከምኡ እውን ተኣሽሙ ከይድካ እቲ ቪድዮታት ምርኣኻ። ብዙሕ ቪድዮታት እንዲ ደሎ ግን ብዙሕ ሰብ ከምኡ እዩ ዝብለኒ፣ ቅድሚ ናባይ ምባሉ ሲ ኩሉ ርኢናዮ ኢና፣ ብዙሕ ተማሂርና እዩ ዝብለኒ። ከምኡ ገይረ ኢኻ ገይረዮ ዘለኹ ማለት እዩ። ወድኻ ሕጂ ዘረባ ጀሚሩ ኣሎ ዋላ ኣይጀመረን? ያ፣ ኖ፣ ክስታይ ኖርማል እኮ፣ ኖርማል ንፈርዖ ክስታይ እዩ። ኦኬ። ወላ ሓንቲ ከምዚ እቲ ኦቲዝም ማለት ሲ እቲ ኢልካስ ኦቲዝም ኣለዎ ኢልካ ትሪኦ ብሓይና ገጽ ኣይኮነን። ኦኬ። ኦኬ፣ so ማለት ማለት እቲ ናይ እቲ ኣብ ገጾም ገለ ዝረአ ገለ ዘለዎም ከምኡ ዓይነት ኣይኮነን። ያ፣ ኖ፣ እንታይ ክብለካ ደልየ፣ ኣብ ገጾም ዝረአ፣ that's why ክብላ ደልየ፣ ኣብ ገጾም ዝረአ ነገር የለን ናይ ኦቲዝም ማለት። ኦቲዝም ዘለዎም ካልእ ተኣሽሙ ዘለዎም ኣሎ፣ ተረዲእካ? ካልእ ኮንዲሽን ዘለዎም ኣለዉ ማለት እዩ። ኣብ ቆልዓ ግን ኣብ ገጹ ርኢኻ ክትብሎ ኣይትኽእልን ኢኻ። ማለት ኣብቲ ተኣሽሙ ኣብቲ ዓይኑን ገለን ይርኢ ድዩ ኣይርእን እዩ እምበረ ንቆልዓ ርኢኻ እው እዚ ቆልዓ እዚ ኦቲዝም ኣለዎ ክትብል ኣይትኽእልን ኢኻ። ኣብቲ the way ኣብቲ ይቀርብ ድዩ ምስ እቲ ጠባዩን እቲ ባህሪኡ ማለት እቲ ተኣሽሙ ርኢኻ ተደይኮንሲ ንሓደ ቆልዓ ርኢኻ፣ ንኣብነት ንዓይ ርኢኻስ እዛ ጓል እዚኣስ ኦቲዝም ኣለዋ ክትብል ኣይክእል። እስና ዳውን ሲንድሮም ኣይኮነን፣ ከም ዳውን ሲንድሮም ኣይኮነን። ብዙሓት ኣለዉ እንድሕር ርኢኻ ሽኮሪናታት ገለ። ያ፣ ዳውን ሲንድሮም እንድሕር ኮይኑ ዋላ ምስ ተወለዱ ቆልዑት ክትሪኦ ክትብሎ ትኽእል ኢኻ፣ ተረዲእካ? እንድሕር ያ፣ ገሊኦም ዳውን ሲንድሮም ዘለዎም ኦቲዝም ክህልዎም ይኽእል እዩ፣ or ካልእ anyway ናይ ዲቨሎፕመንታል ዲለይ ክህልዎም ይኽእል እዩ ማለት እዩ። ግን ናይ ኦቲዝም there's no way። ንግሬስ ርኢኻያ ስእላ ረእያ፣ ንግሬስ እንድሕር ርኢኻያ ኦቲዝም ኣለዋ ኢልካ ክትብል ኣይትኽእልን ኢኻ ብስእሊ ማለት እዩ። ያ፣ so ቨርባሊ ማለት እዩ፣ ይዛረብ እዩ፣ ዘረባ ኦልሬዲ ጀሚሩ እዩ። ያ፣ እወ ደሓን እዩ። እንታይ መሲልክ እሱ ናይ 7 ወርሒ። ኦኬ። ክውለድ ከሎ ናይ 7 ወርሒ እዩ። Okay, so he was premature. Okay. Premature እዩ ነይሩ፣ ቀልጢፉ ተወሊዱ ማለትካ እዩ። ኦኬ፣ ቀልጢፉ ተወሊዱ። እወ፣ ቀልጢፉ ተወሊዱ እኮ ናይ 7 ወርሒ። ሕጂ ምስ ተወለደ እንታይ ኢሎምና፣ እዚ ዲለይ ክኸውን እዩ ኣብ ኣዘራርባ እውን። መጀመርያ ኣብ እግሪ ክተክል ክድንጉ ኢሎምና። ያ። እወ፣ ክድንጉ ኢሎምና፣ ግን ብዙሕ ኣይደንጎየን። ኣብ ዓመትን 2 ወርሕን ከይዱ። ያ፣ መብዛሕትኦም፣ ያ፣ go ahead, go ahead. እንደገና ኣብ ኣዘራርባ ክድንጉ ኢሎምና፣ ኣብቲ ስፒች፣ ናይ ስፒች ኤንድ ላንጉጅ ገለ ዝብል ኣሎ፣ ኣብኡ እቲ ቴራፒ ገለ ዝበሃል ኣብ ከምኡ ክስታይ ንከታተሎ ነርና ማለት እዩ። ሕጂ ኣብኡ ቁሩብ ቁሩብ ደንጉዩ። እቲ ነገራት ኣብ ምድግጋም ገለ ደንጉዩ ማለት እዩ። ሕጂ እንታይ እዩ ካብ ሳምሰን ናቱ ካብ ዝረኣኹሉ ክሕብረኪ፣ ሓዉ ኣለዎ ዳርጋ ክንዱ ዝኸውን ካብኡ ማለት ወዲ 7 ኣለዎ ሓዉ። ሓደ ዘረባ ናቱ ሕት ሕት ኢሉ ናቱ ዘረባ ይደግም። ኦኬ፣ ያ። እሱ ዝበሎስ ይደግሞ። እሱ ዝበሎ ይደግሞ። ካልእ እቲ ዝበልክዮ ከዓ እቲ ኣብቲ ኢችንግ ኣለዎ፣ ኣብቲ ናይ ርእሱ ከዓ ክስታይ ክኸውን ይኽእል እዩ። ኣብ ቆርበቱ ስሕት ስሕት ኢሉ ከዓ ክስታይ ኣለዎ። ሕልፍ ሕልፍ ኢሉ ጸሊም ገለ ምሻ ልክ እዚ ናይ ከምዚ ናይ ቆርበት ገለ ኣለዎ። ያ፣ ከምዚ ተውሳስ ዝመስል ኣክዝማ ዝበልኮ። እንደገና እወ፣ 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 ኤክስማ ዝበሃል እወ። ሕጂ ክበልዕ ከሎ ከዓ ኣብ ኣፉ ይሕዞ፣ ኣብቲ ኣፉስ ብላዕ ኣቢሉ ዝውሕጦ፣ ኣብ ኣፉስ ነዊሕ ይሕዞ። ኦኬ። ኢሉ 30 ገለ። እወ። ኣብ ኣፉ፣ ኣብ ክንዲ ኩሉ ኣቢሉ ክንዲ ስዋሎ ዝገብሮ ዝውሕጦ፣ ኣብ ክንዲ ቀጢሉ ዝውሕጦ፣ ኣብ ኣፉ ይሕዞ። ኦኬ። ሕጂ ዋዕጦ እንዳበልና ነውሕጦ፣ ገለ መለ ከምኡታት ገለ ዓይነት ኣለዎ ማለት እዩ። ኦኬ። ግን ኣብ ትምህርቲ ደሓን እዩ ነይሩ፣ ንፉዕ ነይሩ። ሕጂ ግን ኣብዚ ቀረባ ግዜ ጽልኣት ትምህርቲ እናገበረ፣ ጽልኣት እናገበረ፣ ንሓንቲ ወርድ ጸሓፋ ክትብሎ፣ ጸሓፋ ትብሎ፣ በቃ 10 ደቂቃ ይወስድ ንሓንቲ ጸሓፋ። ጸሓፋ እኮ ደሓን፣ ኦኬ፣ ኦኬ፣ ሶሪ ዳዲ፣ ኦኬ፣ ሶሪ ዳዲ፣ በቃ ኣስካሪ፣ ኣስካሪ፣ ሕራይ ጸሓፋ፣ ሕራይ፣ በቃ ጀምራ። ክጅምር ከለና፣ በቃ ጅምሩ ሕጂ ርእሱ ይሕዝ። ኦኬ፣ ኦኬ። ሕጂ ኣብ ርእሱ ዝኾነ ነገር ጭንቀት ከም ዘለዎ፣ ጭንቀት ከም ዘለዎ ይርዳእካ። ኦኬ፣ ሶ፣ ኦኬ። ካይ ጸሓፋ፣ እሳ ደቂቅ ትገብሮ ኣሎ። ኦኬ። እዚ ተኣሽሙ ሓገዝ፣ ኦኬ፣ ሓገዝ ይረክብ ኣሎ ድዩ ትምህርቲ ኦር ተኣሽሙ ዝኾነ ነገር? እወ፣ ቅድም ይሕገዝ ነይሩ። እወ። ደሓር ግን እዚ ደሓን እዩ፣ ገዲፍዎ እዩ፣ ገለ ኢሎም ገዲፎሞ። ኦኬ፣ ሶ ቅድም ይብል ነይሩ። ኦኬ፣ ያ። ይር 2 እዩ ዝመሃር። እወ፣ ይር 2 እዩ ዝመሃር። ኣብቲ ማትስን ኢንግሊሽን ዘሎ፣ ኣብ ኢንግሊሽ ልዕሊ ሓዊ እሱ። ልዕሊ እቲ ምዕባይ ሓዊ እዩ። ያ። ኣብ ኢንግሊሽ። ኣብ ማትስ ከዓ ትሕቲ እዩ። ኣብ ማትስ ከዓ ትሕቲ እዩ። ሕጂ ሃንደበት ሃንደበት በቃ ፐርፌክት ዝኾነ ክሳብ ይምልስ፣ ሓደ ግዜ ኣደ ይምልስ ገለ። ሕጂ ኢንግሊሽ ይሰክም። ኦኬ። ኣብቲ ብኢንግሊሽ ንፉዕ፣ ማትስ ግን ኣብቲ ምሕሳብ ይመስለኒ ድኹም። ኦኬ። ሕጂ ካብ ናይ ቀደም ዝያዳ እናጎደለ ይኸይድ ኣሎ። ኦኬ። ኣይቀጸለን ካብቲ ዝሰርሐሉ። ኦኬ። ሶ እንታይ መሲልካ? ኦኬ፣ ታንክ ዩ። እንታይ መሲልካ? ሶ ኦብቪየስሊ ኩሎም ደቅና ዩኒክ እዮም ወይ ፍሉያት እዮም ማለት እዮም። ገሊኦም ኣብ ቁፅሪ ንፉዓት ኣለዉ፣ ገሊኦም ኣብ ምንባብ ንፉዓት ኣለዉ ማለት እዩ። እዚታት፣ you know፣ ገሊኦም ኣብ ቁፅሪ ሓገዝ ዘድልዮም፣ ኣብ ምንባብ ከዓ ላዕሊ የብሎምን ማለት እዩ። እዚታት ላይክ ናይ ትምህርቲ ነገራት ክትብሎ ትኽእል ኢኻ ማለት እዩ። ኩሉ ኣብቲ ተኣሽሞ ኣብቲ ዘለዎ እንድሕር ሓገዝ ዘድልዮም ኮይኑ ኣብኡ ትብሎም ማለት እዩ። ግን ሞር በቲ ሓይሎሞ ዘለዉ፣ በቲ ሓይሎሞ ዘለዉ ከዓ እንዳበልና ንዕኡ ኣተባባዕና ማለት እዩ። ሓንቲ ነገር ትከብላ ደሊ፣ ከምዚ ኩሉ ግዜ ዝብሎ ንሓበሻ ኦፕን ኮይነ እየ ዝዛረብ፣ ነቶም ቆልዑ እንድሕር ዝኾነ ነገር ይፅግሞም ኣሎ፣ ንሕና ሴፍ ፕሌስ ናቶም ክንከውን ኣለና። መልሽና ከነጨንቖም ዘይኮነ፣ መልሽና ሴፍ ፕሌስ ክንከውን ኣለና ማለት እዩ። ንዓና መፂኦም፣ "ኦ ማሚ ዳዲ እዚ ሸጊርኒ ኣሎ" ወይ ተኣሽሙ። ሕጂ ንኣብነት ንዓይ እንድሕር ንሓንቲ፣ እሱ ሕጂ ካብዚ ትብለኒ ዘለኻ ማለት እዩ፣ ንሓንቲ ተኣሽሙ ክፅሕፍ እንድሕር 10 ደቂቕ ይወስደሉ ኣሎ፣ ኣብዚ ክንሕግዞ ኣለና ማለት እዩ። ክንሕግዞ ኣለና። ንኣብነት just thinking about it, just general እየ ዝብል ኣለኹ። ንሓንቲ ተኣሽሙ ንግሬሲ ሕጂ እንድሕር ከምኡ ኮይነ ዝተፈላለየ ነገራት ክርኢ ኣለኒ። ኦኬ፣ እንታይ እዩ ደብሎ ዘሎ? Is it because ዘይፈልጦ ስለ ዝኾነ ድዩ? Or is it because ዲስትራክሽን ስለ ዘሎ ብዚ ድዩ? ወይ ናብ ካልእ እንዳረኣየ፣ ናብ ቲቪ ተወሊዓ ድዩ ዝርኢ ዘሎ? ወይ ማሚ በዝላ ድዩ ዝሪኣ ዘሎ? ወይ ዝኾነ ካልእ ነገራት ስለ ዘሎ ድዩ? So ዝተፈላለየ ነገር ማለት እዩ። ነታ መጀመርያ ነታ ተኣሽሙ በዛ ናይ ተኣሽሙ እንድሕር ተዛሪብና ማለት እዩ፣ በዛ ናይ ኮፍ ኢሉ ክውዳእ ኣይክእልን እዩ ገለ ማለት እዩ። ስለዚ እንታይ እየ ድብል? ዋ፣ ቦታ ተድልየኒ ድያ? ንዕኡ ጥራሕ ዝገብረሉ ቦታ ሲ ተድሊ ድያ? ሕጂ ንዓና ዝተፈላለየ ቦታ ኣለና ማለት እዩ። ነተን ቆልዑት ኣብኣ ኮይነን ሆምወርከን ዝገብራላ ገለ መለታት ኣለና ማለት እዩ። ኣብ ጣውላ እንድሕር ኮይና ንዓተን ዝበለፀ ተኣሽሙ ማለት እዩ። ኤኒወይ፣ ነቲ ቆልዓ ፈሊጥካ ማለት እዩ። ኦኬ፣ ኣብ ካልእ ኣብ ምንታይ ተኣሽሙ ብዙሕ እንዲና ኣቢልና፣ የስ፣ ኢሎምኹም እንድሕር ፕሪሜቹር እንድሕር ተወሊዶም ቆልዑት ኩሉ ግዜ ኦብቪየስሊ ድለይ ክኾኑ እዮም። ንኣብነት እንድሕር ኣብ 7 ወርሒ እንድሕር ተቢሎም ሲ ከምዚ ብምንታይ ከይበሰሉ፣ ላይክ 12 ክበፅሖ፣ ኣይ ሚን 9 ወርሒ ክበፅሖ ኣለኹ ሲ ላይክ ፉሊ በሲሎም ማለት እዩ፣ ራይት? ሕጂ እንድሕር 7 ከለዉ ቢሎም ግን ገና ኣይበሰሉን ማለት እዩ። ተረዲእካ? ካይነ ብኸምኡ ክንብሎ ንኽእል ኢና። ስጋዕ እቲ 2 ወርሒ ሲ ክወፁ ከሎ ኣብ ክልተ ኣብቲ ናይ መወዳእታ 2 ወርሒ ሲ ብዙሕ እዮም ካብታ ኣደ ዝረኽብዎ ብዙሕ ነገራት ኣሎ ማለት እዩ። ስለዚ መብዛሕትኡ ግዜ እሶም ማናቱ ዋላ እንድሕር ኮይኖም ሕጂ ድለይ ክኾኑ እዮም ይብሉካ ገለ እንድሕር ቀልጢፎም ኮይኖም ይብሉ እዮም ነቶም መሳትኦም ኣብ ስፔሻሊ 3፣ 5 እንድሕር መፂኦም የርክብዎም እዮም። ግን ኣሽም ኣብ ምዝራብ ክብሉ ክእሉ እዮም፣ ኣብ ታሽሙ ዋክ ክገብሩ ወይ ከዓኒ ታሽሙ ክጅምሩ ንክኸዱ ክጅምሩ ሲ እግሪ ክተኽሉ ሲ ቁርብ ይብሉ እዮም። ግን ይወፅዎ እዮም። እዚ ጀስ ይነግሩኻ ሲ ናቱ ተኣሽሙ ከም ዝኾነ ኖርማል ከም ዝኾነ ሲ ከይትስንብዱ ከምዚ እንድሕር ኮይኑ ማለት እዩ። ስለምንታይ ቁርብ ግዜ ከድልዮ እዩ ማለት እዩ። ግን ተኣሽሙ እዩ። ወዲ 6 ዓመት እዩ ዘለዎ ከም ዝበልኩኹም። ሓደ ሓደ ግዜ ካብቲ ወዲ 7 ዓመት ዘሎ ኦፍ ኮርስ ክብል እዩ ማለት እዩ። ናይ ሓዉ እሱ ልዕሊ እዩ እንድሕር ኮይኑ ከዓ ሓደ ሓደ ግዜ ዝኾነ ቆልዓ ክደግም ይኽእል እዩ ማለት እዩ። ክደግም ይኽእል እዩ። እዚታት እንዳተዓዘብኩሞ ጥራሕ ኪዱ። ግን ሞር ኣነ እንታይ ይብል ነቲ ቆልዓ ኣብቲ ብርቱዕ በርቲዕዎ ዘሎ ፅቡቅ ዝኾነ ናይ ሪዲንግ ናይ ገለ ናይ ካልእ ነገራትን ኣርት ድዩ ገለ ድዩ ኣብኡ መብዛሕትኡ ነስተብህል። ተረዲእካ? ንዕኡ ነብሎ ንመግቦ ከምዚ ኩሉ ግዜ ዓንተው ዝበልክዎ እንድሕር ነቲ ተኣሽሙ ከዓ ሓገዝ ንረኽበሉ ማለት እዩ። ሓገዝ ንረኽበሉ ራይት ነቲ ድሒርዎ ዘሎ ቁፅሪ እንድሕር ድሒሩ ኣሎ ኦኬ ንብለሉ ማለት እዩ። ኣብቲ ናይ ምስትውዓልን ኮፍ ኢልካ ምባልን ከዓ እንድሕር ኮይኑ ቀቁሩብ ላይክ ንኣብነት እንታይ ኢኻ ትገብር ኦቨርዌልም እንድሕር ዝኸውን ኮይኑ ኦኬ እንታይ ትብሎ ሕጂ ክንዲ 10 ቃላት ዋላ ሂብካ ነዚ ወዲ ኣየ ትብሎ ሓንቲ ቃል ኦኬ እዚኣ ምግበራ ሽዑ ከዓ እዚኣ ክገብር እየ ገለ ተብሎ ማለት እዩ። ስለዚ ከምኡ እንዳበልና ኦፍ ኮርስ ኣብ መግቢ ከም ዝበልክዎ መግቢ ብጣዕሚ ልዕሊ ሜዲኬሽን ልዕሊ መግቢ እዩ መድሃኒት፣ መግቢ እዩ መድሃኒት ራይት። ነቲ መግቢ ከም መድሃኒት ከነብሎ ኣለና ካብ ካልእን ገለን ኣብ ሽኮርን ገለን ከይኣትው ኣብ መግቢ ሜክ ሹር ኣብ ገዛ ዝተሰርሐ ዝበለፀ ምኳኑ ካብ ካልእ ፕሮሰስ ፉድ ንብሎ ካብ ባኮ ዝመፅን ደቀይ ይነግራኹም እየን። ደቀይ እንታይ እዩ ዝብለኒ ደቀይ እንድሕር ዝዓቢ እንድሕር ኮይኑ ከም ትሪ ዝዓቢ መግቢ እንድሕር ኮይኑ ካብ መሬት ዝዓቢ ከዕብየክን እዩ። እንድሕር ካብ ቦክስ ትመፅእ ኮይኑ ከዓ ከም ቦክስ እዩ ዝገብረክን። You see them ሎማዓንቲ ከብለልኩም እየ actually ፖስት ገብረልኩም እየ ቪድዮታት ኣሎ actually ናይ ትማሊ ቪድዮ ከማን ኣሎ ምሳይ ይሕግዛን ነይረን። እዚ ክነግረኻ ይኽእሉ እዮም። ንደቅና ካብ ንኣሽቱ ከለዉ እዚ ክነብሎም ኣለና። ሕጂ ትምህርቲ እንድሕር ከይደን ገለ ሂቦሞን ኖ ኖ ካብ ባክስ ተኮይኑ ባክስ ኢና ንኸውን። እንድሕር ካብ ዝዓቢ እንድሕር ኮይኑ ከም በዓል ኣቮካዶ ከም ገለ ተኣሽሙ እዚ ይብለና እዩ። ባዕልና ፖቴቶ ድዩ ዋላ ኣብ ገዛና እንድሕር ሰሪሕና ዝበለፀ ማለት እዩ። ናብኡ እንድሕር እቲናዮም ኣብ ደገ ከዓኒ ፕሊዝ ኣብ ደገ ነውፃዮም። ከምዚ እንድሕር ሰሚዕካኒ I don't know ኣብ ደገ ወዲ 6 ዓመት ወዲ እንድሕር ኮይኑ ደገ ይውፃእ ደገ ይብል ድላዩ እቲ ተኣሽሙ እቲ ኣብ ሓንጎሎም እቲ ኤነርጂ ሲ ይውፃእ ካብቲ ተኣሽሙ ካብ ነብሶም ማለት እዩ። ሽዑ ቀሲኖም ከብሉ እዮም እምበር ከምዛ ድበልኳ ብዙሓት ብዙሓት ቆልዑት ናብ መድሃኒት ኮፍ ኢሎም ክሰርሑ ናብ መድሃኒት ገለ እዮም ዘብሉካ። ስለዚ ካብኡ ከይበፃሕና ባዕልና ኣብ ገዛ ብዙሕ ክንገብረሉ ኣለ ማለት እዩ። ኦኬ ብዙሕ ከዓ ሞር ተኣሽሙ ኣብዚ መፅአ ተኣሽሙ ክህበ ሆልዳ ናይ ሰምዓካ ናይ ዘለኹ። ኣለዉ ዶ ወይ ከመይ እዮም? ናይ ሶሪ ኣብያትኒ ፀኒሓ እንታይ ኢልካ? እዞም ናይ ምምዕባል ተኽእሎት ያ። ከምዚኦም ዝኣመሰሉ ቆልዑስ ያ እንድሕር እቲ ሓገዝ ረኺቦሞ ብዙሕ ተኣሽሙ ብብዙሕ ናይ ምምዕባል ተኽእሎ ኣለዎም። ያ ብዙሕ ተኽእሎ ኣለዎም ክዓብይ ማለት እዩ። እንድሕር ተኣሽሙ እንድሕር ሓጊዝና ማለት እዩ። ሓገዝ እንድሕር ሂብካዮ ብዙሕ ተኽእሎ ኣለዎ። እንድሕር ሓገዝ ዘይሃብካዮ ግን ኩሉ ግዜ ኣብቲ ድለይ እዩ ክኸውን ማለት እዩ። እዚ ብጣዕሚ ተኣሽሙ እዩ። ክንሕግዞም ንኽእል ኢና ነዞም ADHD ዘለዎም ነዞም ድለይ ዘለዎም ኣውቲዝም ዘለዎም ክንሕግዞም ንኽእል ኢና ኣብ ገዛና ኮይንና። That's what ተኣሽሙ ናብ መድሃኒትን ናብ ገለን ከየእትውና ክንሕግዞም ንኽእል ኢና ማለት እዩ። ስለዚ ብመግብን ብድቃስ ብተኣሽሙ ኣብ ደገ እንዳውፃና ብዙሕ ነገራት እንዳገበርና ማለት እዩ እንዳሓገዝናዮም ብጣዕሚ ካብኡ እንዳዓበዩ እዮም ዝኸዱ። እንዳዓበዩ ከዓኒ ካብኡ እንዳወፁ ይኸዱ እዮም ማለት እዩ። እንድሕር ሓጊዝናዮም እንድሕር ኣቢልናዮም ማለት እዩ። ኦኬ ኦራይት ምስቶም መምሃራን ከዓ ኩሉ ግዜ እንታይ ኢልካ? ኣዲኦም ፅቡቅ ኣመጋግባ ናት ናይ ገዛና ንበልዕ። That's good. That's good. ብጣዕሚ ፅቡቅ። ኣነ ሕጂ ከም ዝበልኩም ኣብ ደቀይ ያ ኣብ ትምህርቲ ሕጂ ደቀይ ኣይበልዓን እየን። ኩሉ ግዜ ይብለኩም ደቀይ ኣይበልዓን እየን። ኣነሲ ብጣዕሚ ቢዚ እየ ከም ትርእይኒ ብጣዕሚ ቢዚ እየ በዚ ስራሕ በዚ ስራሕ በዚ ተኣሽሙ ግን ደቀይ ኣብ ትምህርቲ ኣይበልዓን እየን። ሒዘን እየን መግበን ዝኸዳ። ናይ ምግብን ሒዘን እየን ድኸዳ። Whatever it is ንሕና ዝሰራሕናዮ we try ስጋዕ ሕጂ ንግሬሲ ተኣሽሙ ኣብቲ ናትና ከነእትዋ ኢልና ኢና ነብል ዘለና፣ ግን ብኩሉ ኣተወት እንደላ። ግን ተመስግን ኣምላኽ you know ኩሉ ናብ ተኣሽሙ ባዕላ ሒዛ እያ ትኸይድ ማለት እዩ። ስለዚ ከምኡ እንድሕር ጌርና ኣብ ትምህርቲ ዘብልዕዎምን ገለን ኣነ ከምዛ ኩሉ ግዜ ድብለን ካብ ባክስ ተኮይና እትና እንድሕር ግሮው ድኸውን ኢና ሓንጎልና ደዕብዮ እምበር ዝዓቢ ነገር ኣትክልቲ እንድሕር ኮይኑ ንሓንጎልና እውን ከዕብዮ እዩ። ባክስ እንድሕር ኮይኑ ግን ባክስ እያ ምዕባይ የላን። ስለዚ ብከምኣ እንዳግበርኩ እየ ነተን ቆልዑ ዋላ ሲ ደብለን ማለት እዩ። ስለዚ that's good እንድሕር ኣብ ገዛ ተብልዕዎም ኣለኹም ዝበለፀ ጥራሕ ኣብልዎ እንዳበልኮ ሞር እንዳመዓድኩሞም ቀስ ጌርኩም ማለት እዩ ከም ዝተኣሽሙ እንዳበልኩም። ብኣመጋግባ ዝመፅእ የስ ኣክዝማ ያ እሳ ረሲዐያ። ያ ናይ ኣክዝማ ከም ዝበልኩኹም ናይ ኣክዝማ ንዓና ብዙሕ ደሓግዘና ንግሬሲ ነይርዋ እዩ ምሽ ኢለኩም። ኣብ ግሉተን ፍሪ ዴሪ ፍሪ ምስ ገበርናያ ብዙሕ ሓጊዝና። እሱ ኮምፕሊትሊ ከይዱ። ግሬሲ ተሪኢኹሞ ሕጂ ሲ ብጣዕሚ እሱ ሓጊዝና። ኣብ ድቃስ ብጣዕሚ ፀገም ነይርና፣ እሱ ሓጊዝና ማለት እዩ። So ኣብ ግሉተን ፍሪ ዴሪ ፍሪ ደፊኒትሊ ክሕግዘኩም እዩ። ኣጌን ከም ዝበልክዎ ፀባ ግመል ተዛሪብና፣ ብዛዕባ ፀባ ግመል ተዛሪብና፣ እሱ ከዓ ፅቡቅ እዩ ማለት እዩ ንዕኡ ማለት እዩ። Okay, so try that gluten free dairy free definitely ክሕግዘኩም እዩ። ፀባ ግመል እውን ክሕግዘኩም እዩ። Okay, and make sure ከዓኒ ኣብ ካልእ ዘበልክዎ hopefully እንተልካ ያ ነቲ ተኣሽሙ ኣክዝማ እንድሕር ኣለዎ ገለ because by now ክሪም ይቡኻ እዮም፣ ይኸይድ ይመፅእ ይኸይድ። እቲ ክሪም doesn't cure ኣይብሎን እዩ፣ ኣይ ማለት ኣይሕውዮን እዩ። ጥራሕ ንሽዑ እዩ ደልግሶ እምበር ኣብዚ ይብሎ ደን በዚ ይኸይድ በዚ ይኸይድ ብኩሉ ይኸይድ ማለት እዩ። ዋላ ናይ ግሬሲ መጀመርያ ከምኡ ኢና ኮይና ነርና ማለት እዩ። ደን ግሉተን ፍሪ ዴሪ ፍሪ ምስ ገበርናያ እዚ ኮምፕሊትሊ ሓጊዝዋ፣ ኣብ ድቃስ ሓጊዝዋ። So ፀባ ግመል ከዓኒ ክሕግዞ እዩ ማለት እዩ ናይ ኣክዝማ እንድሕር ኮይኑ። እሱ ብሎ እነ ናይ ዓሳ ዘይትን ኣውሊዕን ከዓኒ ሃቦ። ኦኬ፣ ዘይቲ ዓሳ ረእዮ ፍቲ ተኣሽሙ ኣብ የስ ያ። ምስ በዓልቲ ቤተይ ኮይነ እንተደወልኩልኪ ግዜ ኣለኩ ዶ ምስለኪ? ምክንያቱ ዝያዳ እሳ እያ ዝትኽሽኖ እቲ መግቢ፣ እሳ እያ ዝያዳ ልዕሊ ትፈልጦ። ዝያዳ ከምኡታት ኮይና እንተደወልና ከመይ መስለኪ? ወይ ኣብ ተራሰም ኣብ ዝኾነ ሰዓት ግን። No, that's fine. I mean ከም ዝብለኩም ድሕር ቆፀራ ጌርኩም ክትሕዙ እንድሕር ትብሉ ኮንኩም ከም ዝገበርኮ እቲ ተኣሽሙ እቲ ካላንደር ኣብዚ ገይረዮ ኣለኹ ማለት እዩ። እንድሕር ሓደ ብሓደ ክትከብሩ ኮንኩም that's obviously ስራሐይ ስለ ዝኾነ ብስራሕ ከለኹ እንድሕር ከምኡ ጌርኩም ከብል እየ ማለት እዩ። ግን ኩሉ ነገር ዝብሎ ከዓኒ ኣብ ዩቱብ ኣሎ። ኣብቲ ዩቱብ ኣብቲ ናይ ቅድም ቪድዮታተይ እንድሕር ከይድኩም ኤቭሪቲንግ ኣብኡ ኣሎ ማለት እዩ። ተረዲእኩም? ኣብኡ ከዓኒ ኣሎ። So ከተርእያ ትኽእል ኢኻ ኣብኡ ሞር ናይ ብሕቲ ናይ በይንኹም እንድሕር ደሊኹም ግን ኣብቲ ካላንደረይ ናይ ስራሕ ካላንደረይ ኣሎ፣ ኣብኡ ኣቲኹም ክትብሉ ትኽእሉ ኢኹም ማለት እዩ። ቆፀራ ክትሕዙ ትኽእሉ ኢኹም ኣብኡ። It's easy። ኣብኡ ቆፀራ ሒዝኩም ቴሌፎንኩም ኣብኡ ተእትውዎ ኢኹም፣ ኣነ እየ ድድውለልኩም ቆፀራ ምስ ኣኸለ ማለት እዩ። So it's very easy። ብኸምኡ እዩ ሰብ ዝኩሉ ሰብ ድረኽበኒ። ኣብቲ ትሕቲ ኣብዚ ካመንት ደሎ ኣብኡ ይገብሮ ፀኒሐ። Hold on, again ክገብረልኩም እየ መልሸ ከማነ፣ but ኣብኡ ኣሎ። ኦኬ፣ መሊሸ ክገብረልኩም እየ። ነቶም ካልኦት ትሓትኑ ዘለኹም ከዓ ኩሉ ሰብሲ ብከምኡ ገይሩ እዩ ዝረኽበኒ ማለት እዩ። ኦኬ። ናይ ሓበሻ ክበልዕ እንተ ደኣ ኮይኑ ወይ ናትና ኣብ ገዛ ስራሕ ናይ ክበልዕ ኮይኑ እቲ ኩሉ ነቲ ናይ ሓበሻ ገዲፉ እቲ ግሉተን ፍሪ ጥራይ ክበልዕ ዝግብኦ? ኖ ኖ ኖ ኖ ኖ፣ ናይ ሓበሻ ኣይረኣኻዮም እቲ ቪድዮ ማለት እዩ። መሊሰያ እኮ ተዓንተ ናይ ሓበሻ ዝበለፀ ኢለን። ናይ ሓበሻ ዝበለፀ መግቢ ናይ ሓበሻ እዩ። ጣፍ እንድሕር ጌርናዮ ጥራሕ ካብ ፊኖ ካብ ስገም ካብ ስርናይ ጥራሕ ነልግስ እምበር ጣፍ ዝበለፀ እዩ። መሸላ ዝበለፀ እዩ። እንታይ ዝበሃል እዚ ዳጉሻ ገለ ብዙሕ ብዙሕ ኣሎ ማለት እዩ። ግሉተን ፍሪ ዴሪ ፍሪ ማለት እዩ ክንገብሮ ንኽእል። ጥራሕ ካብዚ ናይዞም ዓዲ ተኣሽሙ ካብ ፊኖ ካብ ስርናይ ካብ ስገም ጥራሕ ነልግስ ማለት እዩ። ናይ ሓበሻ ሲ ዝበለፀ እዩ። That's why ይብል ሲ ዋላ ብዚ ከለኹን ዋላ ገለ ከለንን ናብታ ናይ ሓበሻ እዩ ዘብል ማለት እዩ። ሞር እቲ ካልእ እንድሕር ኮይኑ ከዓ ዋላ ፖቴቶ ቆልዕትና ስለ ዝፈትዉ ከምዚ ፍረንች ፍራይስ ገለ ኣብ ገዛና ንገብር። ስዊት ፖቴቶ ዝበለፀ ስዊት ፖቴቶ ሕጂ ሎማዓንቲ ትማሊ ሕጂ ስዊት ፖቴቶ ሒዘን እየን ከይደን፣ they love it። ከምኡ ገይረ እደብል ማለት እዩ። ቪድዮ ክገብረልኩም እየ ኣብዚ ከማነይ ትማሊ ደበልክዎ ኣሎ ገለ፣ so I can show you guys ስኢታ። ኦኬ ዝሓወይ፣ ኦኬ፣ all right, ቻው። ምስ በዓልቲ ኮይና ግን ዝያዳ ብፍላይ ኣብቲ ኣመጋግቡ ዕብይ ዝበለ መብርሂ ክትብልና ክንድውለልኪ ኢና ሓደ መዓልቲ። Okay, no problem, no problem ዝሓወይ። Okay, ቻው። Okay, thank you. By the way, please subscribe። ኣብዚ ዘለኹም subscribe። ኩሉ ግዜ ከምዚ እቲ ዕላማ ዘሎ ከምዚ ገይረ መፅያ ክገብር እዩ ዘሎ። So ክኣቱ ከለኹ ኩሉ ግዜ ምእንቲ ክነግረኩም subscribe ጌርኩም፣ I think notification ዘሎ ቤል ዳ ገለላ ሳኻ ብልዋ። ሰሙን ሰሙን ከምዚ ገይረ ክኣቱ እየ ዝብል ዘለኹ ማለት እዩ። ስለምንታይ ጠፊአ፣ I know ካብ ፌስቡክ ጠፊአ እየ and more ኣብዚኢታ ስለ ዘለኹ ማለት እየ። እቲ ብዚ እየ ዘለኹ ፋሚሊ ገለ ብዙሕ ተኣሽሙ ስለ ዝኾነ፣ ስለዚ ኣብዚ subscribe ግበሩ። And እቲ ኩሉ ኢንፎርሜሽን ሂበኩም ኣለኹ እንድሕር ክትረኽቡኒ ደሊኹምን ገለ። More again ክላስ ከዓ ይገብር ኣለኹ። ነቶም ኣብ ዙም ዘለኹም ካብ ቀዳማይ ነጊረኩም ነረ፣ more ካብዚ ኩሉ ምስ ሓበሻ ካብ ዝራኸብ ከምዚ ገይረሲ 3 ዓመትን ገለ ገይረ፣ more ከማን ካብኡ ንላዕሊ ገይረ ማለት እዩ። ብዙሕ ትዕዝብቲ ዘለኒ፣ ብዙሕ እቲ ሓበሻስ ኣብ ምንታይ እዩ ዝብል ዘሎ፣ ኣብ ምንታይ እዩ እቲ ጨንቆ ዘሎ ወይ ኣብ ምንታይ እቲ ሓገዝ ዘድልዮ ተኣሽሙ ብዙሕ ትዕዝብቲ ስለ ዘለኒ፣ more ከዓ ተኣሽሙ more ክላስ ይገብር ኣለኹ ንካልኦት ተኣሽሙ። ስለዚ you can more ክነግረኩም እየ ብዛዕባኡ። Anyway ኣብቲ ናይ ተኣሽሙ ኣብ ማእኸል ምስ ኣበልኩ እቶም ካልኦት already ፈሊጥኩም ኣለኹም። I will let you know more፣ ክነግረኩም እየ ብዛዕባኡ። But anyway, thank you. Subscribe ግበሩ and more ናይ በዓል ግሬሲ ተኣሽሙ ሸር ክገብረልኩም እየ። ከም ዝበልክዎ ብጣዕሚ እቶም ደቅኹም ደንግዮም ዘለዉ፣ እቶም ኣውቲዝም ኢሎምኹም ዘለዉ፣ please ተስፋ ኣይትቑረፁ። ተስፋ ከይቆረፅኩም እንድሕር ሓገዝ ገይርኩም ኢሎም፣ oh my God፣ እናንዶ ከም ግሬሲስ ካብ ግሬሲ ንላዕሊ ክኾኑ እዮም። ካብ ግሬሲ ንላዕሊ ክኾኑ ክእለት ኣለዎም። ጥራሕ ንሕና ንሓግዞም ጥራሕ ደቅና። That's it. I know ብጣዕሚ ሃርድ እዩ። ዋላ ኣነ ፈሊጥያ ከለኹ፣ ዋላ ኣነ ኦቲዝም ከም ዘለዋ ፈሊጥያ ከለኹ፣ ናብታ ሓኪም እንዳኸድኩ ከለኹ ተጋጊ ክተትብለኒ እንዳበልኩ እየ ከይደ። ዋላ ነታ ዳይግኖሲስ ክረክብ እንዳኸድኩ ማለት እየ። Yes ትብል ኢኻ፣ ትስንብድ ኢኻ፣ ትፈሪሕ ኢኻ፣ ኩሉ ነገራትን። ግን እንታይ ክብል ኢለ፣ ፈሪሕና ደው ኣይንበል። ፈሪሕና ስቕ እንድሕር ኮይና ስቕ እንዳበል ካብ ቅድም ኣትሒዝና ሓገዝ ስለ ዝገበርናላ እያ ኣብዚ በፂሓ ደላ ማለት እዩ። ግና ሕጂ እውን ሓገዝ ንገብረላ ኣለና። ከም ዝበልኩ ኣብ ደደለዎ ደረጃ ካብቲ ሕጂ ዘላቶ ናበይ ከም ትብል ከምኡ እንዳግበርካ እዩ ማለት እዩ። ስለዚ ኣይትሰንብዱ please። Oh my goodness, almost 2 ሰዓት ጌርና ከማን ይሲ። ብጣዕሚ ክዛረብ ይኽእል እየ። ብጣዕሚ ደስ ክሕግዝ ተኣሽሙ ብዛዕባ እዚ ክዛረብ፣ ብዛዕባ እዚ ክሕግዝ ሲ ተኣሽሙ ኣይደከምና እየ ብጣዕሚ። ነቶም ካልኦት ቆልዑት ከዓ ከምቲ ጓለይ ዝረኸበቶ ከምኣቶም ከብሉ እቲ ዕድል ክረኽቡ ስለ ዝደሊ ማለት እዩ። Thank you, thank you, thank you, thank you. Anyway, please ሕቶ እንድሕር ኣለኩም ኣብዚ ክተብሉ ትኽእሉ ኢኹም። ክትረኽቡኒ እንድሕር ደሊኹም just ኣብኡ ከይዱ ብዙሓት ትብል ኣለኹም ኣለኩም ኣብቲ ናይ ግሩፕ፣ ናይ ፌስቡክ ግሩፕ እንድሕር ክትኣትዉ ደሊኹም፣ እንድሕር ደቅኹም ደንግዮም ኣለዉ ወይ እንድሕር ኦቲዝም ኣለዎም ኢሎምኹም ወይ እንድሕር ትጥርጥሩ ኣለኹም፣ definitely ኣብኡ ክትኣትዉ ትኽእሉ ኢኹም። ኣብዚ ክገብረልኩም እየ እቲ ናይ ተኣሽሙ፣ እቲ ናይ ፌስቡክ ግሩፕ። It's nothing። ብዙሓት ኣብኡ ኩልና ኣብኡ ዘለና ሲ ደቅና ደንግዮም ወይ ኦቲዝም ዘለዎም ወይ ADHD ዘለዎም ተኣሽሙ እዮም ማለት እዩ። ንኻልእ ስቕ ኢለ ኣየእቱን እየ ማለት እዩ። ስለምንታይ ኦፕን ኮይና ምእንቲ ክነብል ብዙሓት ኣብኡ ደለዉ፣ ብዙሕ ሰብ ኣብኡ ደሎ ደቁ ክሕግዝ ኢሉ ስለ ዝኣቱ፣ that's why I love that። ስለዚ please ኣብኡ ኣትኹም ክትብሉ ትኽእሉ ኢኹም፣ ክትሓቱ ትኽእሉ ኢኹም። ኩሉ ሰብ ንክሕግዝ እዩ ቢል ዘሎ ማለት እዩ። Where is it? ኣብቲ ግሩፕ ተኣሽሙ ክገብረልኩም እየ፣ ኣብቲ ሸር ክገብረልኩም እየ እቲ ግሩፕ፣ ኣብኡ ክትኣትዉ ትኽእሉ ኢኹም ማለት እዩ። ምስ ወፃኹ ኣብቲ ግሩፕ ሸር ክገብረልኩም እየ። Where's the group? So ኩሉ እቲ ኢንፎርሜሽን ሲ ኣብዚ ገይረልኩም ኣለኹም። ጥራሕ ስቕ ኣይትበሉ please፣ ስቕ ኣይትበሉ። Just do something, okay? ስቕ ኣይትበሉ። ስቕ ኢሎም ብዙሓት ወለዲ ክነግርኩም ይኽእሉ እዮም። ብዙሓት no no ደሓነ ወዲ መሽሙ ከምዚ እንዲ ጀሚሩ፣ ወዲ መሽሙ እኳ ከምዚ ከምዚ ታቡ እዩ ብዓድና። I don't know why። መብዛሕትኦም ከዓ ከምዚ ድሕጉዙኻ ዘለዉ መሲልዎም no no ኣይትሻቀሉ፣ ደሓን ስቕ በሉ፣ ጸሎት ጥራሕ ግበሩ። ካባይ ጸሎት ዝገብር ሰብ የለን። ካባይ ጸሎት ሰብ ዝገብር ኣሎ ኢለ የብልኒ። ካብ ደቀይ ጸሎት ዝገብር ኢለ ብጣዕሚ ጸሎት ነንዶ ንዓናስ ንዓኻትኩም ከማን ጸሎት ንገብር ኢና። ጸሎት ስለ ንገብር ንዕኡ ኣሚንና፣ ንኣምላኽ ኣሚንና፣ ንኣምላኽ ሒዝና ኢና ከዓ ነዚ ኩሉ ንኸዶ ዘለና ማለት እዩ። እምበር ብርቱዕ ነገር እዩ፣ it's not ቀሊል ነገር ኣይኮነን። ስለዚ ጸሎት ብዘይ ስራሕ ዋላ ሓንቲ ተኣሽም ይኮን፣ ተረዲእካ? ኣምላኽ እውን ጸሎት ጌርና እውን እግዚኣብሔር እኳኒ መንገዲ እዩ ዝበካ፣ መንገዲ ባዕሉ ወሪዱ ኣይብለካን እዩ። ስለዚ እዚ ክንትስኣሉ ዘለና እዩ ከም ሕብረተሰብ ማለት እዩ። ፕሊስ ንኻልኦት ከዓኒ ዳሕናያ ትሸገሩ ስቕ በሉ ይትበልዎም። ከምኡ ዝተባሃሉ እዮም። ዋላ ኣብ ስድራናን ገለን ደቂ 5፣ ደቂ 6፣ ደቂ 7፣ ደቂ 12 ዘረባ ስጋዕ ሕጂ ከይጀመሩ ዋላ ኮተፍተፍ ክብሉ እውን ዘይጀመሩ ዘለውና ማለት እዩ። ስለዚ ፕሊስ ሓደራኹም ንብለኩም፣ ዝኾነ ሰብ ደንጊ ቆልዓ እንድሕር ብለኩም ኣለዉ ስቕ በል ኣይትበልዎ። ካብ ስቕ ምባል ዝመፅእ ነገር የለን። ስለዚ ተኽኢልኩም ምስኣቶም ጸሎት እንዳገበርኩም ሓግዝዎም፣ እንታይ ክገብር በልዎ እምበረይ ዳሕናይ ስቕ በሉ ኣይትሻቐሉ፣ ስቕ ኢልካ ኢኻ ገለ መለ ኣይትበልዎም ፕሊስ። ከምኡ ተትገብር ተትሰምዕ ነይረ ንወለደይ ኣብቲ ሽዑ ግዜ እዚ ስቕ ምበልኩ ነይረ። ኣብዚ ሕጂ ዘለናዮ ከዓ ኣይምበፃሕና ነርና። ስለዚ please just do something። ዋላ ሓንቲ እዚ ሓገዝ ጀሚርካሎም ካብኡ ድመፅእ ተኣሽሙ ካብኡ ዝመፅእ ዝኾነ ነገር ሕማቕ ነገር ሲ የለን። ክሕግዞም ተደይኮኑ ሲ ዋላ ሓንቲ ተብል የለን። ገንዘብናስ ኣብ ካልእ ይጠፍእ ኣሎ ከማን። ገንዘብናስ ኣብ ባምቡላ፣ ኣብ ገለ ኣብ ገለ፣ ኣብ ክዳውንቲ ይጠፍእ ኣሎ። እቲ ገንዘብና ኣብ ምንታይ ኢንቨስት ንግበሮ? ኣብቲ ናይ ደቅና ምዕባለ፣ ኣብ ነብስና ምዕባለ፣ ኣብ ስድራ ቤትና ምዕባለ ነጥፋእ እዩ። እና ባምቡላ ገዚእካሎም ገለን፣ ስፔሻሊ እዞም ደንግዮም ዘለዉ፣ እዞም ኣውቲዝም ዘለዎም ናይ ባምቡላን ገለን እዚ ኩሉ ክንደይ ከደይገዛእና ኣብኡ ከማን ሓንጎሎም ኣብኡ የለን፣ ኣብ ካልእ ዓለም እዩ ዘሎ። ስለዚ ገንዘብኩምን ግዜኹምን ኣብኡ ይተብሉ። ብጣዕሚ ኣብቲ ኣሽሙ ኣብ ምሕጋዝ ንደቅኹም ካብቲ ዘለዎ ደንጎሞ ዘለዉ ከመይ ጌርና ኢና ናብቲ ዝግብኦም ተኣሽሙ ደረጃ ክበፅሑ ማለት እዩ ኣብኡ ንስራሕ። Alright, thank you, thank you everybody። የቐኒለይ፣ ክገድፈኩም እየ ሕጂ። Thank you, thank you everybody። Alright, ciao። I will tell you guys next መዓሰ ክኣቱ ከብለኩም እየ። ከም ዝበልኮ ናብ ኒው ይር ናይዛ 2020 እንታይ እየ ዝብል ዘለኹ፣ at least ሓንቲ ግዜ ኣብ ሰሙን ዋላ እንድሕር ኣትየሲ ብከምኡ ገይረ ክሕግዝ ኢለ እየ ደብል ዘለኹ ማለት እዩ። ብዘይካ ናቶም ኣብ ዙም ዝረኽበኩም ኣብቲ ተኣሽሙ ዘብለኩም ማለት እዩ። Alright, thank you everybody። Alright, ciao ciao።